ሓቂ ዘራ ይወፀ ነይረ እንደ ግልፅ ኣብሎ ነይረ፣ ግን ቦር ስለ ዝኾነ ኸ ኣይቀወለይ ነይረ። ወዲ 21 እዩ ትምርዐ። ሕጂ ወዲ 21 ሎሚ ትምርዓወልካ ሰብ እውን የለን። ወዲ 30 ገለ ከማን ተመርዒ ማለት እዩ። ገዛና ሕጂ ከምዚ ዝበልኩ ከማራ እዮም ተገሪሞም። ከምዚ እንተኾንካ ከምዚ ጌርካ ገለገለ ኢሎም ኣብ ስጋብ ተመለስ ዳርጋ ዝበሉንስ ኣለዉ ማለት ሲ። ኣብ ሕጂ ደቀይ መፂኦም ሲ እንጀራ ክስእኑ የብሎም፣ ፀብሒ ክስእኑ የብሎም። ስራሕ ስለ ዝኾንኩ ኣነ ምኽንያት ገይረ ደቀይ ከጥምኽ ኣይደልን እየ ማለት እዩ። ሰላም ዝኸበርኩም ተኸታተልቲ EMN፣ ኣብ ደሃይ ዓዲ ኢኹም ዘለኹም። ኣብ ናይ ሎማዓንቲ መደብና ከዓ ኣብ ንኡስ ዞባ ሰገነይቲ ተረኺበ ምስ ኣብነታውያን ዝኾኑ ስድራ እየ ከላልየኩም። ከመይ ፀኒሕና? ደሓን ዲና? ከመይ ቀኒኹም? ከመይ ኣሎ ዓዲ? ደሓን ድዩ? ብጣዕሚ ፅቡቕ፣ ደሓን ኢና። ሰላም እዩ ዘሎ ዓዲ። ሕራይ እሞ፣ መጀመርታ፣ ነዚ መደብ ኢልኩም መፂኹም፣ ኣብዚ ምርካብኩም ኣነ ብስመይ ብስም ዘም ስድራይን ብልቢ እየ ዘመስግን። እንቋዕ ከዓ ደሓን መፃኹም ኢና ንብል ማለት እዩ። እንቋዕ ደሓን ፀናሕኩም። ሕራይ ፅቡቕ። ንምልላይ ዝኣክል ስመይ ኤርምያስ እሙን እየ ዝበሃል። ሕጂ ከዓ ሓኪም ኣብ ኮማ ሆስፒታል ከም ሓላፊ ናይቲ ሆስፒታል ኮይነ ኣብ ድክሳ ዝሰርሕ ኣለኹ ማለት እዩ። ንሰርሓሉ ዘለና ትካል ሚኒስትሪ ጥዕና እዩ ማለት እዩ። ቀደም ኣብ ሰገነይቲ ነይረ፣ ሕጂ ምስ ናይ ካብ ማሕበር ናብ መንግስታዊ ምስጋር ከዓ ሕጂ ናብኡ ተቐይረ ማለት እዩ። ስለዚ፣ እዚ ስድራና ትርእይዎ ኣለኹም፣ ደቅና፣ እዛ በዓልቲ ቤተይ መምህር ዕምባባ እያ ትበሃል። መምህር ዝያዳ ይሃበለይ። እዋ። ባዕላ ከተላልዩኒ፣ ኩሎም ባዕሎም ከላልዩኒ ይሓይሽ። ሕራይ ንዝሃብኩም ንዕድል ኣቐዲመ የመስግን። ሽመይ መምህር ዕምባባ ይበሃል። ኣብ መባእታ ቤት ትምህርቲ ፎርቶ ሰገነይቲ ከዓ ይምህር ኣለኹ። መጀመርያ ካብ ብዙሕ ገጠራት እየ መፂአ። ሕጂ ን15 ዓመት ዝኸውን ከዓ ኣብዛ ቤት ትምህርቲ እዚ ኣለኹ ማለት እዩ። ቤት ትምህርቲ ፎርቶ ኣለኹ። መጀመርታ ነዚ ዕድል ዝሃብኩና ነመስግን። ሽመይ ድማ ሜርና ኤርምያስ ይበሃል። ሻድሻይ ክፍሊ እየ ዝመሃር። ኣብ ቤት ትምህርቲ ቅዱስ ሚካኤል እንዳሙሴ ንመሃር። መጀመርያ እንቋዕ ደሓን መጻኹም። ነዚ ዕድል ምሃብኩም ከዓ ኣዚና ኢና ነመስግን። ኣነ ሽመይ ኤቨን ኤርምያስ ይበሃል። ዝመሃረሉ ዘሎ ቤት ትምህርቲ ቴክኒካል ስኩል ሓጋዝ ማለት እዩ። ሕራይ፣ ሽመይ ፊልሞን ኤርምያስ ይበሃል። እዚ መጀመርታ ቴንኪዩ ነዚ ዕድል ዝሃብኩምና። ካብ ኩሉ ስድራ ቤታት ኣብነታዊት ኢልኩም ናባና ምምጻኹም ኣዚና ነመስግን። ናተይ ደለኹሉ ዓውዲ ነርሲንግ ሚድዋይፍ እየ ወዲኤ 3 ዓመት ማለት እዩ። ሕጂ ሰርቪስ ኣለኹ፣ ኣብ ጎሎ ኣለኹ ማለት እዩ። ኣብ ንዞባ ሰንዓፈ ይርከብ ማለት እዩ። ሕራይ፣ ብመጀመርያ እንቋዕ ደሓን መጻኹም። ኣነ ሽመይ ናሆም ኤርምያስ ይበሃል። ዘለኹ ዓውዲ ሶሽዮሎጂን ኣንትሮፖሎጂ ካልኣይ ዓመት ዓዲ ቀይሕ ማለት እዩ። ሶሽዮሎጂን ኣንትሮፖሎጂ ማለት ከዓ ስነ ሰብን ስነ ሕብረተሰብን ማለት እዩ። ቅድሚ ናብቲ ናይ ኣብነታውያን ፋሚሊ ምስጋርና ከመይ ነይሩ እቲ ናይ መርዓ? መዓስ ዓመተ ምህረት እዩ ነይሩ? መጀመርታ፣ ኣነ ካብ ኣቦይን ኣደይን ሓረስቶት እዮም። ካብ እምባኳ ዝበሃል ዓዲ ኣብኡ እየ ተወሊደ። ኣብ ንኡስ ዞባ ዓዲ ቀይሕ ዝርከብ ማለት እዩ። ኣብ ኳዕቲት ከዓ መባእታ ትጅነር ገልቦ ተማሂርና። ኣብ ዓዲ ቀይሕ ካልኣይ ደረጃ ሚድል ዝበሃል ቤት ትምህርቲ ኣብኡ እየ ዝመሃር ነይረ ማለት እዩ። ሕጂ በዓልቲ ቤተይ ከዓ ኣብ ዓዲ ቀይሕ እያ ትቕመጥ፣ ኣብኡ እዮም ስድራ ማለት እዩ። ሕጂ ኣብቲ ማእኸል፣ ኣብ ካልኣይ ደረጃ ቤት ትምህርቲ ብሓባር ኣብቲ ቤት ትምህርቲ ነርና ማለት እዩ። ሽዑ ኣብቲ ትምህርቲ፣ ብሓባር ን3 ዓመት፣ ን4 ዓመት ከባቢ ካብ ሻሙናይ ክሳብ 11 ክፍሊ እዩ ነይሩ። ሽዑ ሻሙናይ፣ ታሽዓይ፣ 10ይ፣ 11 ብሓባር ተማሂርና ማለት እዩ። ኣብ 2002 ከዓ ናይ ቃል ኪዳን ፈጺምና ማለት እዩ፣ ምስ በዓልቲ ቤተይ ማለት እዩ። ስለዚ 2002 ወርሒ 5 ኢና፣ ኣብ ወርሒ 4 ኢና ወዲእና ትምህርቲ። ኣብ ወርሒ 5 ከዓ ተመርዒና ማለት እዩ። ሽዑ ኣብ ወርሒ 6 ከዓ ንሳዋ ከይደ ማለት እዩ። ስለዚ ኣብ 11 ክፍሊ ትምህርቲ ኣብ ዝወዳእኩሉ ግዜ ኢና ተመርዒና። ሽዑ ንሳዋ ከዓ ድሕሪ መርዓ ወሊድና ማለት እዩ። ሕራይ፣ ኣነ፣ መባእታ ቤት ትምህርቲ ኣስኮላ ሓበሻ ዝበሃል ኣብ መባእታ ቤት ትምህርቲ ዓዲ ቀይሕ ናይ መባእታ ትምህርቲ ወዲኤ። ቀዳማይን ካልኣይን ደረጃ ሽዑ ኣብ ሓደ እዩ ነይሩ። ኣብ ሚኤም ሓዛ ኣብ ጁኒየር ኣብ ካልኣይ ደረጃ ዓዲ ቀይሕ ከዓ ትምህርተይ ወዲአ ማለት እዩ። ድሕሪኡ 2002 ከዓ ትምህርትና ወዲእና። ዋላ መርዓና ሽዑ እዩ ነይሩ ማለት እዩ። 2002 ትምህርቲ 11 ምስ ወዳእና ሽዑ ማትሪክ ነይሩ። ሽዑ ኣነ ሕጂ ቃል ኪዳን ስለ ዝነበረኒ ሰብ ኣይኮንኩን። ቃል ኪዳን ዘለዎ ኣገልግሎት ዘይምልከቶ ሰብ ኣይወርድን ነይሩ። ሕጂ ብኸምኡ ከዓ ኣነ ሰብ ኣይኮንኩን። ናይ ሰርቲፊኬት ነጥቢ ኣምፂአ ከዓ ቀዳማይ ሓደ ዓመት ማለት እዩ። ሓደ ዓመት ተማሂረ መምህር ኮይነ ኣለኹ ናይ መባእታ ማለት እዩ። ድሕሪ እቲ ቃል ኪዳን ብድሕሪኡ ከመይ ነይሩ እቲ ኩነታት? ከቢድ እዩ። ብድሕሪኡ ትምህርቲ ክትቅፅል ምስ ሓዳር ከመይ ትገልፆ? እወ፣ ብጣዕሚ ከቢድ እዩ። ብዘይ ቃል ዓለም፣ ንሕና ከም ዝበልናዮ ኩሎም ስድራና ሲ ርኹባት ኣይኮኑን ማለት ሲ ከም ኩሉ ኖርማል ሕብረተሰብ ሓረስቶት እዮም ማለት እዩ። ናይ በዓልቲ ቤተይ እውን ከምኡ፣ ሕጂ ኩሎም ካብ ስድራናስ ብዙሕ ፀጋታት ከምዚ ንረክብ ገለ ዝበሃል ነገር ኣይኮን። ኩሎም ሓረስቶት እዮም። ዘለዎም ፀገም ሲ ብከቢድ ኩነታት ኢና ሓሊፍናዮ። ምክንያቱ ከምዚ ዘለናዮ፣ ኣነ ሳዋ ወሪደ ኣጋጣሚ በዓልቲ ቤተይ እውን ሽዑ ጥንሲ ኣትሪፋ ማለት እዩ። ሕጂ ንሳ ኣብ TTI ወይ ድማ ኣብዚ ኮሌጅ ናይ ስነ መምህርና መሰልጠኒ ኣብ ኣስመራ እያ ተማሂራ ማለት እዩ። 2004 ወዲኣ ማለት እዩ። 2005 ከዓ ስራሕ ጀሚራ ማለት እዩ። ሕጂ ኣነ ከዓ ኣብ ሳዋ ነይረ ማለት እዩ። ካብኡ ከዓ ንማይ ነፍሒ መፅእ። ሕጂ ኣብቲ ክትነብር ከለካ እተን ኣነባብራ ክብድ ኢሉ እዩ። መጀመርታ ንሰንዓፈ እያ ተመዲባ በዓልቲ ቤተይ፣ ኣብ ንኡስ ዞባ ሰንዓፈ ቤት ትምህርቲ እዞም ናይ ተፈናቐላ በስተገለባ ዝነበሩ ሓምቦኻ ዝበሃል ኣብኡ እያ ትምህር ነይራ። ኣነ ከዓ ኣብ ነርሲንግ ስኩል ሓደ ዓመት ኣብ ማይ ነፍሒ ተማሂረ፣ ካብኡ ኣብ ነርሲንግ ስኩል ከዓ ኣብ ኣስመራ ቀፂለ ማለት እዩ። ሕጂ ንሳ ነቲ ናብራ ዝተኣልዮ ነይራ ኣብቲ መጀመርታ ግዜ ማለት እዩ። ሕጂ እቲ ናብራ ክብድ ኢሉ እዩ። ዘይቀል ዓለም ቆልዓ ሒዝካ፣ ንሕና እውን ስድራ እውን ሓረስቶት እዮም። ኣብቲ ዘለዎም ይማቐሉና እዮም፣ ይሕግዙና እዮም፣ ግን እቲ ናብራ ብዘይቀል ዓለም በዓል ሓዳር ኮንካ ክትመሃር ገለ ከቢድ ናብራ እዩ ነይሩ ማለት እዩ። እዚ ኩሉ ሓሊፍና ኢና ናብ ደረጃ እዚ ክንበፅሕ ክኢልና ዘለና ማለት እዩ። ዘይቀል ዓለም ንሳ ግን ነቲ ክመሃር ዝያዳ ናታ ኣስተዋፅኦ ነይሩ። ብድሕሪኣ ናይ ከባቢ 3 ዓመት ትምህርቲ ተማሂረ ማለት እዩ። ሕጂ ናታ ነዚ ስድራ ቤት ንሳ እያ ተኣልዮ ነይራ ማለት እዩ። ዋላ ንዓይ ድዩ ወይ ገለ ነቲ በተን ዝነበራ ደመወዝ ንክገዛ ክራያ ነቲ ናብራ ንዓይ እውን ኣብ ምትብባዕሲ ናታ ምትብባዕ እዩ ነይሩ ማለት ናይ ትምህርቲ ክንቅፅል። ናይ መምህረይ ሓይሊ እዩ ነይሩ። ኣዎ፣ ናይ መምህር ሓይሊ እዩ ነይሩ ማለት እዩ። ሃበለይ ንመምህረይ። ኣነ ብዛዕባ እቲ ብድሆታት ዝነበረኒ ንምግላፅ ሲ ኣዝዩ ከቢድ እዩ። ማለት ሲ እቲ ሽዑ ዝነበረ ኣደ ቆልዑት ኮንካ ምስቲ ስራሕ ድሓር ናይ ሰዓትን ፈረቓን መጀመርያ ዝኣተኹሉ ግዜ ፍርቂ ሰዓት ካብ ሰንዓፈ ከይድካ ኢኻ ትጓዓዝ ነይርካ። እዚ ምስ ዝዓብ ወደይ ፊልሞን ማለት እዩ፣ ምስ ገዛና እዩ ነይሩ። እዚ ኣደ ቆልዓ ነይረናሆም ማለት እዩ። ሕጂ ሓፍተይ ትሕግዘኒ ነይራ፣ ተፅንሓለይ ነይራ ቆልዓ። ምስኣ ኮይነ ማስ ብዙሕ እቲ ብድሆታት ክገልፆ እንተኮይነስ ኣደ ቆልዓ ኮንካ፣ መምህር ኮንካ ሓዳር ክትኣሊ፣ እንደገና ከዓ ከምዚ ንብሎ ዘለና ሓገዝ ናይ ማሲ ሕጂ እቲ ናይ ፅባሕ ራእይ ስለ ትርኢ ተማሂሩ፣ ዋላ ኣቋሪፅካ ደቅና ንዕቢ ገለገለ ክትበሃል እውን ትኽእል፣ ግን ተማሂሩ ክመፀካ ዝኽእል ፅባሕ ንግሆ ስለ ትርኢ እቲ ብድሆታት ክሰግሮ ግድን እዩ ማለት እዩ። ዋላ ሓንቲ ማለት እዩ። ዋላ እኳ ንግዜኡ ሽዑ ሽግር እንተኾነ ግን ራእይ ስለ ዝነበረካ ከዓ ነቲ ሽግር ጌርካ እውን ኣይትሓስቦን ኢኻ ማለት እዩ። እቲ ምስ ከምኡ ዝነበረ ቁሩብ፣ እዚ ስድራይ ምስ ገዛና እዩ ነይሩ። ገዛና እዮም ዘፅንሑ ነይሩ። ከተማ ስለ ዝኾነ እንዳ ሓሞይ ገጠር እዩ። እዚ ከዓ ምሳይ ነይሩ ማለት እዩ። ሕጂ ብድሕሪኡ ድሕሪ ክንደይ ዓመት ማለት እዩ? 3 ዓመት ድዩ? 3 ዓመት ከዓ ኤርምያስ ወዲኡ ተመሪቑ። ድሕሪ ምምፅኡ ከዓ፣ እዞም ቆልዑት ከዓ ወሊድና ማለት እዩ። ሕጂ ዋላ እቲ መስርሕ ናይ ትምህርቲ እውን ቀፂሉ ማለት እዩ። ሕጂ፣ ካብ ባዕሉ ዳ ድሓን ክገልፆ እዩ ዝያዳ እምበር ኣብ ዲፕሎማ ፀኒሑ ሽዑ እውን ናብ ዲግሪ እዩ ቀፂሉ ማለት እዩ። እወ። ሕጂ፣ ነቲ ብድሆታት ሲ ዋላ ሓንቲ ሽዑ ንክሰግሮ ኣዝዩ ከቢድ እዩ። ዋላ ኣብ ምናልባት ዘይብሉን ኣሕሞት ምተይ እውን ኣብ ደገ ነይሮም እዮም፣ ንሳቶም እውን ይሕግዙና ነይሮም እዮም ንዳሕራይ ማለት እዩ። እቲ ናይ ደገን ገለን ምስ ተጀመረ ማለት እዩ። ኣብቲ መጀመርያ ዝነበረሉ ግዜ ግን፣ ማሲ ናይ ደገ ሰልዲ ብዙሕ ክስታይ ኣይነበረን። እቲ ናይ ኩላትና ወለዲ እውን ማእከላይ ዝኾነ መነባብሮ እዩ። ካብ ናቶም ሓሊፎም ንዓና ክኣልዩና እውን ዝኽእሉ። ሕጂ ብፅፍርኻ ናይ ምንባር ተኽእሎታት ንኽህሉ ኢልና ኢና ክሳይ ጌርና። ብዝኾነ ግን ተዓዊትና፣ ኣምላኽ ይመስገን። እዚ ክብፃሕ ገለሲ ሽዑ ከቢድ እዩ። ዋላ እኳ፣ ኣነ ንምንታይ ከም ዘይከውን ከምዚ ክሕዝ ኣለኒ ክረግፅ ኣለኒ ገለገለ ይትብለና። ሕጂ ምክንያቱስ እንታይ ኢኻ ተማሂርካ እቶም ወሊድካዮም ዘለኻ ቆልዑት ከዓ እንተሓመቑ እንተሓመቑ ከም ናትካ ተነፊዖም ከዓ ልዕሊ ናትካ ንኸምፅኡ ኢኻ ክትፅዕር ዘለካ ማለት እዩ። ሕጂ ነቲ ብድሆታት ንሱሲ ንዕኦም ከይረኣኻ ተሰጊሩስ ኣብዚ ኸማን ተበፂሓ ኣምላኽ መስገን ስገር ግን ኣይመስለካን እዩ ሽዑ ማለት እዩ። ከቢድ። በር ኣብቲ ማሲ ኣብ ደገ ነይሩ ሕጂ ሓሙተይ መሓሪ ድሕሪኡ እውን ካልኦት ነይሮም ኣሕመትሙተይ ይሕግዙና ነይሮም እዮም። ኣብቲ ካልኣይ ዲግሪ ገለ ክቕፅል ከሎ ማለት እዩ። ዝኾነ ኣምላኽ መስገን ነዚ ዘብፅሓና። ኣሜን። ነዚ ንሳቶም እውን ነዞም ዝሓገዞም በዚ መንገዲ ከነመስግኖም ማለት እዩ። ስድራይ ከዓ ልክዕ መጀመርያ ክኣቱ ከለኹ ትምህርቲ ተመሪዐ እየ ነይረ። ከምዚ ንብሎ ዘለና 11 ክፍሊ ውድእ ምስ ኣበልና ኣነ ምስ ኣበልኩ እየ ተመሪዐ ማለት እዩ። እቲ ግዜትስ፣ እንታይ ዝበሃል እዩ ነይሩ? ሕጂ ሳዋ ዶ ገለ ክስታይ ስለ ዝነበረ፣ ሕጂ ምስ ተመርዓኹ ኣጋጣሚ ፊልሞን ምስ ተወለደ ናይ TTI ዕድል ምስ መፀና ኣደይ በቃ ባዕለይ ቆልዓ ባዕለይ ከፅንሐ እየ፣ ንስኺ ትምህርቲ ክቕፅል ገለ ትብለኒ ማለት እዩ። ሽዑ ሳዋ እዩ ነይሩ ኤርምያስ። ሕጂ በቃ ክቕፅል ኣለና፣ ኣነ ከዓ ትምህርቲ ክመሃር ኣለኒ ስለ ዝበልኩ ኣቦይ ብጣዕሚ ናይ ትምህርቲ ድሌት ዘለዎ ማለት እዩ። በዚ ኣጋጣሚ ከማን ከመስግኖ ደሊ። ሕጂ ክትመሃር ኣለዋ፣ በቃ ብዝገበርኪ ጌርኪ ክትሕዝላ ኣለኪ። ዋላ ሓፍተይ ነይራ ፍለይ ኢላ ኣብኡ ትመሃር፣ ትምህርቲ ተቋርፆ ሞታ ንእሽተይ ቆልዓ ምስ ኣብ TTI ኮይና ትመሃር ክሳብ ከምኡ እዩ ዝበፅሕ ነይሩ። ሕጂ ኣጋጣሚ ግን መሓዝኡ ነይሩ ስምኦን ዝበሃል፣ ዳርጋ ምሳቲ እዮም ነይሮም ሓወይ። ንክልቲኦም ኣዕብያቶም ስጋብ ወዲአ ዝምረቕ እታ TTI ክሳብ ዝውድእ ማለት እዩ። ፅቡቅ። ስለዚ ሕጂ ከምኡታት ተስፋታት ስለ ዝነበረ ነዚ ከም በቃ እውን ኣኽኢልና ኣምላኽ መስገን ማለት እዩ። ኣሎ ኣብ ሕብረተሰብናስ እሞ ተመርዒኻ ኣደ ቆልዓ ኮይንካ ከቢድ እዩ። ሕጂ ከመይ እዩ ነይሩ ማስ፣ ምስቲ ናይ ሰብ ዝነበረ ዘረባታት ከመይ ዓይነት ብድሆታት እዩ ክትሕልፊ ነይርኪ? በዚ ኣጋጣሚ ክትምስገኒ ዘለኪ ኣደ ኢኺ። ያ። ምጆ ከምዚ ቀሊል ኣይኮነን። ኣብዚ ሕጂ እዋንስ ኣንኳይ ተመርዒኻ ወሊድካ፣ ከይተመርዓኻ ከይወለድካ ከማንስ ናብ ሓዳር ኢኻ። ዝበዝሐ ወላዲ ከማን ሓዳር ከቐፅል ኣይብልን። ከመይ ነይሩ? ዋላ እቲ ናይ ሰብ ዘረባታት እንጀሎ የገድሽኪ ሓዳር ክደይ ትገብሪ ገለ ከመይ ይርዳእ ነይሩ? እሱ እኮ ብዙሕ ኣጋጢሙኒ ክብል ኣይክእልን እየ። ማለትሲ ዋላ ሕጂ ኣጋጣሚ ዋላ ኣብ ገጠር ይኹን እንዳ ሓሞይ ንክመሃር ብጣዕሚ እዮም ዘተባብዑኒ ነይሮም። ሕጂ ናቱ ድሌት ከዓ ስለ ዝነበረ ክመሃር ከም ዘለኒ፣ ገዛና ከም ዝብለኪ ተጋዳላይ እዩ ነይሩ። ብጣዕሚ እዩ ድሌት ናይ ትምህርቲ ዘለዎ። ኣብቲ ትምህርቲ ግዜ ሕጂ ከማን ንሱ ኣብ ሳዋ በፂሕካሲ እንድሕር ተመርዒኻ ቃል ኪዳን ተጌርካስ እታ ነጥቢ ተምፂኻስ ክትቅፅላ ከም ዝነበርካ እዩ እምበር፣ እንተዘይቅፅል ነይሩ ሕጂ፣ ንኸመርዕወኒ እውን ፈቃደኛ ኣይምኾነን ነይሩ ባባ ማለት እዩ። ተመርዒኺ ክትመሃር ኣለኪ፣ እታ ሳዋ ትብፃሕ ተኮይና እውን ክበፅሕ ከም ዘለውን የተባብዐኒ እዩ ነይሩ። ማለትሲ፣ ከምዚ ገለስ ኣይፈትዎን እዩ። ሕጂ እቲ ዕድላት ስለ ዝነበረ 11 ክፍሊ ከዓ ንሕና ኣብ ዓድና ማትሪክ ጌርና ክሳብ 16 ዙርስ ኣብ ዓድኻ ኢኻ ማትሪክ ትገብር ነይርካ። ሕጂ ዝኾነ ፀገም ዘለዎ ወይ ቃል ኪዳን ዘለዋ እንተኮይና ከዓ ኣብ ኣኸላታ ትምህርቲ ነጥቢ ተምፅያ ትቕፅላ ነይራ። እንድሕር ዝኾነ ስንክልና ኣለዎ ከዓ ሕጂ ንታዕሊም ጥራይ እዮም ዝኸዱ ነይሮም ኣብ ሳዋ ማለት እዩ። ታዕሊምስ ኣይምልከተኒ ነይሩ። ሕጂ ንኸምኡ ዕድላት ስለ ዝነበረ እዩ እንታይ ዝበሃል ኮይኑ፣ ሕጂ ድሕሪ እቲ መርዓ ከዓ ዋላ ኣደይ በቃ ክመሃር ከም ዘለኒ ቆልዓ ዋላ ፍለይ ኢላ ገለ እዩ ዝብል ነይሩ ኣቦይ። ሕጂ ኣብታ TTI ኮይና እታ ንእሽተይ ሓፍተይ ነይራ፣ እሳ ትኺድ ትሓዘላ። ሕጂ ኣጋጣሚ ከዓ እቲ ለሚድዎም ስለ ዝነበረ ዝወደይ ከዓ በቃ ድሓን ክፀንሕ እምበር ኣብ ዓመት ዶ 9 ወርሒ ድዩ ኣብ ዓመት ገለ ኢና ግዲፍናዮ። ሽዑ ከዓ ኣጋጣሚ ከዓ እቲ ድሕሪ ከዓ ተወሊዱ ማለት እዩ። ሕጂ ኣጋጣሚ እቲ ብድሆታት ሲ ምስ ሓለፈልካስ ጥዑም እዩ። እዋ። ማስ ከምዚ እዩ ነይሩ ወይ ከምዚ ክኸውን እየ፣ ከምዚ ክገብር እየ፣ ገለ ገለ ኢልካ ኣይረኣየካን። ምክንያቱ ምስ ዓቕምኻ ስለ ትኸይድ ማለት እዩ። እዋ። ሕጂ እውን ኣምላኽ ይመስገን ምትብባዕስ ነይሩና እዩ ብዙሕ። ኣነ ብፍላይ ሕጂ ከም ኣደሲ እዋ። ዋላ ሓማተይ ሕጂ ብዓቕመን ካብ ዓዲ ዝኾነ እኽሊ፣ ወይ ምስ ገዛና ስለ ዝነበረ እዚ ቆልዓ እዋ። ክመሃር ኣለዋ፣ ክትመሃር ኣለዋ፣ ብሰንኪ ቆልዓ ገለ ዝኾነ ክሳይ ከይተብል ኢለን ብዓቕመን ሞራል እናገበሩ፣ ኣብዚ በፂሐ ማለት እዩ። ሕጂ ኣነ፣ ማስ ምስዚ ክስታይ ተዘይኮይኑ እምበር ዋላ ድሌት ናይ ትምህርቲ እውን ክሳብ ሕጂ ክቕፅል ይደሊ እየ። ኣሎ። 2000 ማእሲ መፂኒ ነይሩ ናይ ትምህርቲ ዕድል። ምክንያቱ ስራሕ ሒዘ እየ ወፂአ ካብ TTI። ክወፅእ ከለኹ ናይ ውሑዳት መምሃራን ኣጋጣሚ ኤርምያስ ዲግሪ ይቕፅል ስለ ዝነበረ እዞም ቆልዑት ከዓ ማሲ ሰዲርና ኢና ሽዑ ነርና። ምስ ስድራ ገለ ክትገድፎም ኣይትኽእልን ኢኻ። ሕጂ ምስቲ ከምኡታት በቃ ደሓን ኣብ ዝመፅእ ደሓን ክቕፅል እየ ገለ ኣብ ዝብል ክሳይ ማለት እዩ። ሞራል ስለኒ ዝኾነ ሕጂ እውን እዞም ደቅና ከዓ ንዓና ሪኦም ተኾነ ከማና ከዓ ተዘይኮይኑ ከማና ንላዕልስ ንፅበዮም ማለት እዩ። ካባኹም ንላዕሊ እዮም ክኾኑ። ዘለዉ ሕጂ ኮይኖም ኣለዉ። እዎ። ሕራይ፣ ንምቕጻል ዝኣክል ማለት እዛ በዓልቲ ቤተይ ብዙሕ ትዛረብ እውን ጸኒሓ፣ እቲ ባይታ ዘሎ ሓቂ ንሱ እዩ ነይሩ ማለት እዩ። ሕጂ እንታይ እዩ ብሓፈሻ ኣብ ዓለም ኩሉ ሻብ እንድሕር ደኣ ሽግር ኣሕሊፍካ ኢኻ ንዝኾነ ነገር ጸጋታት ተስተማቕሮ። ሽግር ከየሕለፍካ እንታይ ሽሙ ተስተማቕሮ ኣይኮን። ከምቲ ሽግር ዘሎ ራህዋ ኣሎ ትብሎ፣ ብምቾት ጥራሕ ትሓልፎ እንካ እውን ነቲ ዘሎ ዕድላትካ እውን ኣይተብሎን። ሕጂ ንሕና ብዘይ ቃል ዓለም ናይ ትምህርቲ ድሌታት እዩ ነይርና። ኣነ ከም ናተይ ብውልቀ ክሪኦ ከለኹ ካብ መጀመርታ ትምህርቲ ዋላ ብንኣሽትና ኮልና ስዑዲ ዶ ገለ ዶ ገለ ዝብል ነይሩ። ኖ፣ ኣነ ክመሃር ኣለኒ ዝብል ናተይ ራእይ ነይሩኒ ማለት እዩ። ዋላ ነዚ ነርሲንግ ክመርጽ ከለኹ ተምሃራይ ከለኹ እየ ዝደልዮ ነይረ። ኣነ ትምህርቲ ዕድል ረኺበ ተተወዲአሲ ሓኪም ክኾን ኣለኒ እየ ዝብል ነይረ። ምኽንያቱ ተምሃራይ ከለኹ ኣብቲ ናይ ሆስፒታል ዓዲ ቀይሕ ሰብ ክሕከም ገለ ሪኦም ምሽ ሓኪም ከም ምንታይ ወስዶ ነይረ ሽዑ? ከምዚ ኣምላኽ ተሓወኻ ተብልኻ ተይሉካ ክሳይ ትብል ከምኡ ዓይነት ሓኪምሲ ተሓወኻ እንተይሉካ ተሓዊ፣ ክትመውትኻ ተይሉካ ትመውት ገለ ከም ኩሉ ዓይነት እምነት እዩ ነይሩኒ ማለት እዩ። ስለዚ ካብ ሓኪም ዝዓቢ ሞያ የለን ማለት እዩ። ሓኪም ክኾን ኣለኒ፣ ሕብረተሰብ ክሕግዝ ኣለኒ ማለት እዩ ገለ ዝብል ራእይ ነይሩኒ ማለት እዩ። ካብኡ እንተ ዕድል ዘይረኺበ ከዓ ሕርሻ ካብ ክልቲኡ ሓደ እየ ዝመርጽ ነይረ ማለት እዩ። ካልእ ከማን እንተ ነፊዐ እንተ ረኺበ ዕድል ቀዳምነት ሓኪም፣ እንተ ረኸቡ ኮይኑ ከዓ ናይ ሕርሻ ካብ ክልቲአን ሓደ እየን። ምኽንያቱ እውን ንመግቢ ንምውሓስ ገለ ዝብል ራእታት ነይሩኒ ማለት እዩ። ሕጂ ሰብ ራእይ እንድሕር ኣለዎ ኮይኑ ብዘይ ቃል ዓለም ካይኮን ዝበለስ ካይኮን ኣይተርፍ። ነቲ ደለኻዮ ነገር ንክትገብርሲ ትኸውን ኢኻ ማለት ወይ ድማ የብጽሓካ እዩ ኣምላኽ ማለት እዩ። ሕጂ ኣነ ከም ዝበልናዮ ኣብ ኳዕቲትና ወዲና፣ ኣብ ዓዲ ቀይሕ ካልኣይ ደረጃ ወዲኤ፣ እቲ መርዓና እውን ከምዚ ክበሃል ዝጸንሐ ናይ ስድራና ናይ ክልተ ወለዲ ምፍታ ምፍላጥ ስለ ዝነበሮ ካብ ቀደም ሕምነት እውን ነይርና ናይ ኣባሓጎታትና። ሕጂ ንበዓልቲ ቤተይ ምስ ተላለና ገለ ዝያዳ ብንእሽተይ እየ ተመርዐ ብዘይ ቀልዓ። ሽዑ ክምርዐ እውን ዝግባእ ነገር ኣይነበረን፣ ግን በዓልቲ ቤተይ ሓቂ ትሓሽ ይፈትዋ ነይረ። ንፍዕቲ እያ ብትምህርታ ብገለ መላ ክስታይ የብላን። ስለዚ ክንከሳሰር የብልናን ብዝብል ኢና ብንእሽትና ተመርዒና። ወዲ 21 እዩ ተመርዐ። ሕጂ ወዲ 21 ሎሚ ዝምርዓወልካ ሰብ እውን የለን። ወዲ 30 ገለ ከማን ተመርዒ ማለት እዩ። That's why ኢና ሕጂ ብንእሽትና እውን እዞም ቆልዑት ክንዳና ኣብፂሕናዮም ዘለና ማለት እዩ። ስለዚ ካብኡ ሓሊፍና ሳዋ ከም ኩሉ ሰብ 16 ዙርያ ወሪደ። ኣብ ሳዋ ኣብቲ መጀመርታ እኳ ነጥቢ የምፅኹን ኣብቲ ካልኣይ ግዜ ዕድል ተዋሂብና። መጀመርያ ተማሃራይ ከለኹ እቲ ናህና ህይወትሲ ተማሃራይ ኮልና ወራር ወያነ ምስ ነበረ እንታይ እዩ ኣጋጢምና? ንጋሕቴላይ ኣብ ሻሙናይ ክፍሊ ከለኹ ወዲ 17 ዓመት ነይረ። ሽዑ ንጋሕቴላይ ወሪድና ማለት እዩ። ሽዑ ከምዚ ደቂ 17 ወርኒ ኖ ኖ ከምዚ ጌርና ኢና 18 ጌርና ኢና ገለ ኢልና ሕጂ ንጋሕቴላይ ኩሉ ተማሃራይ ከይዱ ነይሩ። እቲ ሃገራዊ ክተት ስለ ዝነበረ ኣብ 2000 ማለት እዩ። ሽዑ ናይ ሓደ ወርሒ ተዓሊምና ዳርጋ 13 ዙርያ ከምዚ ዙር ሰላም ከምኡ ዓይነት እዩ ዝበሃል። ምኽንያቱ ናይ ጸቕጢ ናይቲ ልዕሊ 80,000 ከባቢ ዝኾኑ መንእሰይ ነይሩ። ብኩሉ ብዩኒቨርሲቲ በሎ ብቤት ትምህርታት በሎ ውዕል ኣልጀርስ ጸቕጢ ናይቲ ዝነበረ ከባቢ 80,000 ንባዕሉ እቲ ግንባር ተሪር ነይሩ። ብዛዕባ ተመሊስካ 80,000 ዝኾን መንእሰይ ኣብቲ ግንባር ኣብ ይዕለም ነይሩ ብጋሕቴላ። ኩሉ ኩሉ ደማሚሩ ንውዕል ኣልጀርስ ጸቕጢ ዝነበሮ ከማን ንሱ እዩ። ንውዕል ኣልጀርስ ንኽገብሩ። ምኽንያቱ ነዚኦም ዘየድከምናዮም ሲ ገና ብሕጂ ክመጹ እዮም ዝብል ኩሉ እቲ ፖለቲካ የርእይዎ ነይሩ ማለት እዩ፣ ናይ ኢትዮጵያ መንግስቲ ማለት እዩ። ስለዚ ሰላም ኮይኑ ማለት እዩ። ሰላም ምስ ኮነ ሽዑ እቶም ኣጋጣሚ ትምህርቲ ወዲኦም ዝነበሩ ኣብ ተመዲቦም ማለት እዩ። 13 ዙርያ ዝበሃሉ ነይሮም ማለት እዩ። ሽዑ ዝወዱ እቶም ኣብ ሻሙናይ ታሽዓይ ገለ ዝነበሩ ኸዓ ነናብ ቤት ትምህርትና ተመሊስና ኸዓ ትምህርቲ ታሽዓይ ተማሂረ፣ 10፣ 11 ተማሂርና ኸዓ ሳዋ ወሪዶም ማለት እዩ። ኣብ ሳዋ ኣብቲ መጀመርታ ኣየምፃናን፣ 1.6 with F ገለ የምፅአ ነይረ ማለት እዩ። ሕጂ ሽዑ ከምኡ ዕድል ኣይነበረን ማለት እዩ። ደሓር ከም ኩሉ ሰብ ዕድላት ተዋሂብና ኣብኣ ኮልና ነቲ ቤት ትምህርቲ ዋርሳይ ይከኣሎ ወይ ድማ ኣባና እዩ ተጀሚሩ። ኣብኡ ብዙሕ ህንፃ ሽቓቓት ንበሎ ገለ ንበሎ ኣብኡ ዝነበረ ማእቶት ብዙሕ ማእቶት እዩ ሓቢሎ። ሽዑ እቲ ቤት ትምህርቲ ንመጀመርታ ግዜ ንሕና ዝርብዑ ዕድሎም ከዓ ንበሃል ዳርጋ። ኣብቲ ዝነበርናዮ ግዜ ከዓ ዝርብዑ ዕድሎም ከዓ ኮይንና ማለት እዩ። ኣብቲ ዙር ሰላም ትበሃል ኣብ 13 ዙርያ እቲ ናህናስ ንሰላም ኣዋጅ ነይሩ ማለት እዩ፣ ፅቡቕ ነይሩ ማለት እዩ። ኣብቲ ከዓ ዝርብዑ ዕድሎም ከዓ ኮይንና ማለት እዩ። ቀዳማይ ዕድል ኣይተዓወትና፣ ካልኣይ ዕድል ኣብኡ ከለና ቀፂልና ንኣብኡ ሽዑ ነጥቢ ምፂና ማለት እዩ። ኩልና ከዓ ንማይ ነፍሒ ኣትየ ማለት እዩ። ኣብኡ ጀይን ገና ማይ ነፍሒ ኣብኡ ሕጂ ከምቲ ዝብሎ ነበርና እቲ ምርጫ እቲ ናተይ ራእይ ሄልዝ፣ ኢንጂነር፣ ኣርት ገለ እንዳበልካ እዩ ክሳየድ ነይሩ። ኣነ ሕጂ ሄልዝ እየ ዝመርጥ ነይረ ማለት ከም ዝበልና እቲ ናተይ ራእይ ኩሉ ሻብ ኣብቲ ናይ ጥዕና ዝብል ነይረ ማለት። ሕጂ ብኡ ነይረ ሽዑ 2.5 የምፅአ ነይረ ኣብቲ ኮሌጅ ማለት እዩ። ሽዑ ዲፕሎማ እየ መሪፀ። ዲግሪ ክቕፅል ይኽእል ነይረ፣ ካብ ቱ ንላዕሊ ዲግሪ እዩ ነይሩ ማለት እዩ። ግን እንታይ ዝበሃል ራኢ ኣለኒ፣ ቀልጢፍካ ወዲእኻ ስድራኻ ክትኣሊ ክትክእል ኣለካ ዝብል ራኢ ነይርና ማለት እዩ። ስለዚ ናይ ዲፕሎማ ናይ ሕክምና ኸዓ ፕላስ 3 እንታይ ነይሩ፣ ካልእ እውን ነይሩ ናይ 2 ዓመት ፓብሊክ ሄልዝ ላቦራቶሪ ገለ ዝብል ነይሩ። ግን ኣነ ነርስ ክኾን ኣለና ከምቲ ዝንበል ነበርና ሰባት ክንሕግዝ ኣለና ዝብል ኣብኣ ናይ 3 ዓመት መሪፀ ማለት እዩ። ካብ ማይ ነፍሒ ንነርሲንግ ስኩል ኣስመራ ኣቲና ማለት እዩ። 2005 ኣብ ቀዳማይ ዓመት ተማሂርና ማለት እዩ። እቲ ናይ 2004 ኣብ ማይ ነፍሒ ተማሂረ፣ 2005 ከዓ ኣብ ነርሲንግ ስኩል ኣስመራ ማለት እዩ። ሽዑ ኣብኡ እውን ብዘይቀልዓለም ፅቡቕ ትምህርቲ ኢና ተዓዊተ ማለት እዩ። ፅቡቕ፣ ምኽንያቱ ኩሉ ርኢናዮ እንዲና በቲ ሽግር ስለ ዝሓለፍና ኣብኡ ንኸይስና ኢና ማለት እዩ። ነታ ዕድል ከይተሓልፈና ኢልና ንኸይስና ኢና። ሕጂ ዋላ ኣብኡ ፅቡቕ ትምህርቲ እየ ኣቢለ ማለት እዩ። ብኣቨሬጅ ነይሩ 84.7 የምፅኤ እቲ ናይ ቴዎሪ ማለት እዩ። ናይቲ ፕራክቲስ ዝበሃል ከዓ 87.9 ነይርኒ ማለት እዩ። ከምኡ ነይሩ ናይ ነርሲንግ ስኩል ብነጥቢ እዩ ክሳይ ፐርሰንቴጅ ማለት እዩ። ሕጂ ኣብቲ ሽዑ ግዜ ብቐጥታ ዲግሪ ምቕፃል ኣይነበረን። እቲ ነርሲንግ ስኩል ናቱ ዝኸኣለ ኮሌጅ ነይሩ፣ እቲ ዩኒቨርሲቲ ናቱ ዝኸኣለ ነይሩ። ካብኡ ብድሕረና ጆይን እንዳኾነ እንዳተፀናበረ ከይዱ ማለት እዩ። ናይ ዳይሬክት ምቕፃል ገለ ክታት ሽዑ ወዲአ ኣብ ምስ በዓል ሓዳር ምዃን ፀገም እንተልዩካ ገለ ኣፕሊኬሽን ትገብር። ኣፕሊኬሽን ገርና ሕጂ ካብ ዞባ ካብ ሃገር ክምደብ ከለኹ ንዞባ ደቡብ ንሰገነይቲ ክምደብ ኣለኒ ኢለ ሰገነይቲ መሪፀ ማለት እዩ። ሕጂ ምርጫ ይሕግዘካ ነይሩ። እንድሕር በዓል ሓዳር ኮንካ ልክዕ ከም ንደቂ ኣንስትዮ ቀዳምነት ትብል ኣብቲ ሽዑ ግዜ እቲ መንግስቲ እውን ዕድል ይበና ነይሩ ማለት እዩ። ዋላ ንደቂ ተባዕትዮ ሲ ሰብ ሓዳር ካልእ ሶሻል ፕሮብሌም ወይ ድማ ማሕበራዊ ፀገማት ዝነበሮም ሰባት ኣብ ደለኻይ ዳርጋ ይምድብ ነይሩ። ሽዑ ኣብ ሰገነይቲ መፅእ ኣብ በዓል ሰገነይቲ ሽዑ ብዙሕ ሚድዋይፍ ገለ ይነበርና ኣብቲ ሽዑ ግዜ መንእሰያት ሓደስቲ ብኣና እዩ ጀሚሩ ማለት ሰንዳታትና ንበለን ካብ ገድሊ ዝመፃ ገለ ሽዑ ዝነበረ ጥራሕ ነይሩ እምበር መንእሰያት ንመጀመርታ ግዜ ኣነ ኣብኣ ነይረ ማለት እዩ። ካብዞም ሓደስቲ መንእሰያት ዝመፃና ዙራት ማለት እዩ። ስለዚ ከምኡ ኢሉ እቲ ነቲ ሕክምና እውን እንዳሓየልና እንዳሓየልና ብዛ ዓቕምና ከምዚ ገይረ ዋላ እንተዘይበልካ ኣብቲ ሕክምና እውን ደሓን ዝኾነ ፅልዋታት ነይርና ማለት እዩ። ከም መንእሰያት ራእይ ንሕብረተሰብ ክንሕግዝ ዝብል ስለ ዝነበረና ማለት እዩ። ስለዚ ኣብኡ ተማሂረ ምስ ተማሃርኩ ከዓ ድሕሪ ግዜ ከዓ ዕድል ከዓ ረኺብና ማለት እዩ። ከምዚ ብምቕፃል ስለ ዝነበረ ተፈቲንካ ኢኻ ትኣቱ። ሓደ ልዕሊ 75 ክስታይ ዘለዎ ፐርሰንት GPA ዘለዎ ክኣቱ ኣለዎ ዝብል ዕድል ነይሩ፣ ወይ ድማ ልዕሊ 80 ሚእታዊት ገለ ዝብል ብሚእታዊት ዝብል ነይሩ። ናተይ ሕጂ ከም ዝበልናዮ ኣብቲ ሽዑ ዝእትወኒ ነጥቢ ነይሩ 84 ከም ዝበልናዮ ነይርኒ ማለት እዩ። ኢንትራንስ ኤግዛም ጌርካ ኢኻ ትኣቱ። ተፈቲነ ከዓ ኣጋጣሚ ተዓዊተ ኣብ 2014 ማለት እዩ። ሽዑ ኣብ 14 ኣትየ ን3 ዓመት ከዓ ዲግሪ ቀፂለ ማለት እዩ። ነርሲንግ ኤንድ ሚድዋይፍ ማለት እዩ። ኣብ ሄልት ሳይንስ ኣስመራ ማለት እዩ። ስለዚ 2010 ኣብቲ መጀመርታ 2007 እየ ተመሪቐ ኣብ ዲፕሎማ፣ ኣብ 2017 ከዓ ኣብ ዲግሪ ተመሪቐ ማለት እዩ። ስለዚ ኩሉ ኣብዚ መጀመርታ ከም ዝበልናዮ እቲ ፅልዋታት ናይ በዓል ቤተይ ዋላ እቶም ስድራና ብዝዓቕሞም እንዳበልና ኢና፣ ዋላ ሓንቲ እውን ኣይነበረን። ኣብዚ ዲግሪ ግን ብመጠኑ ዋላ እቲ መንግስቲ ኣበርክቶ ነይርዎ እዩ። ነተን ዝነበራ ደመወዝቲ እቲ ናህና ስራሕ ከም ዘለዎ እዩ ዘቑፅሮ ነይሩ። ሽዑ ብኸምኡ ይቕፅል ነይሩ ማለት እዩ። እንዳተምሃርና እውን እቲ መንግስቲ ይድጉመና ነይሩ፣ ብዘይቀልዓለም ይሕግዘና ነይሩ ማለት እዩ። ስለዚ ኣብ ዲግሪ ብዘይቀልዓለም ብሰላም ኢና ተማሂርና ማለት እዩ። በቲ እቲ ደመወዝ ኣሎ፣ በቲ ናይ በዓልቲ ቤተይ ኣሎ፣ በዚ ከም ዝበለቶም ኣሕዋትና ብደገ ብዝዓቕሞም የወፊልና ነይሮም ማለት እዩ። ብኩሉ ኩሉ ቀሲና ኢና ተማሂርና። ኣብኡ ከዓ ደሓን ዝኾነ እንታይ ሽሙ ከዓ 2.88 ሒዘ ከዓ ወዲአ ማለት እዩ። ስለዚ ዋላ ብሕጂ እዚ ናይ ማስተር ዕድል እንድሕር ረኺብና ካብ 2.75 ንላዕሊ እዩ ሰብ ክቕፅል ዝኽእል ገለ ዝብል ራእይ ስለ ዝነበርና ብውሕዱ ንሳ ክንውሕሰልና ገለ ኢልና ራእይ ገለ 2.88 ገይረ ወዲአ ማለት እዩ። ዋላ ኣብቲ ሽዑ ምኽንያቱ ብሕጂ እውን ማስተር ናይ ምቕፃል ድሌትስ ኣለኒ እቲ ዕድላት እንድሕር ተረኺቡ ማለት እዩ። ስለዚ ከምዚ ኢልና እዞም ስድራ ከዓ እዞም ደቅና ከዓ ቀንዲ ዋላ ኣነ ኣብ ካብ ካምፓስ መፅየ ብዚስ በዓልቲ ቤት ትፈልጥ እያ ይመፅእን እየ ሙሉእ ለይቲ ብዚ ከፅንዕ ሓድር ነዞም ደቅና ከዓ ልክዕ ናህና ውረሱ እንተኾነ ካባና ንላዕሊ ከምዚ ትሪእዎ ዘለኹም ሕጂ መፂኻ ምድቃስ የለን። ካብ ኮሌጅ ኣብዚ ትሰርሖ ንሽሙ ኢኻ ገዛ ትመፅእ እምበር ካብኡ ንላዕሊ ከማን ኣብዚ ኮፍ ኢልካ ትሓድር ትሰርሕ ገለ ላፕቶፕ ነይርና ገለ። ሕጂ እዚኣቶም ከዓ ኣነ እኮ ሓቂ ትሓሽ ነዚ በኽሪ ወደይ መጀመርታ ናብ ቴክኒክ ዋላ እቶ ገለ ኢለ እየ ነይረ። ግን ደሓን ሕራይ ገለ ነይሩ። ደሓር ግን ኖ ኖ ባባ ሕጂ እቲ ፅቡቕ ነገሮም መሓዙቶም ኩሎም ኣብነታውያት እዮም። ናይዚ ሓሙሽተ መሓዝ ነይሮም፣ ሓሙሽቲኦም ኣብነታውያን ነይሮም። ናይዚ ከምኡ ዋላ ናይዚ ኣብነታውያን እዮም። ሕጂ እንታይ ኢልኒ እቶም መሓዙቱ ኖ ኖ ባባ ኣነ ከምፅእ ማትሪክ ገለ ኢሉስ እንታይ ሽሙ ካባና እኮ ሕራይ ቴክኒክ ኣትየ ኢሉ እኮ ከይዱ። ሕራይ ኢሉ በቃ መድሓን ፀገም የለ ኢሉ ሳዋ ከይዱ ማለት እዩ። ከም ዕላምኡ ሕጂ ኣብ ሳዋ ምስ ከደ ከዓ ዝያዳ ባዕሉ ክገልፆ ክእል እዩ። ቱ ምፅኡ ማለት ንሕና ብዘይ ቀል ዓለም ሳርፕራይዝ ኮይና ማለት ተሓጒስና ማለት ሲ ሰብ ንሕና ቴክኒክ ደሓን መጀመርያና ስለ ዝነበረ ቴክኒክ ገለ ኢና ነርና ከም ዝበሎ ባ ገይሩ ሰብሲ ዝሓሰቦ ከም ዝገብር ሲ ካብኡ ትርዳእ ማለት እዩ። መንእሰያት እዮም ምሽ ብዙሕ ግን ከምታ ዝበላ ከምፅእ ገለ ኢሉ ከይዱ ክሳብ ኣምፅኡ ማለት እዩ። ሕጂ ቱ ምፅኡ ኣብቲ ሽዑ ዝለዓለ ዲፕሎማ ቱ ነይሩ ማለት እዩ። ቱ ቱ ከዓ ዲግሪ ዘቕፅል ነይሩ። ሕጂ ፅቡቕ እንቋዕ ዲፕሎማ ኣምፅኻ ሕጂ እንታይ ክመርፅ ኢልኒ በቃ እሞ ደሓን ክትመርፆ ነገር ነርሲንግ ይሕሸካ ገለ ኢለ ማለት እዩ። ልክዕ ከምቲ ናትካ ተመክሮ ካብ ክሳያት ኣቢልካ ማለት እዩ። በቃ ብዘይ ዝኾነ ነገር ሕጂ ዝለዓለ ዲፕሎማ ስለ ዝነበረት ካብታ ነጥቡ ብዘይ ዝኾነ ነገር ኣብታ ዝመረፃ ነርሲንግ መሪፁ ኣብ ብቐጥታ ኣትዩ ማለት እዩ። ኣብ ኣተኣላልያ ኣተዓባብያ ተመክሮኹም ከተካፍሉና። ኣብ ኣተዓባብያ ከም ዝበልናዮ እቲ ሽግር ኣብ መጀመርያ ገና ደሞዝ ከይሓዝና ከለና ምውላድ ጀሚርና ስራሕ ከይሓዝና ከለና ማለት እዩ። እቲ ብድሆታት ካብኡ ጀሚሩ ነይሩ እዩ ማለት እዩ። ሕጂ ደቅና ብዘይ ቃል ዓለም ኣነ ብትምህርቲ ማራ እየ ትምህርቲ ዝኣምን። እዞም ደቀይ ንክመሃሩ እንተዘየፅንዕ ዋላ ክሳብ ንሓንሳብ ንቋየቆም ዋላ ዝቐፃዕናዮም ግዜ ነይሩ ማለት ሕጂ ኳ ደሓን ኣለና። ብፍላይ ነዚኦም እንታይ ኮንካ ዘይትፅንዕ እንታይ ከምዚ ገለ ኢልና ኣብ ትምህርቲ ዘይነፋዕኹም ኢልናስ ዝቐፃዕኹም ግዜስ ነይሩ ማለት እዩ። ይቐፅዖም ነይረ ማለት እዩ። ሕጂ ትምህርቲ ንክነፍዑስ ክሳይ ንገብር ኢና። That's why ከምኡ ስለ ዝኾነ እየን ከዓ ኣብቲ ክሳብ ብልጫታትን ገለ ንወስድ ነይሩ ማለት እዩ። እቲ መባእታ ደረጃታት ማለት እዩ። ፀቕጥን ምክንያት ድሌት ናትካ ልክዕ ንስኻ ተማሂርካ እንታይ ትብል ደቅኻ ከዓ ከምኡ ክኾኑ ኢኻ ትደሊ። ሰብ ኣብነታዊ እንድሕር ኮይኑ ኣብነታውያን ቆልዑ ንክህልዎ ምሽ ደቅኻ ካልእ ሕብረተሰብ ከማኻ ንክኾኑ ኢኻ ትደሊ ማለት እዩ። ስለዚ ኣብ ደቅና ኣብ ምምሃርቲ መፅሓፍቲ እዚ ኣለኩም መፅሓፍቲ ኢልካ ትገዝእ ንዑ ፅንዑ ኢልካ ትከታተሎም ዋላ ካብኦም ንላዕሊስ እቲ ናቶም ሓንጎል ኮንካ ኣብኡ ዘይኣትኻ ዘይኮንኩስ ነቲ ናቶም ድሌት ንክተተግብር ንዓዳ ኣፅንዕ ንዓዳ ገለ እንዳበለት ኣብ ምእላይሲ ዝያዳ ታራ ነይርና ማለት። ሕጂ ዝኾነ ዝጎደለኩም ከምቲ ንሕና ዝጓሰ ይብልና ዝኾነ እንታይ ሽም ይብልና ኣብዚ ጓሳና ትምህርቲ ጥራሕ። ስለዚ ዝጎደለኩም ክዳን ድዩ ጥሜት ድዩ ገለ ፀገም እንተልይኩም ተዛረቡ ዘይኮይኑ ኣብዚኣ ናትኩም ሞያ ናትኩም ጉስነት ትምህርቲ እያ። ኣብ ገጠርስ እኳ እንዳጓሰዩ ንፉዓት ከማን ዝያዳ እቶም እንዳጓሰዩ ከለዉ ንስኻትኩም ጓሳኹም ትምህርቲ ኣብዚ ትምህርቲ ከም ኣለኩም ዕድል ክትሓምቁ ይብልኩምን ኢልና ዝያዳ ኣብ ምክትታል ኣብ ምኹስኳስን ከዓ ዕቱብ ኢና ንሰርሕ ነርና። መፅሓፍቲ ነምፅኣሎም ዝኾነ ዕድል ዝረኸብካዮ ቀዳምነት መፅሓፍ ካብኡ ምስ ግዜ እንዳማዕበልና እንዳማዕበልና ምስ ከድና እውን ከምዚ ታብሌት ዶ ላፕቶፕ ዶ ገለ እንዳበልካ እውን ዝያዳ ዕድላት ንክረኽቡ ነብል ነርና ማለት። ስለዚ ንደቅና ኣብ ምሕብሓብ ክዓብዩ ኣብ ምድላይ ብዙሕ ስራሕ ኢና ንሰርሕ ነርና። ዝያዳ ከዓ በዓልቲ ቤተይ እውን ከም መምህር መጠን ኣነ ሓኪም እየ። ሓኪም ቢዚ እዩ ስራሕ ኩሉ ሻብ ናይ ሕክምና ስራሕ ብዙሕ ዕድል ኣይበካን እቲ ምሸት ገለ ዘይኮይኑ ንሳ ግን ከም መምህር ናይ መምህርና ትፈልጦ ናይ ኣመሃህራ ተምሃራይ ትፈልጦ ዝያዳ ኣብ ምርድኦ እውን ዝያዳ ኣበርክቶ ነይርዋ እዩ ማለት እዩ ብዘይ ቀል ዓለም። ስለዚ ኣደ እንታይ ኢና ንብል? ኣደ ብርሃን እያ ንብላ ኩሉ ነገር ኣደ መምህር እያ ንብላ ኣደ ፅሬት እያ ኩሉ። ስለዚ ምህርቲ ኣደ እንተኮይና ምህር ሕብረተሰብ እያ ተጥሪ። ምህር ሕብረተሰብ እዩ ዝጥሪ። ኣብ ስድራና ከዓ ንሳ መምህር ብምዃና ሲ ነዞም ስድራ ቤት ኣብ ምምሃር እውን ዝያዳ ኣስተዋፅኦ ነይርዎ። ኣነ ከዓ ሓደ ካብቲ ኣተባባዓይ ባህሪ ዝነበረኒ በዓልቲ ቤተይ ንክትመሃር ቁፅሪ ሓደ እየ ዝብል ነይረ። ዋላ እንታይ ዘይትገድፎ ኖ፣ ሰብ ሰራሕተኛ ክኸውን ኣለዎ፣ ነብሱ ክኽእል ኣለዎ። ንምንታይ ፀቕጢ ኣለዋ? ሰሪሓ ትኣቱ ኣላ፣ ገንዘባ ተምፅአን፣ ኣነ ከዓ ሰሪሓ ኣቱ ኣለኹ፣ ገንዘበይ የምፅአን፣ ብሓባር ኣብ ጣውላ ነምፅአን። ገለ ኢልና ነተን ደመወዝና ብሓባር ኢና ሸር ንገብረን። ስለዚ ንሳ እንድሕር ኣበርክቶ ኣለዋ፣ ርእሰ ተኣማንነት ይስማዕ ማለት እዩ። ብረድ ዊነር ሰብኣይ ጥራሕ ኣይኮነን ናይ እንጀራ ክኸውን ዘሎ፣ ሰበይቲ እውን ክትኮን ኣለዋ። ሰበይቲ ጥራሕ ኣይኮነትን ናይ ገዛ ድከታ ክሰት ዘለዋ፣ ሰብኣይ እውን ክሕግዝ ክኽእል ኣለዎ። ስለዚ እንዳተመላላእናን እንዳተሓጋገዝና ምስ በዓልቲ ቤተይ ነዞም ደቅና ኣብዚ ደረጃ በፂሖሞ ዘለዉ ንክበፅሑ ናይ ክልቴና ዝያዳ ናታ ኣበርክቶ ከም መምህር ነይሩ። ኣነ እውን ብዘይ ቀል ዓለም ኣብቲ ግዜ ዝረኸብኩሉ ንሕግዞም ነይርና ማለት እዩ። ዕዮኦም ተዘይሰሪሖም እንታይ ኮንካ ዘይሰራሕካ እዩ። እስኪ ንዓ ገለ ገለ ዝበርትዖም ክስተያት ነይሩ፣ ከምዚ ዋላ ግጥሚ ብእንግሊሽ ድገለ ክስተያት ሪፈር እንዳገበርና ንተሓጋግዞም ነይርና ማለት። ስለዚ ዕዮኦም ካይሰርሑ ንኸይከዱ ዝኸን ብዙሕ ብደቅና ሓሚቖም ኢሎምሲ ተፀዊዕና እውን ኣይንፈልጥን። ምኽንያቱ ከምኡ ዓይነት ኮስኳስ ንገብረሎም ስለ ዝነበርና ማለት እዩ። ንመምህረይ ሃበለይ። ሓራይ መምህረይ፣ ከምዚ ክንብለና ዝፀንሐ፣ ኣብ ኣተኣላልያ፣ ኣብ ኣተዓባብያ፣ ኣብ ኩሉ መሰረት ኣደ እያ። ሕጂ ከመይ ክኸውን ዘሎ ብሉፅ ፋሚሊ ወይ ብሉፅ ሕብረተሰብ ንክትተክልሲ ቀዳምነት መሰረት ትኸውን ዘላስ ኣደ እያ። ሕጂ ከመይ ትገልፅዮ ወይ ከዓ እንታይ ካብ ተመክሮኹም እንታይ ከተካፍሉና ትኽእሉ? እወ፣ ማለትሲ ሕጂ ከምቲ ዝተባሃለ እንዲ ተሓጋጊዝካ እዩ ዝኾነ ነገር። ኣሲ ከም ብዕድል ማለት እዩ ኣጋጣሚ ክሳብ 2017 ድኹን ኣብዚ ከተማ ሰገነይቲ እዩ ነይሩ ዝበዓል ፍልይቲ ማለት እዩ። ቅድሚ እቲ ፋሕ ፋሕ በረኻ ምህላውና እቲ ብድሆታት ሓሊፉ ሳብ ሓደ ምእታውና ማለት እዩ። ሽዑ ኢና ዳርጋ እቲ ሓዳር ጀሚርናዮ ተኣኻኺብና ምስ ደቅና ከም ዝብለኪ ፋሕ ፋሕ ኢልና ነርና። ሓደ ምስ ተኣኻኸብና ሕጂ እቲ ምትሕግጋዝ ኣሎ ቦትኡ ኣብዚ ዓዲ ስለ ዝኾነ ብዓኡ ምሓግዘኒ። ዋላ ሓደ ሓደ ግዜ ሲ ቀዳም ተዳ ኣብ ስራሕ ውዒሉ ሳፋ ዝሰርሑ እዮም ሕጂ ንሳቶም። ኣነ ይሓፅብ ንጎ ማለት እዩ። ክሓፅብ ተጀሚረ ክሳብ እዚኦም ምስ ጎበዙ እኮ ዋላ ባዕሎም እውን እዮም ፅለይ እንድዮም። ክትመፅእ ከለኻ ካብ ሕክምና ኣስቤዛ ተማላእ ይሰርሕ፣ ይሓፅብ ስለ ዝነበርኩ ማለት እዩ። ኣስቤዛ ሒዘለይ ከዓ መፅእ ማለት እዩ። ክሳብ እዚኦም ዝጉብዙ፣ እዚኦም ሓቂ ዘረባ ምስ ጎበዙ ዋላ ባዕሎም እዮም ዝሕግዙኒ። ብዘይቀልዓለም ማለት እዩ። ሕጂ ውላድካ ከም ዘማእዘንካ እዩ። ሕጂ ኣብቲ ብድሆታት ናይ ሓዳር ኣዝዩ ከቢድ እዩ። ስራሕ ውዒልካ ክትመፅእ እሞ ንጎን ምሸትን እንዳሰራሕካ እንደገና እቲ ሎድ ብዙሕ ክኸውን ይኽእል፣ ውሑድ ክኸውን ይኽእል። ዋላ ተወሓደ ተወሓደ እውን ንጎን ምሸት ምምላስ ከይተርፈካን እዩ። ኣጋጣሚ እታ ቤት ትምህርቲ ብዛ ጥቓ እያ። ካብ ዝመፅእ ን15 ዓመት ኣብዛ ጥቓ ገዛና እያ እታ ቤት ትምህርቲ። ሕጂ እቶም ቆልዑት ባዕሎም ንባዕሎም እዮም ዝተሓሓዙ። ማለት ሲ እዚ እኮ ኣውራ ዳርጋ እዚኦም መሳቱ እንድዮም። ነዚ ኣብ መንጎኦም ወርቅዎ ክልተ ሽፍቲ ገብሮም። እቲ ሓደ ናይ ንጎ፣ እቲ ሓደ ናይ ምሸት። ሕጂ ነዚ ኣብ መንጎኦም ኮይኖም የፅንሕዎ ማለት እዩ። እቲ ናይ ንጎ ስጋብ ዝመፅእ፣ እቲ ናይ ምሸት ምስ መፀ ከዓ ባዕሉ የፅንሓለይ። ማስ ከምዚ ሰራሕተኛ ጌርና ገለ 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 ንብሎ የለን። ጎረባብተይ እውን ነይረን። በዚ ኣጋጣሚ ከመስግን ዝደሊ፣ እሳቶም ክሳብ ዝመሓላለፉ ንሳቶም ነብያት ትበሃል ነይራ ጎረቤተይ ኣብዚ። ወላ እዚአን እውን ብጣዕሚ እየን ጥዑማት ጎረባብትና ስጋብ ሕጂ ማለት እዩ። ክሳብ እሳቶም ዝመሓላለፉ ኣነ ስጋብ ዝመፅእ ኣብ መንጎ ተፅንሓለይ ነይራ ነብያት ማለት እዩ። ሕጂ የላን ኣብዚ የላን እምበር ስጋብ እሳቶም ዝመፁ ኣብ ንኣሽቱ ዝነበረሉ እዚኣ ወላ እሳ ማለት እዩ። ሕጂ እንድሕር ደኣ ነቲ ቆልዓ ኣማእዚንካዮ ከም ግቡእ እንተ ደኣ ፈሊጥዎ እቲ ቆልዓ ቆልዓ ሓንቲ ሕጂ ንኣብነት ሲ ክልቲኦም እንተ ደኣ ክመፁ ኮይኖም እቲ ናይ ንግሆ ዝወዓለ ዓቕሙ ሰሪሑ እዩ ዝኸይድ። ገዛ ክውልል እንተኮይኑ ገዛ ወሊድዋ እዩ ዝኸይድ። እቲ ምስ መፀ ክገብሮ ዝግብኦ ከዓ ተፋሊጦም፣ ብፍላይ እዞም ክልተ ዓበይቲ ባዕሎም መደቦም ፈሊጦም እቲ ዝሓፅብ መን እዩ? ኣነ እየ ዝሓፅብ፣ ሎማዓንቲ ንስኻ ኢኻ ትሓፅብ፣ ኣነ ማስ ከምዚ ንዖም ብዝጥዕሞም መደብ ኣውፂኦም እዮም ዝኸዱ። ሕጂ ንሱ እንድሕር ምሕፃቡ ኮይና ሎማዓንቲ እሱ ይውልውለሉኒ። እቲ ከዓ ምስ መፀ ከዓ እቲ ምሕፃብ ተኮይነ ከዓ እቲ ዝሕፀብ ከዓ ነናቶም መደብ ሒዞም ከዓ ይኸዱ ማለት እዩ። ሕጂ ኣብቲ ምዕባይ ቆልዓ ከም ዝብለኪ እንድሕር ደኣ ኣማእዚንካዮ ቆልዓ ዘይኮነ ሕጂ ክሳብ በዚ ልዕሊ ገዛና ዝክሮሲ ንኣሽቱ ከለዉ እዚኦም ማለት እዩ። ቆልዓ ሓዚሎም እንዳኸዱ ከለዉ ወይ ገለ ማማ ጓልጓሎ ይብሉኒ ኣለዉ ገለ ኢልኒ ማለት እዩ። ዋ፣ ጓልጓሎ ዝብሉኻ ደኣ እሞ እንታይ ኮይኖም ማለት ሲ ሰብ እኮ ምብላዕ ኩልና ዶ ወድን ጓልን ንበልዕ ኣለና፣ ብሓንሳብ ምሽ ንበልዕ ኣለና ኣብታ ብያትና። ካባና ንላዕሊ ዶ ይበልዑ እዮም ኣወዳት ወይ ካባና ንላዕሊ ዶ፣ ኣሃ፣ ሓቂ ብጣዕሚ እዮም በቃ ዝሰምዑኻ። ኣዝዮም እዮም ዝምእዘኑ ሓቂ ዘረባ ከምዚ ደቀይ ገለ ኢለ ዘይኮንኩ እቲ ናትና መንገዲ ብጣዕሚ እዮም ዝኽተልዎ። ኣሃ፣ ሓቂ ኺ ኢኺ ማማ፣ ኩልና እንዲና ክንበልዕ ገለ ኢሎም ኣሕዋቶም ሒዞም እታ ትግበር ኣብታ ደገ ክገብርዋ ዝግብኦም ከዓ ይገብሩ ማለት እዩ። ኣነ ሕጂ ኣወዳት እዮም ኢለ ዝተሸገርኮ ነገር የብለይን ማለት እዩ። ዋላ ሕጂ ኣነ ከም መምህር ኣወዳት ኮይኖም ክሽገር ገለገለ ምሽ ሰብ ይፅበ እዩ። ኣደ ኣወዳት ኮይንክ ገለ ግን ዋላ ሓንቲ ዝጎደለን ነገር የለን። በዓል ቤተይ ከም ዝብለክ ዘለኹ በቲ ኣብ ምርዳእ ትምህርቲ ብጣዕሚ እዩ ሓያል ማለት እሱ ኣብዚ ዓዲ ስለ ዝነበረ ኣብታ ዝመፀላ ናይ ምሳሕ ግዜ እዮም ብጣዕሚ ማለት ከምዚ ኣማእዛኒ እዩ፣ ይገኒሕ እዩ። እቲ ምግናሕ እውን ንሳቶም ይቕበልዎ እዮም። ምክንያቱ ንዖም ንፅቡቅ ስለ ዝኾነ ዝያዳ ባዕሎም ክገልፅዎ እዮም እምበር ሕጂ ወላ ክረምቲ ይኹን መፅሓፍ በታ ዝኸዳ እዩ ገዚኡ ዝመፅእ። ወላ ክረምቲ ይኹን ሕጂ ንኣብነት ጀነራል እንተኮይኑ ሓደ ተምሃራይ ዝገብር እንተኮይኑ ንንዓመታ እታ ናይ ሻውዓይ ክፍሊ ወዲእዋ ክሓግ ኣለዎ ዝብል ኣምር እዩ ዘለና ማለት ክልቴና። ወላ ንሳቶም ባዕሎም እዮም ዘብሎ ክረምቲ ወላ ኣይዕርፉን እዮም። ማሲ ከምዚ መምህር ቆፂርና ገለገለ ነብሎም የለን። ባዕሎም በታ ዓቕሞም ዝገብርዋ፣ ንሕና ከዓ ንእሽተይ በታ ንእሽተይ ክንሕግዞም ንኽእል እንዳተሓጋገዝና ማለት ሕጂ ቀሊል እዩ እንድሕር ክትገብሮ ክኢልካ ማለት እዩ። ማሲ ንዝርኢ ከቢድ ኮይኑ ክወስዶ እዩ፣ ከቢድ እዩ ከዓ። እንድሕር ደኣ ናተይ ኢልካ ተሒዝካዮ ከዓ ቀሊል እዩ ማለት እዩ። ማለት ሲ ግቡእ ኢለ እንተ ደኣ ሒዘ ኣነ እንተ ደኣ ስራሕ ክወፍር ተኮይነ ሎማዓንቲ ምሸት እታ ትስራሐለይ ፀብሒ ደቀይ መፂኦም ሲ እንጀራ ክስእኑ የብሎም፣ ፀብሒ ክስእኑ የብሎም። ስራሕ ስለ ዝኾንኩ ኣነ ምኽንያት ገይረ ደቀይ ከጥምኽ ኣይደልን እየ ማለት እዩ። በታ ዘላትና ዓቕሚ ሰሪሐያ ይሓድር፣ ተሰሪሓ ትሓድር ከዓ ምስ መፁ ኣውዒዮም ድዮም ዋላ ገለ ገይሮም ኣነ ብዘየለኹሉ ማለት እዩ። እንተልየ ወላ ሓንቲ ክስርሖም እውን ኣይደልን እየ ማለት እዩ፣ ከመደ መጠን ማለት እዩ። ኣብታ ኣነ ዘየለኹላ ግዜ ግን መፂኦም ንሳቶም እታ ክገብርዋ ዝግብኦም ማለት እዩ። እታ ትውዕል እያ ውዕዮም፣ ተቐሪባ ድያ ዘላቶም ተቐሪባ ከዓ እቶም ነቶም ዝንኣሽቱ ኣሕዋቶም ከዓ ይተሓጋገዙ ማለት እዩ። ስለዚ ሕጂ ከምዚ ኣደ ወዳት ኮይነ ወይ ብድሆታት እውን ኣሎ እንዲ። ሕጂ ንውላድካ ካብ ብንእሽቱ ጀሚሩ ናእሽቱ ከለዉ እንተ ደኣ ወላ ኩባያኻ ሕጸባ፣ ኩባያ ከም ትሕጸብ እንተ ደኣ ፈሊጥዋ ክሳብ ወላ ኣለዉ ገለገለ ቆልዑት ክንዲ ሰብ ኣኺሎምሲ ዝበልዑላ ከይሓጸቡ ዝኸዱ እውን ኣለዉ። ግን ንህለት ዋላ እዛ ጎረቤትና ትፈልጦም እያ። ኣብዚ ገዛ ልክዕ በቃ ኩልና ማዕረ ኢና ንሰርሕ። ወላ ኤርምያስ ዝሰርሕ፣ ወላ እዞም ቆልዑት፣ ወላ ኩላትና ኢና ፋሕ ንብል ነታ ሓዳር ማለት እዩ። እንታይ ስለ ዝኾንና ኢና ኣብቲ ገዛ ኣማእዚንናዮም ስለ ንኸይድ ዘለና። ኣነ እዚ ናተይ ኣይኮነን ስራሕ፣ እዚ ኣነ ኣይሰርሖን እየ ገለ ክብሉስ ኣይከኣሉን ማለት እዩ። ምኽንያቱ እታ ሓንቲ ግዜ ዝሓዝዋ መጀመርያ ሓንሳብ ከምዚ ግበሩ ኣይበልናዮም። እቲ ሓንሳብ ከም ትግበር ስለ ምስ ፈለጥዋ ግን ንዓይ ከሸግሩኒ ይደልዩ እዮም። ኣብ ዝመጸሉ ግዜ ወላ ኣቦኦም ሕጂ ካብ ስራሕ መጺኡ ማማ የላን ኢሎም ሱቕ ኣይብሉን እዮም። በታ ዘላቶም ሕጂ ምስ ጎበዙ ንዕኦም ቁልሕ ብል እምበር ዋላ ከይ ንኣሽቱ ከለውስ ዋላ ባዕሉ ክሳይ ይገብር ነይሩ እዩ። ሕጂ ክንዲ ሰብ ምስ ኣኸሉ ግን መጺኦም ማይ ሂቦም ምስ ውሑድ እዩ ዘድልዮ ዋላ ቁርሲ ድዩ ዘድልዮ ከዓ ክሳይ ይገብሩ ማለት እዩ። ስለዚ ኣምላኽ መስገን በቃ ደሓን ማለት ዝተሸገርኮ ነገርስ የብለይን፣ ደሓን እየ ክኢለ እየ በዲሀዮ በቲ ሓገዝ ናይ ኩላቶም ማለት እዩ። ሃረይ ናባኻ ፊሊ፣ ምስ ነብስኻ ተላልየኒ ፊሊ መን እዩ? ኣብ ከመይ ደረጃ ሕጂ ኣሎ? ኩሉ ኣስፍሕ ኣቢልካ ትዕለኒ። እሺ፣ ቴንክ ዩ። ሕራይ ሽመይ ፊልሞን ኤርምያስ ይበሃል፣ ከምቲ ዝገለጽክዎ ማለት እዩ። ኣብ ትምህርተይ ከዓ ካብ መባእታ ቀዳማይ ክፍሊ ኣብዚ ካብ ስጋብ ሓሙሻይ ኣብዚ ፎርቶ ተማሂረ፣ ጁኒየር ኣብዚ ባሓነ ተማሂረ፣ ካብ ሻውዓይ ስጋብ ሻምናይ ከዓ ኣብዚ ቅዱስ ሚካኤል ኣብዚ ናይ ዘን ደናግል ተማሂረ ማለት እዩ። ካብ ሃይ ስኩል ከዓ ኣብዚ ታሕቲ ማለት ተማሂረ። ሕጂ ኣብ እቲ መባእታ ዝነበርኮ ሰለስተ ግዜ ፕራይዝ ዊነር ነይረ ማለት እዩ። ኤንድ ሓፈሻዊ እቲ ናተይ ዝነበረ ሪዛልት ማለት ካብ ቶፕ 10 ይወፅእ ኣይነበርኩን፣ ዋላ ፕራይዝ ዊነር ይንበር ኣይንበር። ሓፈሻዊ ሕጂ ኣብቲ ዝነበርኮ ትምህርቲ ሕጂ እዞም ክልተ ፋዘር ማዘር ማለት እዩ። ፋዘር ሕጂ ከም ትርእይዎ ዘለኹም ሓኪም እዩ፣ ማዘር ከዓ መምህር እያ። ሕጂ ኣብቲ ትምህርቲ ኩሉ ነገር ክገብሮ ዘለኒ ሕጂ ኣክቹዋሊ ሕጂ ኣብቲ ቆልዓ ትኾነሉ ሕጂ ፅቡቅ ገይሩ ይርዳእካን እዩ ማለት እዩ። ኣብቲ ናይ ፊቸር ሲ ክትሓስብ ኣይትኽእልን ኢኻ። እዋ። ኣብቲ ሽዑ ዘለኻዮ ኢኻ ምስ መዘናኻ ገለ ስቕ ኢልካ ትፃወት። እዋ። ሕጂ ንሱ እንታይ በሃል ንኸይንከውን ኢሎም ሕጂ ፅቡቅ ገይሮም ይሕዙና ትምህርቲ ታይም ቴብል ይሰርዑልና። ሕጂ ናይ ኣክቹዋሊ ሕጂ ነዚኦም ይስርዓሎም፣ ንዓና እውን ከምኡ ስርዓና ነይሩ ማለት እዩ። ሕጂ ብኡ መንፅር ሕጂ እንታይ ትኸውን ይሕዙኻ ከምዚ ኣፅንዕ ከምዚ ግበር። ሕጂ ካብቲ ድመፁ ሕጂ ካብ ስራሕ ሕጂ ከምቲ ሓኪም እዩ ማለት እዩ። ኣብታ ናይ ምሸት እያ ቀንዲ እታ ዕረፍቲ ማለት እዩ። ሕጂ ኣብታ ድመፀላ ናይ ምሸት ግድን ሲ እታ ክላስ ከመይ ነይራ ኢሉስ ግድን ሓተና እዩ። ከመይ ነይራ፣ ወሕጂ ተተጋጊኻ ሕጂ ከምዚ ቆልዓ ኮንካ ሕጂ ኤክስ ክህልወካ ይደልን ኢኻ ምሽ? እም። ሕጂ ዝኾነ ነገር ተሃልዩ ሕጂ እንታይ ኮይና ኤክስ ካ እዚኣ ኮይና ገለሊስ ይሓተካ። ተረዲኣትካ ደሞ ሕጂ እዛ ኤክስ ካ ሕጂ ብኸመይ ከምኡ ኮይና ገለስ ተረዲኣትካ ዶ ተማሂርካ ኣላ ዶ ጌጋኻ ገለ ብለካ ሕጂ። ማለት ሕጂ ካ ንስኻ ንኸይትጋገ፣ እታ ዘረባ ንኸይትመፀካ ኢልካ ማለት እዩ። ቆልዓ ኮንካ ሕጂ ግድን ስጋብ ልቢ ትገብር ሕጂ ግድን ኣብ ቆየቓ ትገብር እየ፣ ትቆየቓ ስድራኻ። ሕጂ እንታይ ኮይንካ እታ ኤክስ ሕጂ ከይበሃል ኢልካ ሕጂ ነቲ ኤክስ ንኸይተምፅኦ ሕጂ ተፅንዕ ኢኻ ብኡ መንፅር ማለት እዩ። ሕጂ ብኡ መንፅር ሕጂ ከመስግኖም ደሊ ኣብዚ ዘለኹ ደረጃ ማለት እዩ በፂሐ ሕጂ ካብ ሽዑ ክኹስኩስኒ ስለ ዝጀመሩ ማለት እዩ። ሕጂ ኣብቲ ዝነበርኮ ሃይ ስኩል ገለ ኩሉ ማለት እዩ፣ ጀማዕ ነይሮም ማለት እዩ። ፍሬንድስ ነይሮም በዓል ሲራክ፣ ኤቨን፣ ኣሮን፣ ሃብቶም፣ ሳሚ ገለ ዝበሃሉ ነይሮም። ሕጂ ምስዚኦም ሕጂ ካብቲ ሃይ ስኩል ማራ ኢና ተባሃል ነርና፣ ማራ ኢና ዲፕ ነርና። ሕጂ ማራ ተረኪብና ናትና ማለት እዩ። ሕጂ እንታይ ገብረካ ንሶም ሕጂ ትምህርቲ ሕጂ ማራ ንፉዓት ነይሮም። ሕጂ ብኡ መንፅር ሕጂ ስኻ እንታይ ክትከውን ካብኦም ወላ ሕጂ ናይ ስድራኻ ይሃለወካ ዝብሉኻ ወላ ንዖም ሕጂ እንታይ ኢኻ ጋይድ ዝገብሩኻ እዮም። እም። ኣትሊስት መዘናኻ ስለ ዝኾኑ። ሕጂ ምስኦም ሕጂ እቲ ዝገብርዎ ነገራት ከፅንዑ ወይ ድማ ድኾነ ነገር ገብሩ ምስ ረኣኻዮም ሕጂ ንስኻ ምስኦም ትተባባዕ ኢኻ። ሕጂ ብኡ መንፅር ማለት እዩ ኣብቲ ሃይ ስኩል ግዜ ማራ ንተሓገዝ ነርና፣ ንረዳዳ ዲስካስ ገለ ንገብር ነርና። ኣብዚ ድሓር ብኡ መንፅር ናብ ሳዋ ኸይድና ማለት እዩ። እዚ ናይ ዓርኪ መዘና ከመይ ኣብቲ ፅልውኡ ካብቲ ብዙሕ ናቱ ፅልዋታት ስ ዝበዝሐስ ኣብ ዓርኪ መሓዛ እዩ። እቲ ቀንዲ ነገር ስ መሓዛኻ እንድሕር ጥዑይ ኮይኑ ንስኻ እውን ከምኡ እንድሕር ዘፅድፍ ኮይኑ ኸ ከመይ ንስኻ ትገልፆ? እወ፣ ሓቂ ኸን ይኽእል፣ ፅቡቅ ኣለኺ፣ ኣይተጋግኽን ማለት እዩ። መን ከም ምዃንካ ክነግረካስ ምስ መን ከም ትኸይድ ንገረን ከም ዝበሃል ምስል ኣሎ። ሕጂ ኣክቹዋሊ ሕጂ እቶም ኣዕሩኽተይ ሕጂ ናይ ትምህርቲ ብጣዕሚ እዮም ዝግደሱ ነይሮም። ሕጂ ፎር ሹር ፅልዋ ኣለዎ እንድዩ፣ ፅልዋ የብሉን ክትብል ኣይትኽእልን ኢኻ። ግን ሕጂ ነብስኻ ከም ዘማእዘንካያ እዩ ቀዳማይ ነገር። ኣብ ኣዕሩኽትኻ ሲ ድኾነ ነገር ካልእ ዝገብሩ ኣይሰኣኑን እዮም። ሕጂ ኣክቹዋሊ ሕጂ ናተይ ደሓን እዮም። ሕጂ ካብ ትምህርቲ ወፃኢ ብዙሕ ተባሃሉ ኣይኮኑን። ካብቲ ትምህርቲ ኣይሰኣኑን እዮም። ሕጂ ንስኻ ግን እንታይ ኢኻ ነብስኻ ትፈልጥ ኣለካ። በቲ ስድራኻ ድብሉኻ ዲኻ ወይ ገለ ንዕኡ ነቲ ናይ ስድራኻ እንዳሰማዕካ ነቲ ናይ ኣዕሩኽትኻ ከዓ ማይሲ ምስኦም ስጋብ ትነብር ዘለኻስ ምስኦም ማዕረ እንታይ ይበሃል ትኸውን ኢኻ። ጽልዋ ይብሉን ኣይብልን ሕጂ ኣክቹሊ ማለትሲ ግን ሓፈሻውስ ምስቲ ናይ ኣዕሩኽተይ ገለ እንታይ ይበሃል ዝነበረ ሲ ደሓን ምስቲ ምዃኖም ገለስ ወላ ሓንቲ ኣሸጋሪ ነገርስ ኣይነበረን። ሕጂ ብኡ መንፅር ናይ ከዕለኪ እዚ ናይ እንታይ ይበሃል ናይ ሃይ ስኩል ማለት እዩ። ከምቲ ዝበልኩ ሕጂ ብጣዕሚ ንተሓጋገዝ ነይራ። ብኡ መንፅር ሕጂ ኣብቲ ግዜ ሃይ ስኩል ሕጂ እንታይ ክሓስብ ነይራ ሕጂ ከምቲ ዝበሎ ፋዘር ማለት እዩ። ካብቲ ቶፕ 10 ሕጂ ኣይወፅን እየ ነይረ እቲ ሪዛልት ናተይ ማለት እዩ። ሕጂ ፋዘር ግን እንታይ ይደሊ ነይሩ? ቴክኒክ ክኣቱ ገለ ደሊ ነይሩ። ሕጂ እንታይ ትብል ኣዘራርባ ነይራ ሕጂ መምህር ሓንቲ ማይት ሕልፍ ክብል ሳ ክትሰማዕ እኮ ሕጂ ንሓደ ዓርከይ ገለ ትዛረቦ ዝነበረት 12 ዓመት ተማሂርካስ ብሰርቲፊኬት ክትውድእ ገለ ኢላቶ። ተረዲእክኒ? ሕጂ ኣነ ካብዚ ሕጂ ከምኡ ኢለ የወዲአ ነይረ። ከምዚ ንሰርቲፊኬት ገለ ኢለስ ብኸምኡ የወዲአ ነይረ። ኣይ ሚን ቴክኒክ ገለ ኢለስ ክኣቱ ኢለ ናብኡ የወዲአ ነይረ። ሕጂ ከምኡ ኢላ ምስ ተዛረበቶ ሕጂ ከምዚ ምሽ ነብስኻስ ገለ ነገር ስምዓካ። 12 ዓመት ተማሂረስ ምፍታን ትሕሸኒ። ሕጂ ገዛና ሕጂ ከምዚ ዝበለካ ሕጂ ማርኣይ ጋን ኮይኑ ንሶም ሕጂ ንቴክኒክ ኣትዮም ጥራሕ እዮም ወዲኦም ነይሮም። ሕጂ ከምኡ ምስ በለት ሕጂ ኣነ ዘይፍትን እየ እንታይ እሞ ካብ ሰበይሲ ኣይሓምቕን እየ። ሕጂ ብኡ መንፅር ሕጂ እቶም ኣዕሩኽተይ ሕጂ ማራ እዮም ንፉዓት። ኣነስ ካብ ኣዕሩኽተይ ከመይ ገይረ ክሓምቕ እኽእል ብዘየገድስ እቲ ዘለኹ ሕጂ ኣብቲ እንታይ ይበሃል ሲ ከም ሰበይ ካብ ኣትሊስት እቲ ዲፕሎማ ካብኡ ትትረፍ እታ ሰርቲፊኬት ወላስ ኣይስእናን እየ ገለ ዝብል ሲ ሒዘ ማለት እዩ። ምስ ኣዕሩኽተይ ተሓጋጊዘ ድዮ ወላ እንታይ ይበሃል ዝገበርክዎ ነገር ገይረስ እንዳቐፀልና ኣለና። እንታይ ይበሃል ኣይሓምቕን እየ ዝብል ርድኢት ሒዘ ማለት እዩ። ሽዑ ኣብ ሳዋ ማለት እዩ ምስ ከድና ብሓንሳብ ገዛና ሕጂ ከም ዝበልኩ ማራ እዮም ተገሪሞም። ከምዚ እንተኾንካ ከምዚ ጌርካ ገለ ገለ ኢሎም ኣብ ስጋብ ተመለስ ዳርጋ ዝበሉንስ ኣለዉ ማለት ሲ እቲ ቴክኒክ ሲ ንምንታይ ድዩ ትኣቱ? ሕጂ ኣብቲ እንታይ ድዩ ሕጂ ኣብቲ ናይ ሳዋ ሕጂ እንታይ ዝብል ኣሎ ሕጂ ብዘየገድስ እቲ ዝሓለፍካ ሕጂ ከምዚ ቡርቲዑ ገለ ዝብል ርድኢታት ኣሎ። ሕጂ ሳዋ ሕጂ ብኸምኡ መንፀር ሕጂ ገዛና ሕጂ ከምዚ ከም በኹሪ መጠን ማለት እዩ እዞም ገዛና ነዞም ንኣሽቱ ንፅልዋ እንታይ ይበሃል ክኸውን ኣብ ቴክኒክ እትዮም ሕጂ ከም ማእዘን ሕጂ እንድሕር ትምራቕ ወይ ገለ ትሪኦም ሕጂ እቶም ምናት ትሕተኻ ደለዉ ሕጂ ከምዚ ገለ ራእይ ይሕዙ እዮም። ሕጂ ብኸምኡ ነገራት ፈሪሖም ሕጂ ገዛ ናብ ቴክኒክ ገለ ብለን ነይሩ ማለት እዩ። ሕጂ ፋዘር ሕጂ ብኡ ኣነስ ከምፅእ ግድን ገለ ኢለ ሕጂ ከም ዝበልኩ ቃለይ ኣይበርኩን ኣምፅኤ ማለት እዩ። ሕጂ ኣብ ሳዋ ሕጂ ኣክቹሊ ብጣዕሚ ንማየት ነፅንዕ ነርና ኢና። ምስቶም ኣዕሩኽተይ ዝበልኩ ሕጂ ማራ ንተሓጋገዝ ነርና፣ ዲስካስ ንገብር ነርና፣ ለይቲ ምስ መዓልቲ ነፅንዕ ነርና ኢና። ሕጂ ኣብቲ ናይ ሳዋ ሕጂ ኣብቲ ግዜ ማትሪካት ናይ ማትሪካት እናረኣና ገለ ብዙሕ ነፅንዕ ነርና። ኤኒሃው እቲ ሪዛልት ደሓን እዩ መቸም ኣምላኽ ይመስገን ትምፅኤ ማለት እዩ። ሕጂ ኣብ ነርሲን እንታይ በሃል ኣትየ ማለት ሽዑ እንታይ ኢለ ንፋዘር እንታይ ክኣቱ ኢለ ማለት እዩ። ሕጂ እንታይ መሲልክ ካብ ንእሽተይ እንከለኹ ሓኪም ዝብል ይሓስብ ነይረ ካብቲ ልቢ ዝገብሮ ማለት እዩ። ሕጂ ዋላ ኣብቲ ልቢ ዘይትገብሮ ካብ ዘይትፈልጦም ከለኻ ማለት ሕጂ ዋላ ገዛ ይሓቶም ከምኡ ኢኻ ትብል ነርካ ገለ እዮም ዝብሉኒ። ማይሲ ሓኪም ኢኻ ትብል ነርካ ገለ ይብሉኒ። ሕጂ ኣብቲ ንእሽተይ እንከለኹ ሕጂ ኣነ ካብ ዝዝክሮ ሕጂ ኣብቲ ኤለመንታሪ ጁኒየር ገለ እንከለኹ ዋላ ሃይ ስኩል ሓኪም ክኸውን እየ ዝብል ነይረ። ሕጂ እንታይ ኣሎ ኣብዚ ናይ ሳይንስ ሕጂ union of sperm cell and egg cell ሲ ዛይጎት ይበሃል ኣሎ ምሽ? ሕጂ ኣብዚ ናይ ሓደ መምህርና መምህር ገሬ ዝበሃል እንታይ ኣሎ መሲልኪ? እንታይ ኢልና ደስ ዝብለኒ ዘረባ እንድሕር ሰኽራም ስፐርም ኮይኑ ሲ ሰኽራም ቆልዓ ይውለድ ዝብል ኣዘራርባ ኣሎ። ሕጂ ንኣብነት ሕጂ ናይቲ ኣቦኻ ሕጂ ካብ ብንእሽቶ ሕጂ ሓኪም ይብል ነይሩ ገለ ብዘይ ሕጂ በቲ ናይታ እንቃቑሖ ናይታ ስፐርም ናይ ሕጂ እቲ ዝፍጠር ዘሎ ማለት እዩ። ሕጂ ብኡ መንፅር ሕጂ እቲ ናቱ እንታይ በሃል ሲ ኣብኡ ይሓልፈካ ኣብቲ ነቲ ገለ ዘሎ ማለት እዩ። ሕጂ ምስ ከምኡታት ገለ መለ ሕጂ ነርሲን ሄልዝን ነርሲን ነይረ። ሕጂ ካብ ክልቲአንስ ምርጫስ እንታይ ክመርፅ ኢለዮ እንታይ ይሕሸኒ ማለት ምስ ኩሉ ኩሉስ ኣበይ ይሓይሽ ገለ ኢለ። ሕጂ ፋዘር እንታይ ኢልኒ ሽዑ ነርሲን ይሕሸካ ማለት ሲ ምስ ኩሉ ኩሉ ኣብ ኣፕግሬድ ኣለዎ ገለ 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 ኢልኒ። ኣብቲ ሄልዝ ኣለዎ ኒተን ፊልድታት ግን ኣብ ኣፕግሬድ ሲ ስቲል ስጋብ ሕጂ ኣፕግሬድ ዝገብር ዘሎ ገለ ምስ ኩሉስ ነርሲን ይሕሸካ ገለ ኢልኒ። ሕጂ ብኡ መንፅር ነርሲን ኣትየ ማለት እዩ። ኣብ 2021 ኣብ ነርሲን ጀሚረ ማለት እዩ። ሕጂ ነርሲን 3 ዓመት ተማሂረ ማለት እዩ። ማለትሲ ላይፍ ካምፓስ ደሓን እዩ እንተፅኒዕካ ብዙሕ ከቢድ ኣይኮነን። ናይ ነርሲ ነገር ከዓ ፕራክቲካልን እንታይ በሃልን ኣለዎ። ሕጂ ሓፈሻዊ እንድሕር ማኔጅ ጌርካዮ እቲ ታይሚንግ ናትካ ብዙሕ ከቢድ ነገር ኣይኮነን። ኤኒሃው ንሱ ኩሉ ተወዲኡ ሕጂ ኣብ ስራሕ ዓለም ዝተመዲበ ትምህርቲ ወዲኤስ ኣብ ስራሕ ዓለም ተመዲበ ኣብዚ ንኡስ ዞባ ሰንዓፈ ኣለኹ ማለት እዩ። ጎሎ ዝበሃል። ኣብ ካምፓስ ከለኻ እንታይ ዓይነት ኣፀናንዓ ሜላ ነይርካ? ከምዚ ብታይም ቴብል ድዩ ከመይ እንታይ ዓይነት ሜላ ትጥቀም ነይርካ? እዋ ሕጂ ኣብ ኣፀናንዓ ሕጂ ከምዚ ብዙሕ ሰብ ኣሎ ሕጂ ታይም ቴብል ገይሩ ሕጂ ማራ እንታይ ይበሃል ይኹን ሕጂ ኣነ ከምቲ ኖርማል ሰብ ዝነበሮ ካብቲ መፅናዕቲ ሕጂ እንታይ ሕጂ ኣብ ዝቀንዲ ነገረይ ከምዚ ክሽምድድ ነገር ኣይክእልን። ሕጂ ቁሩብ ኣትሊስት ኮንሰፕት ክርዳእ ኣለዎ እቲ ነገር። ሕጂ እንታይ ንገብር ኣብቲ ምስቶም ኣዕሩኽትና ዲና ወላ ምስቶም እንታይ በሃልና ደለዉ ዲስካስ ንገብረላ። ኣብቲ ክላስ ንመሃራ ምሽ ኣብቲ ሕጂ ዲስካስ ንገብረላ። ሕጂ ዲስካስ ሕጂ እታ ንሱ ዝሓዛ ዘሎ እታ ፖይንት እታ ካልእ ሒዝዋ ዘሎ ሕጂ እንታይ ምስ ናይ ኩላካ ተሓዋዊሱ ሕጂ ሓደ ነገርሲ ገለ ነገርሲ ትውስኽ ካብቲ ናትካ ማለት እዩ። ሕጂ ብኡ መንፅር ሕጂ ኣብቲ ናይ ናህና ዝነበረ ሕጂ ነርሲን ኣክቹዋሊ እታ ናህና እንታይ በሃልና እንደ ዲስካስ ኢና ሓፈሻዊ እንታይ በሃልና ሕጂ ናተይ ዋላ ኣብ ኮሚ ሓይለ ነገር ናይ ነይሩ ከምዚ ፍሉይ ስኬጁል ከምዚ ከምዚ ክገብር ኣለኒ ገለ እንታይ በሃል ገበርኮ ነገር ኣይነበረን። ሓፈሻዊስ ከምታት ነይሩ እቲ ናይ ካምፓስ ማለት እዩ። ንእሽተይ ንድሕሪት ትምልስ ከብለካ ከመይ ኢኻ ነርካ? ውዑይ ዲኻ ነርካ? ኣሸጋሪ ዲኻ ነርካ? ምሸ የዕልሉኻ? እዋ። ከመይ ኢኻ ነርካ ምስ በኽሪ ምዃንካ? እወ፣ ማለተይስ፣ ማራ ውዑይ ኣይነበርኩን፣ ዝሑል ከ ኣይኮንኩን። ማለተይስ ደሓን እየ፣ ከምዚ ነብስኻ ርዳእካ ናበይ ተኸውን ዘለኻ ገለ ምሽ ዝርዳእካ ከምኡ ዓይነት ባህርታት እዩ ነይሩኒ ማለት እዩ። ኣዝየ ደሓን ኢኻ ነርካ። ደሓን እየ ስለ ኣብ ዝኾነስ በኽሪ እዩ ምሽ ዝኾነ መሰረት፣ ድሕሪ ፋሚሊስ በኽሪ እዩ ዘሎ እንጂ ነዞም ብትሕቲኻ ዝነበሩ እንታይ ዓይነት ምኽሪ ወይ እንታይ ዓይነት ዝኾነ ምጆ መሰረት ተትሕዞም ኢኻ? ከመይ ዓይነት ነይሩ እቲ መስርሕ? እወ፣ ሕጂ ኣብዚ ብልክዕ እቲ በኹርሲ ናይቲ ገዛ እንታይ ይበሃል እንዲ ሄድ እንዲ ማለት ኩሉ ቆፃፀሮ እዩ። ንዕኡ ሲሪዮ ሕጂ ንሶም፣ ሞራል ስረኽቡ። እዛ ንእሽቶ ሓፍተይ ሕጂ ማለት ልቢ የብላ ማለት ሲ እንታይ ከም ምዃናስ ኣይትፈልጥን እያ። ብኡ መንፅር ሕጂ ምስቲ ስድራኻ እንታይ ይበሃል ዝገብሮ ሕጂ ሓኪም ክኸውን ኢንጂነር ክኸውን እያ ትብል፣ ዶክተር ክኸውን ኢንጂነር ክኸውን እያ ትብል። ሕጂ እቲ ሓደ ስድራኻ ሕጂ ገለ ተሓጒሶም ክርእይዎ እንከለዉ ብኡ መንፅር ሕጂ እቲ ንእሽቶ ዘሎ ገለ እንታይ ይበሃል ሕዚ። ሕጂ ብኡ መንፅር ሕጂ ንስኻ ከዓ ነቶም ኣሕዋትካ ከምቲ ዘለኻዮ ኣትሊስት ትዕበት ንኣስ ኣብቲ ዝበፃሕካዮ ደረጃ ንክበፅሑ ኢልካ ብዙሕ ነገር ትሕግዞም ኢኻ። ሕጂ ካብቲ ግዜ ካምፓስ ኣብ ዝኾነ ኣብ ዘዕርፎ ድመፃኹ ነዞም ንኣሽቱ ማለት እዩ፣ ድኾነ ደይትረድኦም እንድ ካብ ባዕለይ መፅእ እንታይ ኣሎ ከምዚ ፋዘር ዝገብር ዝነበረ ማለት ንዓይ እንታይ ኣሎ ከመይ ኣሎ፣ ኩሉ ነገራት ሲ ኩሉ ይርእዮ ማለት እዩ። ጥራዞም የረድኦ፣ ነዚ ኣክቹዋሊ የረድኦ ነይረ። ድኾነ እታ ዘረድኦ ከዓ እንታይ ይገብር ነይሩ ከዓ፣ እንታይ ምሂረካስ ሪሄርስ ግበሮ ገለ ብሎ ነይረ ማለት እዩ። እንታይ ከም ዝገበርኩ ካሲ ኣብቲ ኪልሞታ ንእሽቶ ገዛ ሪሄርስ ግበሮ ድሓር ፕሬዘንት ክትገብረለ ኢኻ ገለ ብሎ ነይረ ማለት እዩ። ሕጂ ብኡ መንፅር ሕጂ እንታይ ዝኾኑ እሱ ነቲ ፕሬዘንት ንዓዓ ኢሉ ሕጂ ፅቡቕ ነገር እዩ ክሕዝ። ሕጂ ብኸምኡ ዓይነት ኣካይዳስ እንታይ በሃል ገብሮ ነይረ ስፔሻል ነዚ ማለት እዩ የረድኦ ነይረ። ኣብ ዝመፃ ኩላ ኣብታ ናይ ካምፓስ ዕረፍቲ ዘላትኒ ብፍሉይ የረድኦም ክልክ ከምዛ ዝገብረኒ ዝነበረ ማለት እዩ ፋዘር። ኣብዚኣ ይሕዞም የረድኦም ዘይተረድኦም ነገራት፣ ክሓትኑ ዝግብኦም ዲ ከምዚ ሽዑ ከዓ እንታይ ካ ከምዚ ኖርማል ነገር ክስምዖንካ ይህን ምሂን ንበሃል ናይቲ ደረጃ እንታይ ይበሃል ዘለዎ ገለ ሓፈሻውስ ከምታት ኣለና ማለት እዩ። እዛ ስእሊ ናይ መዓስ ክጥምታ ፀኒሐ ድሌት ኢነካ። እዚኣ ናይ 9 ወርሒ እንከለኹ እያ። ከምዛ ትሪኣ ሕጂ ናይ፣ ካብ 9 ወርሒ እዮም ጡብ ገዲፎምኒ። ናይ ከመይ ሕጂ ጨቢጦም ንደለዉ ሲ። ብኸምኡ እየ ይወቅስ እዩ ዘሎ። ናይ 9 ወርሒ እያ እዚኣ። ኣበይ ግን ኣለኻ? ነ ድሌት ኢነካ እንዲ የላ። ኣቲ ገለ ታስበልኒ እቲ። ጨቢጦምና ነለኸ በቃ። ንስኻ ናይ 9 ወርሒ ኢኻ ኢሎምኒ። ፅቡቕ ድሓን። በዓል ፀሊም ኢኻ ማለት እዩ። እወ፣ በዓል ፀሊም ማለት እሱ እዩ። ተጨቢጡ። ተጨቢጠ። ናሆመይ፣ ከመይ ጸኒሕካ? ቤላ። ደሓን ዲና? ደሓን ኢና። እሺ፣ መን እዩ ናሆም? ካብ መጀመርታ፣ ካብ ተኣዚለ ዝነበርካዮ ክሳብ ሕጂ ጽቡቅ ጌርካ ተላልየኒ ምስ ነብስኻ። ሓራይ። መጀመርያ ከምቲ ቀዲምና ዝበልናዮ፣ ሽመይ ናሆም ኤርምያስ እዩ ዝበሃል። ወዶም ማለት እዩ፣ ንባባን ንማማን። ካብዚ ብምቕጻል፣ ኣዚለ ኣይተማሃርኩን ኣነ። ክንዲ ኣዚለ ቀዳማይ ክፍሊ 2 ዓመት ተማሂረ። ማለትሲ ኣብዚ ዕድመይ ኣትየ ቀዳማይ ክፍሊ 2 ዓመት ደጊመያ ማለት እዩ። ከምኡ መግበሪ ምኽንያት ከኣ ማርያ ምስ ሓወይ ክመሃር ደሊ ነይረ። ንቀናና ነይርና፣ ብሓንሳብ ነይርና ገለ መለ። ኣጋጣሚ ኮይኑ ግን ኣትሪፎኒ፣ እንታይ ይበሃል ኮይኑ፣ 1 ዓመት ኣድጊቦኒ። ብሓንሳብ ኢና ነይርና ክላስ፣ እሱ ሓሊፉ ካልኣይ፣ ኣነ ቀዳማይ ደጊመ ገለ መለ። ቀዳማይ ክፍሊ ኤለመንታሪ ማለት እዩ፣ ቀዳማይን ካልኣይን ኣብ ቤት ትምህርቲ ፎርቶ እየ ተማሂረ። እዚአን ማርያም በቃ ቤዝ ኮይና ንዓይ ዘይርስዐን። ኣብ ክልቲአንሲ፣ ዳሕራይ ኣቨሬጀ ላዕሊ ነይሩ፣ ማራ ቤላ ነይሩ ትምህርቲ። እዚ ከዓኒ፣ ማራ ጽልዋ ነይሩ ናይ ባባ ማለት እዩ፣ ናይ ማማ ከዓ ብዓብዩ። ማማ ትምህረኒ እያ ነይራ ኣብኡ። ማራ ትከታተለኒ ነይራ፣ እንታይ ይገብር፣ እንታይ ኣይገብርን፣ ናበይ ይኸይድ፣ ናበይ ኣይከይድን። ቁሩብ ምሻ ኣዴኻ ተሪኢኻ ሸት ውሽቅቲ ኢኻ ገለ ኣብሽ። ቁሩብ፣ ምስማዕ ይኣብያ ነይረ፣ ውዕይ ኢለ ነይረ እምበር፣ ደሓን እየ ነይረ ኣብኡ። ቁሩብ ትቐጽዓና ገለ በለ፣ ንስኻ ካብ ቅድሚ ሓዝካ ገለ ክስለይ ደልኒኻ፣ ተቐድመካ ገለ፣ ማማ ገለ ኢልካ ትኹረየላ ገለ። ግን፣ ካብ ቀዳይ ካልኣይ ናብ ፎርቶ ተማሂረ፣ ሳልሳይ ክፍሊ ሽዑ ናብዚ ፕራይቬት ቤት ትምህርቲ ነይሩ፣ ቤት ትምህርቲ ቅዱስ ሚካኤል፣ ናብ ባባ ስጊርኒ። ዘይርስዖሲ፣ ሓቂ ዘረባ ገንዘብ ክቡር እዩ ነይሩ ሽዑ። ትምህርቲ ካብ ማርያም ንፉዓት እሶም። ሕጂ ኣዝዩ ቀዳማይ ካልኣይ ክወጽእ ከሎስ ቀዳማይን ካልኣይን ወጽኤ ተርታ ፕራይዝ ዊነር ከይደ። ኣብኡ ምስ ከድኩ ግን ማራ ተዳሂለ። ሳልሳይ ክፍሊ ሽዑ ማርያም ኩሎም ንፉዓት፣ ናይ ፕራይቬት ቤት ትምህርቲ ናይ ግሊ እዩ። ገለ ማርያም ንፉዓት። በቃ ሽዑ ማራ ንባባ ጸልየ ሽዑ። ዋ፣ ናብዚ ቤት ትምህርቲ ካብዚ ናይ ብልጫ ዝወሰዱስ ናብዚ 12 ገለ ወጽኤ ናይ ርስዓኒ። ማራ ጸልየ ሽዑ። ናብዚ ቤት ትምህርቲ ክገብር ኣምጽኢኒ። እሞ ኸዓ ክንዚ እናኸፈልካ ገለ። ድሓር ግን ምሽ ኣይረኣየካን እዩ። እናጸናሕካ፣ እናጸናሕካ ተረኣኻ ግን ማሲ ማራ፣ ማራ በቃ እቲ ዝበለጸ ናይ ቤት ትምህርቲ ተማሃርኮ እዚ ካብ ኩሉ ትማሃር እንድያ፣ ሃይ ስኩል፣ ጁኒየር ገለ። እዚኣ ጁኒየር እያ። ማሲ ዘይርስዓ ካብ ሳልሳይ ክፍሊ ጀሚራ ኣብኡ ክሳብ ሻምናይ ማለት እዩ። ማራ ቤላ ማለት እዩ። በይዝ ኣብዚ ከለና ኤለመንታሪ፣ ባባ ድፊእ ዝገብረልና ነበረ ማለት እዩ። ዘይርስዓ ክንመሃር ከለና ሲ ክላስ ተማሂርና መጺና ኣብዚ ፕረዘንቴሽን እያ ትገብሮ ከም ስርዓት። ልክ ከምዚ ኣብ ክላስ ዘላ ተማሂርካ መጺኻ እንታይ ተማሂርካ? ዲቪዛ ከየውጽኻ ዋላ ሓደ ሓደ ግዜ ሲ ዲቪዛ ከላ ከይትርስዓ ማለት እዩ። ምሸት ኣይተርፈካን እያ። ባባ እዚኣ ተማሂረ እዚኣ፣ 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 እዚኣ። ተዘይርካ ከዓኒ ዲቪዛ ኣውጺኻ ኣጽኒዕካ ብሓድሽ ክትብላ ኢኻ ገለ። ኮምፒቲሽን ገለ ገብረና ነይሩ። ካብ ኩሉ እንግሊሽ፣ ካው ንኣብነት ጸሓፍ ትበሃል። ብውድድር ቅርሺ፣ ሕጂ ቅርሺ እቲ ቀደም ግዜ ቆልዓ ከለና ማራ ዓባይ ነገር እያ ነይራ። ቅርሺ ወይ 2 ቅርሺ የቐምጠልካ። ኣብዚኣ፣ እዚኣ ጸሓፋ ካብ 20 ንኣብነት ተኾይነ ኩሙላቲቭ ዝለዓለ ዘምጽኣ ካብ ክልቴና ማለት እዩ። ይወስዳ ገለ። ሕጂ ማራ እየ ንዋረደ ነይራ። ሓቂ ዘረባ ይወጸ ነይረ እንደ። ብልጽ ኣብሎ ነይረ፣ ግን ቦር ስለ ዝኾነ ኸ ኣይቀወለይ ነይረ። ደሓን። ደሓን ነይረ፣ ኣሕልፍ ክለ የብሎ ኸዓ ነይረ። ከይኩሪ። ከይኩሪ ኸዓ ሓደ ሓደ ግዜ ኸዓ ዋሲ ቀቅርሽና ንመቓለ ነይርና በሊዐ ከለኹ ገለ በለ። ሃይ ስኩል ግን፣ ደሓን እየ ማሲ። ሃይ ስኩል ምስ ከድኩ እቲ ቤዝ ዝኾነና ናይ ጁኒየር ትምህርቲ ማለት እቲ ናይ ፕራይቬት ማርያም ንፉዓት ነይሮም ገለ። ኣብኡ ደሓን እዩ። ታሽዓይ ክፍሊ ኣትየ፣ ቴንዝ ከምኡ ኣት ሴም ታይም ክልቲኤን 83 84 ገለ ኣውታት እየ ምጽአ። ሕጂ ኣብኡ፣ ፕራይዝ ዊነር ትኮን ተኾንካ ልዕሊ 85 እዩ። ባባ ሓቂ ዘረባ ደስ ኣይብሎን ነይሩ። ማሲ ብልጫ ወስድ ጽበየ ነይሩ። ማራ ኣብ ልዕላይሲ ማራ ዓቢ ትጽቢት ነይሩ ኣባይ ማለት እዩ። ኣጋጣሚ ኮይኑ ሸለልትነት ከዓ ነይራትኒ ገለ መለ፣ ከምኡ 83 ኣምጽአ ገለስ ኣይወሰድኩን። ኮሮና ግን ማራ ማሲ እታ ተርኒንግ ፖይንት ናተይ ዝነበረት ሕጂ ቀንዲ ኮሮና። ካብ ኩሉ፣ ሰብ ኣዕሪፉ ከሎ 5 ወርሒ እንግሊሽ ተማሂረ። በይነይ ፕራይቬት ማለት እዩ ገለ። ሓቂ ዘረባ ማራ እያ ተማሃር ሽዑ፣ ማራ እየ ዘማሃር ነይረ ኣነ። ይኸይድ በቃ ርሑቕ እዩ ነይሩ እቲ ገዛ ገለ መለ፣ በይነይ እየ ዝመሃር ነይረ። ይበዝሓኒ ነይሩ ትምህርቲ እንግሊሽ። በቃ ዓቕለይ ይጸበኒ ገለ፣ ኣብዚ መጽእ ባባ ክንደይ ባእሲ ምስ ማማ ኮይስ ተብላ ገለ፣ ባባ ሽዑ መጽእ። እዚኣ ግድን ክትመሃር ኣለካ ገለ። ኣቶ ማምሽ ሰሪያ ቢለ ከረይ ባቢለ በጃ ክገድፎ ኣለና ኣነ ገለ ብሎ ነይረ። ግን፣ ማራ ደፋእ ነይሩ ክመሃር። ሓቂ ዘረባ ማራ ጠቒማትኒ እዚኣ ማለት እዩ። ኣብ ሳባ ከይድና ሲ እንግሊሽ ጥራይ እየ ምጽአ፣ ካልስ ቢ ገለ እየ መጺኡ። ብዝኾነ ግን ዲግሪ ምጽአ፣ ኮሌጅ ዓዲ ቀይሕ ኣትየ ማለት እዩ። ዓዲ ቀይሕ ደሓን እዩ። ማሲ ማራ እየ ዝፈቱ ነይረ ኣርት። ኣብ ገዛና በይነይ ኣርት ዘለዎ ክሳብ ሕጂ። ኩሎም ሳይንስ እዮም። ባባ ሳይንስ እዩ፣ ማማ ሳይንስ እያ። እዚ ምዕባይ ሓወይ ፊሊ ማለት እዩ፣ ሳይንስ እዩ። ኢቭን እቲ መንእሰይ ሳይንስ እዩ። ኣነ በይነይ ኣርት፣ ኣርት ክኣቱ ምስ በልኩ ባባሲ ማራ ደስ ኢልዎ። ዘይርሳስ ኣርት ክኣቱ እየ ዝበልኩ ምሸት ንጽባሒታ ከይቅየር ኢሉ መጽሓፍ ሒዙለይ መጺኡ ናይ ኣርት፣ ዓባይ መጽሓፍ። እዚኣ ናይ ማትሪክ ገለ ዝነበራ ማለት እዩ። ኣነ ከዓ ማራ ደል ነይረ ኣርት። ማሲ ኣትሊስት ገለ ነገር ለውጢ ክገብር ኣለና። እዚ ኩላትና ሳይንስ ኮይናስ ሙድ የብሉን ገለ ኢለ፣ ኣርት ኣትየ። ማራ ኣድላይ ነይርኒ። መምህር እየ ክውድእ ዝደሊ ነይረ። ኣብዚ ገዛ ኩሉ ግዜ ክትዕ ነይሩ። ኣነ እና ማማ ግን ክልቲኦም ከዓ ሓካይም ይኾኑ። ኣብዚ ገዛ ቡን ክበልዕ ከሎ ገለ መምህር እምበር ሓካይም ደኣ እሞ እንታይ ከምዚ ከምዚ ገስ ትፃረፍ ገለ፣ እሱ ሓኪም እምበር ከምዚ መምህር ደኣ እሞ ማለት ሲ፣ መምህር እንዲ ቀዳማይ ነገር ማርያም መምህር ክኾን ዝደሊ ነይረ ገለ። ካብኡ ዓዲ ቀይሕ ኣትየ ማለት እዩ። በዚ ምኽንያት ዓዲ ቀይሕ ቀዳማይ ዓመት ማለት ሲ ቁሩብ ከም ተፀበኹ ኣይፀንሓንን። ባባ ነግረኒ ነይሩ ኮሌጅ ከመይ ምዃኑ ገለ መለ። ግን ኮሌጅ ብደገ ኮንካ ትሪኦ ከለኻ ከምዚ ናይ ዕብዳን ጀስት በቃ ትነፍር፣ ትድቅስ፣ ገለ ትስዕስዕ ከምኡ ጥራይ ኮይኑ ዝስማዓኒ ነይሩ። ኣቲኻ ምስ ፀናሕካ ግን ካልእ እዩ ማለት ሲ ትምህርቲ ኣሎ፣ ቁሩብ ፅዕቕ ይብለካ እዩ። ብፍላይ ከዓ ምስቲ ቀዳማይ ዓመት ምዃኑ ገለ መለ ማለት ሲ ሜላ ኣፀናንዓ ኣይትፈልጥን ኢኻ ገለ ሸ ክብድ ይብለካ እዩ። ብዝኾነ ሳት ሓሊፋ ቀዳማይ ዓመት ማለት እዩ። ሕጂ ከዓ ናይ ካልኣይ ዓመት ተምሃራይ ናይ ሶሽዮሎጂ እና ኣንትሮፖሎጂ ኣለኹ። ሶሽዮሎጂ እና ኣንትሮፖሎጂ ማለት ከዓኒ ሰኣን ማለት እዩ፣ ክልቲአን ተጠርኒፈን ስነ ሰብን ስነ ሕብረተሰብን ማለት እዩ። ስነ ሰብን ስነ ሕብረተሰብን ክንብል ከለና ናይ ስነ ሰብ ኩሉ እዩ ዘጠቓልል። ኣብነት ኣብ ሰብ እንታይ ኣሎ? ካብ ቀደም ኣመፃፅኡ ከመይ ኢሉ ማዕቢሉ? እዚ ቀደም ህበይ ነይሩ ሰብ ዝብልዎ ገለ መለ እዚ ኩሉ ወይ ከዓኒ ባህሊ እንተኢልና ከዓ እሱ ከዓ ምስ ሰብ እዩ ዝተኣሳሰር። ስነ ሰብ ክንብል ከለና ኩሉ እቲ ባህሉን ኣመፃፅኡን ናይ ሰብ እሱ ነፅንዕ ኣለና ማለት ሶሽዮሎጂ እና ኣንትሮፖሎጂ። ደሓን እዩ። ማለት ከም ትምህርቲ ማራይ ደስ ዝብለኒ፣ ምስ ሕብረተሰብካ ሕውሰካ እዩ። መጻኢ ከዓ ኣለዎ ገለ ማለት ደስ ዝብለካ እዩ ከም ትምህርቲ። ኣይፀልኦን እየ ኣነ። ካብ ኩሉ ከመስግኖ ዝደሊ ዲፓርትመንትና ማለት እዩ ኣብኡ ዝምህረና ዶክተር ሮቤል ማራ እዩ ዝፅዕረልና። በቃ ማለት ኣብቲ ክላስ ሶሽዮሎጂ እና ኣንትሮፖሎጂ ላይፍ ንኽህቦ እዩ ዝፅዕር። በቃ ነቲ ትምህርቲ መምህር ዕቑባይ ካልኣዩ ማራ ኣኒሜት ትገብሮ ነገር እቲ ቫልዩ ናይ ትምህርቲ ጎዲሉ ኢልካ እናሓሰብካ ቤት ሰብ ኩሉ ሰብ ካብ ትምህርቲ ወፂኡ ኮሌጅ ኣትዩ በቃ ክዓብድ ክነጥር ጥራይ እናሓሰበ እሶም ግን እቲ ናይ ቫልዩ ትምህርቲ ተረዲኦም በቃ የስርፁልካ ማራ ይፅዕሩልካ ገለ መለ ማራ ኣመስግኖም ደሊ በዚ ኣሕሊፈ ማለት እዩ። ኣፀናንዓ ናይ ሜላ ከመይ ወይ እንታይ ዓይነት ኣፀናንዓ ሜላ ኢኻ ትጥቀም? ሜላ ኣፀናንዓ ናተይ ብውልቀይ ምፅናዕ ብዙሕ ኣይፈቱን እየ። ኣብ ዲስከሽን እየ ማራ ዝረግፅ። ዲስከሽን ማራ እየ ዝፈቱ ልዕሊ ሰብ ማለት እዩ። ሓደ ሓደ ግዜ እንታይ ይገብር፣ ሰዓት ክሳብ ምሸት ምሻ ኣለዋ ሰዓታት፣ ሰዓት 2 ምስ ሓደ ዲስካስ ገብር፣ ሰዓት 4፣ ሰዓት 9 ገለ ሰለስተ ሰባት ገለ ቆፅር ከረዱኒ ወይ ምስኦም ዲስካስ ገብር ገለ። ዲስካስ ማራ እየ ዝፈቱ። ሕጂ ሰለስተ ሻዕ ወላ ተጌርካ ዲስካስ ንውልቅኻ ምፅናዕ ወይ ምድኻም ገለስ ኣየድልየካን እዩ። ምስጢር ዓወት ዝብሎ ኣነ ከማን በዚ መንገዲ ማለት እዩ። ዲስካስ ኣብ ኮሌጅ ብፍላይ ዲስከሽን ካብ ኩሉ ማራ እዚኣ ትርገፀላ ዘለዋ ዲስከሽን እቲ ምስጢር ዓወት ተርኒንግ ፖይንት ኢለ ዝሓስብ ኣነ። ኣብ ቀዳማይ ዓመትካ ከለኻ ኣብ ኮሌጅ ከቢድ እዩ። ብፍላይ ኣብ ቀዳማይ ዓመትካስ ኣብታ ናይ ክሪስማስ ትበሃል ኣላ። እቲ ቀዳማይ ዓመት ዝነበረ ሞመንት ከመይ ትገልፆ? ብፍላይ ኣብቲ ናይ ክሪስማስ ዝነበረ ኩሉ ሰብ ከፅንዕ ሸበድበድ እዩ ዝብል ገለ ከመይ ንዓኻ? ከመይ ነይሩ እቲ ብድሆታት? ቀዳማይ ዓመት ሓቂ ዘረባ ፍሬሽ እንዲ፣ ፍሬሽ ጠማር ገለ እዩ ዝበሃል። ሓቂ ዘረባ ሻይ ወላ ሓንቲ ስለ ዘይትፈልጥ ደንበርበር ትብል እያ ንእሽተይ። ግን ቁሩብ ማሲ ትምህርትኻ ፅዕቕ ይብለካ እዩ። ብሳዋ ፀኒሕካ እዚ ናይ ሃይ ስኩል ክትመሃሮ ፀኒሕካ ኣብኡ እቱ ምስ በልካ ማራ እዩ ሎድ ዝኾነ ትምህርቲ። ሽዱሽተ ቻፕተር ሰለስተ ቻፕተር ገለ ብሓንሳብ ኣብ ሓንቲ ኪዝ ካብ 10 15 ትፍተን። ድሓር ሚድ መጻካ፣ ድሓር ኪዝ፣ ድሓር ፋይናል ገለ እናበልካ ማሲ ዕረፍትስ ብዙሕ የብሉን። ላግፂ ንሆይሆይ ዝኾን ግዜ ገለስ ብፍላይ ቀዳም ዓመት ወላ ብዙሕ ግዜ የብልካን። ማራ ኢኻ እሞ ፀቕጢ ኣለዎ ልዕሊ ኩሉ ክሪስማስ ገለ ዝበሃል። ሓቂ ዘረባ ኣነሲ ማራ ኣይሽገር እንደ ነይረ፣ ቁሩብ ሸለልትነት ከ ኣለኒ። ከምዚ ከይተርፍ ገለ ኣይፈርሕን እየ። ስለ ዝፅዕር ድዩ ወላ እንታይ ኣይፈልጥን እየ፣ ግን ከይተርፍ ገለ ኣይፈርሕን እየ። ማስተር ጋር ኖርማል ኮይነ እየ ዝመሃር። ንክሪስማስ ከዓኒ ማራ ወላ ሓንቲ ኣይፈርሕን እየ ነይረ። እንዴ ዝዝክሮ ክሪስማስ ዝነበረና ጅፔ መዓልቲ ሲ ኣይነበርኩን ኣብኡ። ወፂአ ውዒለ ገለስ ምሸት ኩሉ ሰብ ተነጊሩ ፀኒሑስ መወዳእታ ሰዓት 11 ናይ ለይቲ እየ ሪአ። መወዳእታ ማለት እዩ። ደሓን እዩ። ማለትሲ ከቢድ ነገር ኣይኮነን። ኣብ ኮሌጅ ዓርኪ መዘና ከመይ ፀላዊ ድዩ? እስኻ ከመይ ትገልፆ? ሕጂ ኣብ ኮሌጅ ባይ ዘ ወይ ኣብኡ ከለኻስ ብዙሕ መሰናኽል ዘጋጥመካ። ዋላ ኣብቲ መዳቕስትኻ ዘለዉ ነንሕድሕዶም መዓት መሰናኽል ዘሎ። ገሊኡ ክዘናጋዕ ይደሊ፣ ገሊኡ ከፅንዕ ይደሊ። ምሾ ከምዚ ናይ ሓበራዊ ህይወት ኢኻ ኣብኡ ትምስርት። ከመይ ትገልፆ? እወ፣ ሓቂ ዘረባ ዓርከ መዘና ማራ ማራ ከማን ፀላዊ። ማለትሲ እቲ ቀዳማይ ኣብዚ ግዜ እዚ ልዕሊ ወለድኻ ስማዓካ እቲ ፒር ፕሬሸር እንዲ እቲ ናይ ፀቕጢ መዘና ወይ ከዓ ዓርከ መዘና ዝበሃል ንሱ እዩ እቲ ቀዳማይ ፀላዊ ኮይኑ ዝስምዓና ኣነ ከም ኣነ ማለት እዩ። ወላ ኣብዚ ግዜ እዚ ተሪእናስ እቲ ቫልዩ ኦፍ ናይ ፋንክሽን ናይ ፋሚሊ ሲ ማራ እንዳጎደለ እንዳጎደለ እዩ ዝመፅእ ዘሎ። ሓደ ተምሃራይ ወይ ሓደ ቆልዓ ንኣብነት ውልድ ኢሉ ሲ ካብ ወለዱ ከስምዖ ብሞባይል ተማሂሩ ንክሰምዕ ይቐልል። ካብ ሞባይል ተማሂሩ ክሰምዕ ዓርኩ ኢልዎ ከምዚ ክሰምዕ ይቐልል ንክርዳእ ማለት እዩ። ዓርከ መዘና ማራ ማራ ከማን ፀላዊ እዩ። ሓቂ ዘረባ ኣዕሩኽትና እዚ ምዕባይ ሓወይ ኩሎም ኣዕሩኽቲ ማራ እንድዮም ንፉዓት። ኣነ ኸኣ ግድን ኩሎም ንፉዓት ክገብሮም ኣለኒ ገለ ስለ ዝሓስብ ዝነበርኩ፣ ኩሎም ንፉዓት ኣብ ሳዋ ኬድናስ ዳርጋ ኩላትና ኣምጺና ኢና። ኩላትና ከማን ሽዱሽተ ሰባት ኬድና ሽዱሽተና ሒዝና መጺና። ማራ ከማን ማራ ንፉዓት እዮም ነይሮም። በዓል ቢዘን፣ ክብረኣብ፣ ሴሞ ገለ ዝበሃሉ እዚኦም ማራ ናይ ሃይስኩል ዘይርስዖም ማራ ንፉዓት ሰባት ንዓይ ዝድርኹ ነበሩ፣ ንኸጽንዕ ንኽመሃር ዝደፋፍኡ ነበሩ። ኣብ ሳዋ ብፍላይ ክድቅስ ትደሊ ንኸይድቅስ ዝደፋፍኡ፣ ከምዚ ትገብር ኣለካ ዝብሉኻ ገለ። ኣብ ኮሌጅ ድማ ካብኡ ንላዕሊ ኣብ ኮሌጅ ሲ ኩሉ ነገር እዩ ዘሎ። ኣብ ኮሌጅ ሕማቕ ኣሎ፣ ጽቡቕ ኣሎ፣ እቲ ማእከላይ ኣሎ፣ እቲ ኩሉ ሕውስዋስ ኣብኡ ኣሎ። እቲ ሆይ ሆይ ኣሎ፣ እቲ ብትምህርቲ ጭንቀት ኣሎ፣ እቲ ብገለ ኩሉስ ኣብ ኮሌጅ ኣሎ። ግን ማለት ሲ እቲ ዓርከ መዘና ሒዝካዮ ዘለኻ ናበይ ከማእዝነካ? እሱ ዘማእዝነካ ዘሎ። ንኣብነት ሕጂ ኣብዚ ካልኣይ ዓመት ዘለናዮ ደቂ ገዛ ሲ ሓግዘራ ማርያም ንፉዓት ኩሎም ኣብ ትምህርቲ ክትከይድ ሲ ማራ በቃ ድፊኢት ዘለዎም፣ ጸቕጢ ዘለዎም፣ ሰዓት 2 ሓደ ሓደ ግዜ ስልቸወካ ኢኻ ክትድቅስ ትደሊ ገለ። ኩላትካ በቃ ኣላርም ኣጥፊእካ ክትድቅስ ከለኻ ሓደ ኣተሲኡ ንኩላትካ ወስደካ ገለ መለ። ማራ ድፊኢት ዘለዎም በዓል ሮቢ፣ በዚ መንገዲ ከመስግኖም ደሊ፣ ላሜክ ግርማይ ገለ መለ፣ ሮቤል ተስፋ ገለ ማራ በቃ ማሲ ደረቕቲ ንዓይ ዝነበሩ ማለት እዩ። ጸቕጢ መዘና ኸኣ በዚ መንገዲ ማራ ጸላዊ ክንጥንቀቐሉ ከማን ኣለና። እዎ። ስለ ዝወሰና። ኣብ ነንሕድሕድኩም ከመይ ዓይነት መረዳድኢ ኣለኩም ወይ ብኸመይ ትረዳድኡ? ከመይ ማለት? ነንሕድሕድኩም ሲ ከም ዝበልካ ዋላ በቲ ቅርሺ ከመይ ክስታይ ትገብሩ? ከም ሕጂ ኣብ ገለ ኣሎ ከም ስድራ ከም ኣሕዋት ብብዙሕ ነገር ሲ ትረዳዳእ ኢኻ። ሕጂ ብፍላይ ምስ ቦኽሪ ብኸመይ ነይሩ? ከም ዝበልና ሲ ብዙሕ ግዜ ኢና ንተላለኽ ነርና። ብፍላይ ቀደም ማራ እቲ ዕድመ ኣብ ሓደ ዝነበርናዮ ድዩ ዋላ እንታይ ንበኣስ ነርና። ትምህርቲ ዘይርስዖ ሲ ትምህርቲ ሓሊፈ መፅእ ምሽ ፋይናል ገለ። ሕጂ ደሓን እየ ነይራ፣ ንሓግዘና ሕማቕ ኣይነበርኩን። ቤላ ሒዘ መፅእ ነጥቢ ጉድል ትብል ገለ። ናቱ ወላ ቤላ ኮለሲ ግን ካብ ናተይ ጉድል ይብል። ባባ ታይ ዝብለና ነይሩ? ፋይናል ተፈቲነ መፅእ ተልካ ሓንቲ እዩ ዝብለካ። ክንደይ ክተምፅእ ኢኻ? ወላ ሓንቲ ይብለካ ኒ ካልእ። እንደ ከም ዝሰርሐ ክንደይ እንደ ኣይትፈልጦን እያ ዝሰራሕካያ ገለ። ልዕሊ 35 ተምፅእ ድያ? ሕጂ እታ ልዕሊ 35 ክተምፅእ ከም ዘለካ ካብ ብንእሽተይ ናይ ማራ ኣንኪስና ከይዱ። ካብ 40 ማለት እዩ። ልዕሊ 35 ተምፅእና? ከምዚ ተምፅእ ኣለካ እምበር ኢሉስ ይነግረካ ማለት እዩ። ሕጂ ልዕሊ 35 እስካ ተመፂኻ እቲ ሓደ ትሕት ይብል ገለ ክሓብኣ ደሊ፣ ከመይ ገይረ ክሓብኣ? ናይ መተላለኽቲ ነገር ገለ ይሓብኣ ገለ ምሽታ ወረቐት ኣውፅአ ይዎ ገለ ንባባ እዚኣ ሓቢእዋ ንባባ እዚኣ እታ ሓማ ዘምፅኣ ገለ። ከምኡ ማሲ ብዙሕ ይሓልፍ። ድሓር ግን ሃይስኩል ምስ ኣተኻ ትልብም ገለ መለ። ማራ ሽዑ በቃ እቲ ፍቕሪ ይመፅእ፣ ንሓድሕድካ ትረዳዳእ። ካብ ኩሉ ሕጂ የረዳእኒ ነይሩ ማራ። ቴኒስ ከልና ገለ መለስ ማትስ እዩ እሱ ንፉዕ ነይሩ። ኣነ ሓቂ ዘረባ ማትስ ሽያ ትበርደኒ እያ። ማራ ይፅዕረለይ ነይሩ፣ ማትስ የረዳእኒ ነይሩ ገለ መለ። እቲ ኬሚስትሪ ገለ እኳ ኦልሬዲ ኣርት እየ ኢለ ስለ ዝሓሰብኩ ብዙሕ ኣይግደሰሉ እየ ነይረ። ደሓን ኢኻ ሕማቕ ኣይነበርኩን። ኣብ ካልእ ግን ከማይ ትውስኸላ ዘለካ። ሕራይ፣ ሽመይ ኤቨን ኤርሚያስ ይበሃል። ኣነ ዝተማሃርኩሉ ቤት ትምህርቲ ካብ ኣዚለ ጀሚረ ኣብ ቤት ትምህርቲ ቅዱስ ሚካኤል ናይ ግሊ ማለት እዩ። ካብ ኣዚለ ተማሂረ ጅኡ ናብ ቀዳማይ ክፍሊ ገለ ኤሌመንታሪ ጁኒየር ሰጊርና ማለት እዩ። ኣብኡ ኣለዉ ክልቲኡ። ኣብኡ ተማሂርና ገለ ውዑይ እየ ነይረ። ማለት ትምህርቲ ገለ ኣብኡ ቁሩብ ኣይርዳእና ነይሩ፣ ቆልዑት ነይርና ገለ ንፃወት ንጎይ ገለ ማለት ኣይለበምና ኢና ነይርና ሽዑ። ማለት ዝወዓኻ ዋላ ንስኻ ኢኻ ትመስል። ደሓን ማለት ካብዞም ገዛስ ኣነ ቁሩብ ሽያስ ውዕይ ይብል። ሕጂ ኣብኡ ገለ እዚኦም ከረድኡኻ ገለ እንከለዉ በዚ ክትፃወት ፀንሕ ንዓ ሕለፋ ፅንዕ ገለ ብለካ ዝዓቢ ሓውኻ። ሕጂ ከረድኣኒ ድዩ ገለ ትብል። ንዓንዶ ፅንዕ ገለ ገለ ኢሉ ዘምፃካ። ፅቡቕ ዓሊምና ማሲ ኣብቲ ትምህርቲ ደሓን እየ ነይረ። ማስ ብልጫ እንተዘይወሰድኩስ ኣብ ተብተይ ናይ ገለ ዝወፅእ ነይረ። እቲ ንወፅእ ነይርና ከምኡ እናበልና ገለ ሃይስኩል መፂና ማለት እዩ። ሃይስኩል ጀምዓ ትገብር ገለ ከምኡ ጌርና ቁሩብ ከዓ ኣብቲ ሃይስኩል ልብም እንዳለበምካ ገለ ትኸይድ። እንዳለበምና ኸይድና ገለ እቶም ኣዕሩኽትኻስ ናብ ፅቡቕ ክመኽሩኻ ወይ ምስኦም ፅቡቕ ንፉዓት ተኾይኖም ክትነፍዕ፣ ከዓ ዕቡዳት ተኾይኖም ክትዓብድ ገለ ዓርኪ መዘናስ ኣብዚ ፀቕጢ ኣለዎ ማለት እዩ። ሕጂ እቶም ኣዕሩኽተይ ማራ እዮም ንፉዓት። ማሲ ኣነ ካብኦም ቁሩብ ዋላ ትሕት ተበልኩ ግሶም ማራ እዮም ንዓይ ዝሕግዙኒ። ኣብ ጎነይ ገለ ኮይኖምስ፣ እዚ ኣነ እንዳተፃወቱ ገለ ከለዉ ንሶም የፅንዑ እዮም ነይሮም። ዋ ንዓንዶ ኣፅንዕ ከምዚ ከምዚ ገለ ብሉኒ። ሕራይ ገለ ኢልና ናይ ንስቲ ወዲኣ 10ይ ክፍሊ ጀሚራ። ሽዑ ከምዚ ቴክኒክ ገለ ክብሉ ሰሚዐ ማለት ቴክኒክ ሲ ኣሎ ገለ። ሕጂ ኣነ ኸዓ ናይ እንስሳ ሓኪም ደሓን ይፈቱ እየ። ንእሽተይ እንከለኹ ማራ ሓኪም እንስሳስ ክኸውን ይደሊ ነይረ። ከምኡ ምስ በሉስ ኣነስ ኣብዚኣ ዘይኣቱ እየ ኸ ኣብዛ ናይ ቴክኒክስ ዘይፍትን እየ ገለ ገለ ኢለ። መቸም ፈቲና እቶም ኣዕሩኽተይ ሓጊዞምኒ፣ እዞም ክልተ በኹሪ ኸዓ በኹርን ምንኣስን ከዓ ሓጊዞም ስድራይ ገለ ኣጽንዕ ገለ እንዳበሉ እዚኣስ ከይትሓልፈካ ዕድልካ እያ፣ ወላ ሳዋ ኬድካስ ክትምጽእ እውን ትኽእል ኢኻ። ሕራይ ኢለ እዚኦም ሓጊዞምኒ ኣጽኒዕና ገለ ማለት ደሓን ኢና ጽቡቕ ኣብ 78 ገለ ኣምጺኤ ማለት እዩ። ሓጊዞምኒ ገለ ኣብ 8 ሽዑ እታ ኣግሪካልቸር ኣብኡ ኣትየ ማለት እዩ፣ ኣብቲ ናይ ሕርሻ። ምስ ከድና ኣቲና ኣኒማልስ ሕጂ ዲፓርትመንት ኣለዋ፣ ኣኒማል ሳይንስ ኣሎ፣ ሶይል ሳይንስ፣ ፕላንት ሳይንስ፣ ኣግሮ መካኒክ ኣሎ ማለት እዩ። ሕጂ ኣነ ናይ እንስሳታት ሓኪም ክኸውን ስለ ዝነበረኒ ድሌተይስ ከምኡ እዩ ነይሩ። ሓኪም ናይ እንስሳ ክኸውን ገለ ገለ ማለት እዩ። እዚኣ እስከ ዘይኣትዋ እየ ገለ ኢለ ኣትየ። ኣብዚ ሕጂ ኣብኣ ፍሬሽ ተማሃራይ ኣለኹ ማለት እዩ። ቀዳማይ ዓመት። ሕጂ ናብ ካልኣይ ዓመት ሰጊረ። ከመይ ኣሎ እሞ ቀዳማይ ዓመት? ቀዳማይ ዓመት ደሓን እዩ። ማለት ቁሩብ ፍሬሽ ኮይንካ ደንበርበር ትብል ኢኻ። ከቢድ እዩ ኣብ ፍሬሽ ኮይንካ። ሽዑ ኸ ንና ሽዑ ምውፃእ ለሚድና ገለ ናብቲ ኣብ 11 ክፍሊ ወፂኻ ክትመሃር ገለ ሽዑ እቲ ናፍቖት ናይ ስድራ ኣሎ ገለ ደሓን እዩ። ይከኣል ኣሎ። ናይ ስድራ ጽልዋ ሕጂ ቀንዲ ካብ ናይ መን እዩ ነይሩ እቲ ጽልዋ? ካብ ናይ እዞም ክልተ በኹሪ ድዩ ዋላስ? ሕጂ እቶም እዚኦም ኣለዉ፣ እዚኦም ግደ ኣለዎ። እቶም ናይ ኣዕሩኽትኻ ኸዓ ኣለዎ ማለት ንሶም ክነፍዑ እንተሪኢኻዮምስ በይንኻስ እንታይ ኮይነ ኢኻ ክሓምቕ ገለ ትብል ኢኻ። ርእስኻስ ከምኡ ይብለካ እዩ። ንሶም ንፉዓት ኮይኖም ኣብቲ ብልጫ ገለ እንዳወሰዱ ገለ ንስኻ በቲ ትጻወት ጸኒሕካ ምስ ሓሚቕካ ገለሲ ይስማዓካ እዩ። እቶም ስድራ ኸዓ ሓዘን ገለ ክስምዖም ኢሎም ንዓኻ ከጽንዑ ከረድኡ በስ ናቶም ተራ ኣለዎ ማለት እዩ። እቲ ናይ ክልቲኦም ተራ እዩ ማለት እዩ። ከተጽንዕ ከለኻ እንታይ ዓይነት ሜላ ትጥቀም ነርካ? ከጽንዕ እንከለኹ ብዙሕ ከምዚ ሰብ ክረዳእኒ ኣለዎ። እዚ በኹሪ ሓወይ የረዳእኒ ነይሩ። እዚኦም ሕጂ ሳይንስን ኣርት ስለ ዝነበሩ እዚ ናይ ሳይንስ ሒዘለይ እቲ ናይ ኣርት ሒዘለይ ነይሩ ማለት እዩ። እዚ ሳይንስ የረዳእኒ ነይሩ ገለ ብኸማ ናይዚኦም ዓወት ናይ ስድራ ናይ ባባ ማማ ናይ ኣዕሩኽተይ ከዓ ሓገዝ ከዓ ኣብ ቴክኒክ ኣትየ ኣብቲ ዝደለኹዎ ኣትየ ኣለኹ ማለት እዩ። መጀመርታ ስመይ ሜርና ኤርምያስ ይበሃል። ዝመሃረሉ ዘለኹ ቤት ትምህርቲ ድማ ካብ ኣዚለ ክሳብ ሕጂ ሻድሻይ ክፍሊ ዘለኹ ድማ ኣብ ቤት ትምህርቲ ቅዱስ ሚካኤል ይመሃር ኣለኹ። ንእሽተይ ከለኹ ደሓን ነይረ፣ ብዙሕ ውዒት ኣይነበርኩን። እንታይ ክትኮኒ ኢኺ ትደሊ? ኣነ ሳይንስ መሪፀ ዶክተር ነርስን እየ ክኸውን ዝደሊ። እዛ ገዛ ደኣ ቲቸር ድሕግዝ ኢለ። ሓደ ነንሱ ጥራይ። እንታይ ዓይነት ሜላ ትጥቀሚ? ባባ እንታይ ይሕግዘኪ? ካብ ኣዚለ ዝነበርኪ ክሳብ ሕጂ ሻድሻይ ክፍሊ ዘለኺ ከመይ ኣሎ? ብታይም ቴብል ዲኺ ትኸዲ? ኩሉ የዕልኒ። ብታይም ቴብል ይኸይድ እንድየ ብዙሕ ግዜ፣ ግን ኣሕዋተይ ከረድኡኒ እንከለዉ እዩ ዝርዳእኒ። ባባ ድማ ካብ ቀዳማይ ክፍሊ ክሳብ እዛ ሕጂ ኩሉ ግዜ ኣብ ቀዳማይ ክፍሊ ናይ ቀዳማይ ክፍሊ መጽሓፍ ገለ እንዳበለስ ክሳብ እዛ ሕጂስ መጽሓፍ እንዳገዝአ እዩ ኣብዚ ደረጃ በፂሑ ዘሎ። ትምህርተይ ድማ ካብ 85 ንላዕሊ እምበረይ ንታሕቲ ኮይኑ ይፈልጥኒ። ሓንቲ ግዜ ኣብ ራብዓይ ክፍሊ ከዓኒ ሳልሰይቲ ወፂአ ብልጫ ወሲደ ነይረ ማለት እዩ። ክሳብ ሕጅስ ባባስ ብታይም ቴብል እዩ ዘረድኣኪ ማለት እዩ። መን እዩ ቀንዲ ዘረድኣኪ፣ ባባ ማማ? ምስ ማማ ስለ ዝውዕል ማማ እያ ተረድኣኒ። ኣብቲ ዘይርድኣኒ እንተኾይኑ ከዓኒ ባባ ተመፂኡ ከዓ ባባ ሓቶ ማለት እዩ። ባዕለይ ከፅንዕ ፀኒሐስ ዝዓበየኒ ዝኾነ ነገር ንባባ ይሓቶ ማለት እዩ። ባባ እያ፣ ማማስ ትምህረኪ ኣብቲ ቤት ትምህርቲ ማለት እዩ? ኖ ኖ፣ ማማ ኣብዚኣ ትምህር፣ ኣነ ኣብ እንዳ መሰኒ እየ ዝመሃር። ሕጂ ማማ ኣብዚ ገዛ ከተረድኣኪ ከላ ከመይ ዓይነት ሜላ ናይ ኣመሃህራ እያ ትጥቀም? መጀመርታ ምኽርታት ትህበኒ እንድያ። መጀመርታ ኣንብብዮ እሞ ሽዑ ኣብ ናይ ኖት ጥራዝ ሒዝኪ ኣብኡ ፀሓፍዮ፣ እቲ ዝሓዝክዮ ኩሉ ኣብኡ ፀሓፍዮ፣ ሽዑ ክርደኣኪ እዩ ትብለኒ ነይራ። ታይም ቴብል እውን ተውፅኣለይ ነይራ እያ። ክሳብ እዛ ሕጂስ ብታይም ቴብል እየ ዝሰርሕ ዘለኹ ማለት እዩ። ሕራይ ዶክተረይ፣ ኣብ መንጎኻን ኣብ መንጎ መምህረይን ዘሎ፣ ኣብ ዝኾነስ ኣሎ ገለ ነገር የጋጥም እዩ መሰናኽል። ልዕሊ ኩሉ ከዓ ፍቕሪ ስለ ዝኾነ ከመይ ትገልፅዎ ንስኹም? ወይ እንታይ ዓይነት ሜላ ነይሩ? ኣብቲ ዝኾነ ዘጋጥም ዝነበረ ግርጭት? ሕራይ ጽቡቕ። ሕጂ ከም ዝብሎ ጽናሕኩም ኣነን በዓልቲ ቤተይን ኣነ ማለትሲ ፍቕሪ ይውዳእ እዩ ኣይውዳእን እዩ ገለ ዝበሃል ክሳይ ኣሎ እንዲ ደርፊ። ኣነ ብናተይ ክሪኦ ከለኹ ፍቕሪ ይውዳእኒ ዘይቀልዓለም። ኣነ ሕጂ በዓልቲ ቤተይ ኣብዚ ኣላ ብኣካል ኣለና፣ ከምዚ ሕሜታ ገለ ኣይኮነን። ምስ በዓልቲ ቤተይ ዝኾነ መዓልቲ ተባኢስና እውን ኣይንፈልጥን ኢና ብዘይቀልዓለም። ከም ሰብ ዝኾነ ክሳይ እንተብል ብገጽ እንድሕሪ ኩሪ ኢለ ጃስት ኣብኡ ከሎ እቲ ስነ ሓሳብ ትርድኦ ከም ዝኮርኹ ገለ ይርዳእ ዘይኮይኑ ከም ሰብኣይን ሰበይትን ዝተሃራረሙ ከም ሰብኣይን ሰበይትን ገለ ክሳይ ግጭሲ ብዙሕ ሕሊፍና ኣይንፈልጥና። እቲ ቀንዲ ስምረት ናህና እዩ ከዓ ኣብቶም ቆልዑ ዋላ ክንዛረብ ተኮይና እውን ኣብ ቅድሚ ቆልዑ ተቋይቑና ክሳይ ኣይንፈልጥና ማለት እዩ። ምናልባሽ ቆልዑ ሓደ ሓደ ግዜ ቅፅዕ ነይሮም፣ ብፍላይ ነዞም ዕብይ ዝበሉ ከም ዝበልናዮ ኣብቲ ድሌታት ናይቲ ትምህርቲ ኣብኡ ምናልባሽ እቲ ኣብ መቕፃዕ ቁሩብ ስክፍ ትብል ነይራ። ካብኡ ዝሓለፈ ግን ከምዚ ምድፋር ንሰብኣይ እንታይ ገለ ዝበሃል ነገር ኣይነበረን። ብጣዕሚ እያ ተኽብረኒ፣ ኣነ ከዓ ብጣዕሚ እየ ዘኽብራ ብዘይቀልዓለም። ስለዚ በዓልቲ ቤተይ በዚ ኣጋጣሚ እዚ ኣብ በዓል ቤታ ዘለዋ ኣኽብሮት ዝነኣድ እዩ ማለት እዩ። ኣነ ከዓ ብኡ መንፅር ከዓ ከምኡ። ስለዚ እቲ ፍቕሪ ዘምፅኦ ዝረኸብካየን ፀጋታት ብቐጥታ ካብታ ገዛ ተምፅአን። እዘን ፀጋታት እዚኣን ረኺብና ከምዚ ኣለዋና ዋላ ሕጂ ወርክሾፕ ንኸይድ ገለ ዘምፅኣ ሰበይቲ ዕድማ ኣይትነግርን፣ ሰብኣይ ደሞዙ መሃዩ ይነግር፣ ንገለ ደሞዙ ይነግር ይበሃል ኣበሃል ኣሎ። ኣባና ግን ከምኡ ኣይኮነን። ብግብሪ ሓንቲ ደሞዘይ ክትፈልጦ ትኽእል እያ። ንስታንዳርድ ናይ መንግስቲ ደረጃ ፍሉጥ ስለ ዝኾነ ዲግሪ ዲፕሎማ ገለ ኣብ ዲፕሎም ኣብ ወርክሾፕ ከይደ እንታይ ገንዘብ የምፅእ ወይ ካልእ ዕድላት ኣቢለ እንታይ ገዝታይ ኣቢለ ትፈልጦ ነገር እያ። ግን ብትኽክል ተን ዘምፀን ነገር ንምንታይ ፍቕሪ ስለ ዘሎ ማለት ግልፁነት ኣለና። ግልፁነት ዘለዎ ሓዳር ከዓ ኣብ ህይወት ደቂ ሰባት ኣዝዩ ኣብነታዊ እዩ ዝኾን ማለት እዩ። ስለዚ ኣነ ኣብ ናይ ስድራና ወይ ኣብዚ ገዛይ ክሪኦ ከለኹ ዝኾነ ባእሲ ገለ ዝበሃል ነገር ግርጭት ዝበሃል ሰሚዕና ኣይንፈልጥና። ዋላ እውን ሰትየ ሰኺረ እውን ኣይፈልጥን። ዳርጋ ብዙሕ ኣይሰትን እየ። ናብ እንዳ እንታይ ሽሙ ሰኺርና ከዓ ኣይንፈልጥን ኢና ከም ህይወት ማለት እዩ። ዝኾነ ነገር ሕጂ ቢዚ ስራሕ ንዓይ ቁርብ ዘብለኒ ንበዓልቲ ቤተይ ብዙሕ ግዜ ሂባኒ ቢዚ እየ ኣብ ስራሕ። ኣብ ስራሕ ድንጉይ ኢለ ናይ ምሸት ይኣቱ እየ። ምናልባሽ በዓልቲ ቤተይ ቡን ገለ ኣፍሊሕኻ ምዝንጋዕ ምዕላል ትፈቱ እያ። ኣነ ሕጂ ከም ዝድለ ንፋዕ ቡን ብዙሕ ኣይፈቱን እየ። ከም ዝድለ ንፋዕ ኣይኮንኩን ኣብ ቁርብ ድንጉይ ይብል እንታይ ስራሕ የቐድም። ሕጂ ምናልባት ከም ናተይ ጉድለት እየ ይብሉ። እቲ ላይፍ እውን ሓደ ሓደ ግዜ ንስድራ ቤትካ ክትቦ ዘለካ ግዜ ኣገዳሲ እንዲ፣ ግን ቀዳምነት ኣብ ናይ ህዝቢ ስራሕ ዘተኩር ሓቂ ትሓይሽ። ሕጂ ንሳ ከም ናተይ ጽቡቅ ክኸውን ይኽእል፣ ድኹም ጎድኒ ክኸውን ይኽእል፣ ግን ከምኡ ሎ ንግዜኻ ክትቦ ዝግባኣካ ንደቅኻ ገለ ቁሩብ ይጎድል። ቀንዲ እንታይ ሽመይ ኣብቲ ናይ ህዝቢ ኣብቲ ናይ መንግስታዊ ጉዳያት ዝህቦ ግዜ ይበዝሕ ማለት እዩ። እዚኣ ከም ክሳይ ኣለሃኒ ማለት እዩ። ተዘይኮይኑ ኣብ ስድራ ዝኾነ ግርጭት ስለ ዘይብልና ደቅና እውን በዚ ናህና ክሳይስ ሕጉሳት እዮም ማለት እዩ። ጸቕጢ ይብሎምን። ከምዚ ጸቕጢ ዘለዎ ገዛ ምበኣስ ገለ ተልዮ ጸቕጢ ገብሩ እዮም። ኣዝዮም ኮንፊደንስ እዮም ዘለዎም ማለት ሕጂ እዛ ቆልዓ ከማን ሕጂ እንታይ ሽሙ ሕጂ ቢላ እምበር ርእሰ ተኣማንነት ማራ እዩ ዘለዎም። ሕጂ ናጽነት ከዓ ንህቦም፣ ብፍላይ ነዚኦም ከዓ ብዙሕ ኣይቀጻዕናዮም። ሕጂ እንዳተማሃርካ ኢኻ ትኸይድ። እቲ ቀደም ስድራና እንዳቆጽዑና እንዲና ዓቢና፣ ሕጂ ደቅኻ ካብ ምቕጻዕ የድሊ እዩ ገለ ኢልካ ትሓስብ ማለት እዩ። ሕጂ ብኣቶም ቁሩብ ንሪኦ ነርና ገዲፍናዮ። ነዚኣቶም ቀጺዕናዮም ኣይንብልን፣ ብዘረባ ጥራሕ ምኽሪ። ሕጂ ንውላድካ ወላ ነዚኣ ብምኽሪ ኢና ብዘረባ ካብ ብዕላላ ከተብሎ እምበር ብበትሪ ኣይኮንካ ንውላድካ ኖ እዚኣ ጌጋ እንድያ ንዕመዛ ጓለይ ከምዚ ገለ ኢልካ ብምኽራዊ ዝኾነ ኣገባብ ኢና ንሕዞም ደቅና ማለት እዩ። ስለዚ ብሓፈሻ ደቅኻሲ ነቲ ንስኻ ትብሎ ዘንብቡ እንድሕር ኮይኖም ድሕሪ ሓደ ሓደ ግዜ ገለገለ ሕራይ ይብሉኻ ዘየተግብሩ ኣለዉ። ሕጂ ኣብኡ ክልተ ንሓደ ንክንመፅእ ትዛረብኻ ኩልኻ ከዓ ሓደ ክትመፅእ ክትክእል ኣለካ። እንድሕር ሰበይቲ ደሓን ኣቦኹም ስቕ ኢሉ እዩ ትብል ኣላ ኮይና ወይ ድማ ማማኹም ስቕ ኢላ እንድሕር ትብል ኣላ ኮንካ ፍልልይ የምፅእ እሞ እቲ ገዛ ትመቓቐሉ። ባባ እዩ ዝሓሽ እምበር ማማ ስቕ ኢላ ወይ ድማ ማማ እያ ትሓሽ እምበር ጌልካ ምውግጋን ምክፋል ይመፅእ። ከምኡ ዝበሃል ነገር የለን። ሕጂ ኣነ ተቋይቆም እንተወሓደ ሱቕ ትብል ተኽኢላ ከዓ ትውስኽ ማለት እዩ። ናይ ሓቂ ባባኹም ከምዚ እዩ ገለ። ሕጂ ኣብ ሓደ ከምፃና ዝኻለት ናይ ክልተና ምውሃድ እዩ። ናተይ ናይ በዓልቲ ቤተይ ኣዝዩ ውህደት ኣለና። ክሳብ ሕጂ ከዓ ፍቕሪ ጎዲልና ኣይፈልጥን እዩ። ዋላ ንሱ እዩ ከዓ ነቲ ፀገም ከም ፀገም ዘየብሎ። ዋላ ካልእ ገዛ ሰሪሖም ገለ እዚ ናትና ፀጋ ይበልፀኒ ኢለ ይሓስብ ማለት እዩ። ምክንያቱ መን እሞ ከማኻ ደቂ ሒዙ ኣምሂሩ ኣብ ሓደ ስድራ ቤት ጎስጓስ ወይ ድማ ርድኢት እዩ ዘለና ማለት እዩ። ስለዚ ብኸምኡ ከዓ እታ ስድራ ቤት ሽምያ ማለት እዩ። ስለዚ ብሓፈሻ ኣነ ሕጂ ነዚ ከብሎ ከለኹ ሰብሲ እንዳ ዓበየ እንዳኸበለ ከይድ ከሎ ዝያዳ ናይ ምትግባር ኣብ 11th ክፍሊ ሲ፣ ኣብ 11th ግሬድ ሲ 93 ኣቨሬጅ ኣምፅእ ኢኹም ዝብሎ ነበረ፣ 85 ገለገለ ነይሩ። እንዳሓየለ እዩ ከይዱ። ሕጂ ዛትስ ዋይ ካብ ኣብቲ ንላዕሊ ሕጂ ኣብቲ ዝያዳ ኣብቲ ነጥቢ ከምፅእሲ ስክፍታ ኣይነበረን። ኣብዚ ዋላ ማእኸላይ ክሳይ ንፍዖ ደሓን ይኹን፣ ግን ኣብኡ ምናልባሽ ኣብዚ ሓይሽ ገለ ንዑ ክድሩ ተፈተኒ እየ። ነዚ ግን ከም ዝብሎ ዘሎ ከምፅእ ይኽእል እዩ ገለ ኢልናስ ተሰኪፍና ኣይንፈልጥን። ኣብ ዝኾነ ነገር ድሓር እቲ ፍሉይ ነገሩ ንሕና ሓቂ ተሓሽ እንግሊሽ ብዙሕ ንፋዓት ኣይኮናን። እዚ ግን እንግሊሽ ንፉዕ እዩ። ብዘይ ቃል ዓለም ናሆም ወደይ። ምኽንያቱ ዋላ ኣብ ማትሪክ ኤ ኣምፂኡ እዩ፣ ዋላ ኣብቲ ሞዴል ኣብዚ ሳዋ ኤ ኣምፂኡ እዩ፣ ዋላ ኣብዚ ኮሌጅ እውን ንፉዕ እዩ ማለት እዩ። ክሳብ እንግሊሽ ዶ ክመርፅ ገለ ክሳብ ይብል ነይሩ ማለት። ሕጂ እንግሊሽ ከምኡታት ምዃኑ ውላድካ ከዓ ገለ ከዓ ዝበዝሕ ኣብ ማትስ ኣብ ገለ ኣብ ሳይንስ እንዳኾንካ እንግሊሽ ከምኡ ክህልወካ ከዓ ፅቡቕ ነገር ማለት እዩ። ፍልይ ዝበለ። ስለዚ ኣብዚ ገዛ እንግሊሽ እንድሕር ኢልና ዳርጋ ናሆም ፅቡቕ ክሳይ ትገብር ማለት እዩ። ስለዚ ብኩሉ ዓይነት ዓውዲ ክህልወካ ውላድካ ከዓ ዝያዳ ፅቡቕ። ምስ ቀሺ ቀሺ ግበር፣ ምስ ጓል ጓል ግበር ድዩ ገለ ዝበሃል ዘረባ ኣሎ። ሕጂ ምስ ኩሉ ኣብ ኩሉ ዲፓርትመንታት ምህላዎም፣ ኣብ ኩሉ ኮሌጃት ምህላዎም ደቀይ ከዓ ዝያዳ ሓበን ይስማዓኒ ብዘይ ቃል ዓለም ማለት እዩ። እዚ ኩሉ ዕምባባ ዝርኢ ዘለኹስ ናይ ናሆም እዩ ማለት እዩ። ክሕስወኒ እዩ ፀኒሑ ዝኾነ ናተይ እየ ክብል ፀኒሐ። ናሆም። ልክዕ። ናይ መን እዩ? ከምኡ እዮም፣ እንታይ ደኣ ሕጂ ከምኡ እዮም ከምፅኡ ማለት እዩ። ስለዚ ኩሎም ፕራይስ ዊነር ሰለስተ ገለ ኣምፂኦም ኣለዉ። እቲ ሰለስተ ግዜ ፕራይስ ዊነር ኣምፅኢ፣ እቲ ሰለስተ ግዜ ኣምፅኢ ኣሎ፣ ኣምፅኢ፣ እቲ ሓንሳብ ኣምፅኢ፣ ሕጂ ከባቢ ሸውዓተ ድዩ ገለ ፕራይስ ዊነር ክሳብ። ብሓፈሻ ግን ማእኸሉ ተምሃሮም ካብ ቶፕ 5 እንተ ሓሚቖም ከዓ ቶፕ 10 ኣሎ ማለት እዩ። ሕጂ ቶፕ 10 ዝወፅእ ተምሃራይ ከዓ ኩሉ ሻብ ኣብቲ ማትሪክ ተሪኻሲ 10 ሚእታዊ ጥራሕ ኣይኮነን ዝሓልፍ። እቲ ብዙሕ ዝበዝሐ እዩ ዝሓልፍ። ቀደም ፀቢብ ነይሩ፣ ሎሚ ዝሰፍሐ እዩ። ሕጂ ቶፕ 10 ዝወፅእ ተምሃራይ 100 ይመውትን እዩ። ኩሉ እቲ ነጥቡ እንታይ እዩ? ኣብቲ ሃገር ተሪኻዮ ኩሎም ልዕሉ እዮም ዘምፅኡ። ዋላ ቶፕ 20 ዝወፅእ ከማን እንድሕሪ ሓፈሻዊ መረዳእታ ኣለዎ ኮይኑ እንታይ እዩ? ሕጂ እቲ ፅቡቕ ነገሮም ኮንሰፕት ዘለዎ ወይ ድማ ሓፈሻዊ መረዳእታ ዘለዎ ኣካይዳ ስለ ዝኸዱ ኣብቲ ነጥብታት እውን ደሓን እዮም ማለት እዩ። ስለዚ ንመምህረይ ከዓ ሃበለይ። ኣብቲ ናይ ፋሚሊ፣ ኣብቲ ዘይምርድዳእ እንታይ ዓይነት መሰናኽል ወይ እንታይ ዓይነት ሜላ ዝበዝሐ ኣደ እንድያ ኩሉ ግዜ እወ። ክስታይ ትገብር? ከመይ ነይሩ እቲ ብድሆታት? ኩሉ ግዜ ወላዲ ኣቦን ኣደን ሓደ እንተ ደኣ ዘይመፂኦም እቶም ቆልዑት ሓደ ክኾኑ ይክእሉ እዮም። ምኽንያቱ ከምዚ ዝብሎ ዝፀንሐ ብፍላይ ኣብቲ መጀመርያ ብንእስነትካ ገለ ስለ ዝኾንካ ሓንቲ ነገር ክርከቦ የብሉን፣ በቃ ኩሉ ከብል ኣለዎ ዝብል ርድኢት ስለ ዝነበረና ኩላትና ማለት እዩ፣ ዋላ ንቐፅዕ ነርና። ሕጂ ቁሩብ ደረጃ እንዳወሰካ ምስ ከድካ ግን ከም ዝበሎ ዋላ ኣብቲ መቕፃዕ እውን ዋላ ትደክም ዲኻ፣ ዋላ በቲ ርድኢት እውን ስታይ ስለ ዝኾኑ፣ እሳቶም ግን እቶም ቀዳሞት እዞም ክልተ ዓበይቲ ኣብ ዝቐፅዕሉ ግዜ ሲ ማሲ ክቐፅዖም ገለ ከሎ ኣነ ኣደ ስለ ዝኾንኩ ዋላ የቕፃዕ ናተይ መቕፃዕቲ ኣይ ክሳይ ክገብሮም ኣይክእልን እዩ። ንሱ ዝኾነ ነገር ሕጂ ዝያዳ ኣብ ትምህርቲ ግዜ እዩ ክሳይ ዝገብሮም ነይረ ይሓቶም። ሕጂ ኣብ ቅድሚኦም ንብሎ ሓንቲ ነገር እንተ ደኣ ጌጋ እንተ ደኣ ተረኺባ ንዓኣ ክምልሳ ተዘይክኢሉ ኣይቅበላን እዩ። ማሲ የቕርብ ምሽ የረድኦም ከረድኦም ዝፀንሕ፣ እታ ከረድኦ ዝፀንሐ እሱ ከምታ ከረድኦ ዝፀንሐ እሱ ክምልሳ ተዘይክኢሉ ኣይቅበሎን እዩ ማለት እዩ። ሕጂ መቕፃዕ ኣሎ ገለ መለ ሕጂ ኣነ ከም ኣደይ ይስማዓኒ እዩ ብውሽጠይ። ግን ኣብ ቅድሚኦም ከዓ ንውላድ ኣነ በዚ ኣጋጣሚ ከማን ንኩለን ኣዴታት ክብለን ውላድካ ክቕፃዕ ከሎ ፍሉይ ማሲ ከምዚ ዝበሎ ሓውና ብስኽራን ድዩ ወይ ብኻልእ ብደገ ሓሪቑ መፂኡ ንውላድካ ካርሞ ከሎ ገለገለ ክተተዓርቕ ወይ ሕማቕ ክትብል ግቡእ እዩ። ምክንያቱ ክተናግፎ ኣለካ። እንተ ደኣ ብትምህርቲ እንተ ደኣ ኮይኑ ብፅቡቕ ናቱ እንተ ደኣ ኮይኑ ግን በቃ ክትፅመም እዩ ዘለካ። ኣብ ሕማቕ ንኸይህረም ጥራይ ኢኻ ጸሎት ትገብር። ንምንታይ ትሃርሞ ኣለኻ? ከምዚ ገለ ኢለ ዋላ ኣብ ቅድሚ ደቀይ ዋላ እንተለዉ ኣብ ውሽጠይ እየ ዝገብራ። ተኽኢለ ከዓ ንምንታይ ዘይትሰምዖ ነቦኹም ከምዚኣ እንድያ። ሕጂ መህረሚኡ ምኽንያት ከማን መታን ንሳቶም ከይቅየሙሉ ንኸይኩርዩ ከምዚ ስለ ዝኾንኩም ኢኹም ኣብ ምህራም ኣይምበጻሕኩምን ኢኹም ዝብል ክስታይ ነይርኒ ማለት። ሕጂ እንተ ደኣ ኣነ ምስኦም ኮይነ ጸግዒ እንተ ደኣ ኮይነ ክቐጽዕ ከሎ ክቋየቕ ከሎ እንድሕር ጸግዒ ተኾይነ ግን እንታይ ይኾኑ ማለት እዩ? ኣነ ጥራይ ከም ዝፈትዎ እምበር ንሱ ጸላኢኦም ከም ዝኾነ ንምሓዝ። ሕጂ ኣደ ስለ ዝኾንኩ ኣነ ክቐጽዕ ከሎ ክስምዓኒ ይኽእል እዩ። ንምንታይ ከምኡ ገይሮም ገለ ክብል ይኽእል እዩ። ግን እታ ተቕጽዖ ዘላ ምኽንያት ክትርደአካ ክትክእል ኣለዋ። ንኣብነት ሕጂ ኣይሰቲን እዩ። ማሲ ጽቡቕ ነገር ብዙሕ ስለ ዘለዎ፣ ሕጂ ኣነ ሰኺሩ መጺኡ ወይ ሕማቕ ነገር ንሕማቕ ኢሉ ስለ ዘይሃርሞም ዘሎ ንጽቡቕ ስለ ዝኾነ ክጽመሙ ኣለዎም። ከረድኦም ከማን ኣለኒ ተመሊሰ ንዓኣቶም ማለት እዩ። ንምንታይ ይሃርሞም ከም ዘሎ፣ ብምንታይ ይህረሙ ከም ዘሎ ሽዑ ንሳቶም ብርድኢት ንሳቶም ከምዚ እንድዩ ከምዚ እንድዩ ኢሎም ካልእ ኣይነግሩን እዮም ንዓይ። ከምዚ ሃሪሙና፣ ከምዚ ኮይንና፣ ብድሕሪኡ ምስ ከደ ንምንታይ ከምዚ ኮይንና ገለ እውን ኣይብሉን እዮም። ምኽንያቱ ይርድኦም ስለ ዝኾነ ማለት እዩ። ሕጂ ኣነ ከዓ ከምኡ እንተዝብሎም ነይረ ቦታ ረኽቡ እሞ ዋላ ንፅቡቆም ምዃኑ እንዳፈለጡ ከለዉ ፀግዒ ክኾኖምስ ምደለዩኒ ነይሮም ማለት እዩ። ካልእ ኣብዚ ዝኾነ ነገር ኣብዚ ናይ ሓዳር ነገር ሲ ዋላ ሰብ ኢኻ ክትጋጮ ትኽእል። ኣብ ደቅና ግን ብዙሕ ኣይነርእየና። ክሳብ ክንድቲ እውን ተባኢስና ንፈልጥ ኢና ዝብሎ ነገር የብለይን። ዋላ እንተሃለዎ እውን ኣብ ውሽጥና ጌርና ማስ ከም ዝብሎ ዘሎ ኣነ ዋላ ብዓቕመይ ደሞዝ ይሃለዋኒ ናቱ ደሞዝ ይሃለዎ ኣብ ጣውላ ኢና ብሓንሳብ እንታይ ይኾና ናበይ ዘለና ኣማእዚልና ኢና ንኸይድ ማለት እዩ። እሱ ደሞዙ ሒዙ ጅብኡ ዝገብሮ ነገር የብሉን። ከምዚ ኣነ ዘይኣምነሉ ነገር ኣሎስ ገለ ኣዴታት እንታይ ይብላ፣ ኣደስ ክትመሃር ኣለዋ፣ ምኽንያቱ ኢዳ ክትሕዝ ኣለዋ ንዘድልያ ነገር ሲ ከምዚ ሕጂ ልክዕ እዩ ክትሕዝ ኣለዋ ኣደ፣ ምኽንያቱ ዝበዝሕ ነገር ኣደ እያ ትገብሮ። ወላ ሰብኣይ ዘይፈልጦ ነገር ሲ ኣብቲ ገዛ ተጥፍኦ፣ ወላ ንውላድካን ንሓዳርካን ኮለስ ተጥፍኦ ብዙሕ ነገር እዩ ዘሎ። እተን ናተይ ሕጂ ይኣኽላኒ ድየ? ወላ እሱ እቲ ኣቦ ኮይኑ ብደገ ከምፅኦ ክእል፣ እቲ ዝረአ ዓቢ ነገር ክገብሮ ክእል እዩ። ንዓይ ግን ዝፅግመኒ ነገር ኣይኣኽላኒ እየ ግን እተን ናተይ። ካብኡስ ክደሊ የግድን ማለት እዩ። እቲ ሃበኒ ምባል ሲ ሃበኒ ንኸይትብልስ ክሰርሕ ኣለዋ ገለ ዝብል ርድኢት ሲ ኣነ ኣይኣምነሉን እየ ማለት እዩ። ምኽንያቱ እተን ዘለዋኻ ደሞዝ ብሓንሳብ እቲ ኸዓ እንታይ ንምንታይ ይኸውን? እቲ ንስኻ መንቀሳቐሲ ንዕኡ ዘድልዮ መንቀሳቐሲ ንዓኻ ከብቲ ገዛ እንታይ የድልየካ ከዓ ማነጅ ጌርና ንኸይድ ማለት እዩ። ሕጂ ምስ ከምኡ ከዓ ብዙሕ ክሳብ ሕጂ ዘሰሓብ ነገር ኣለና ኣይንብልን ኢና። ብከምኡ ምኽንያት ከዓ ዝኾነ ወላዲ በዓል ሓዳርን ክኽተሎ ዝግባእ ማለት እዩ። ሕጂ ሰብኣይ ናቱ ጅቡኡ መሊኡ ብዘምፅኦ ማለት እዩ። እንሀለ ሕጂ ከም ዝብሎ ዘሎ ዝወዓሎ ዋላ ወርክሾፕ ይኸይድ ዋላ ኣብ ገለ ዝበሎ እዚአን ኣምፅእ ኣለኹ፣ እዚአን እንታይ ንግበረን፣ ድሓር እቲ ዝተገበረ ከዓ ብሓንሳብ ጌርካ ትበሎ ማለት እዩ። ሕጂ ሰብኣይ ደሞዝካ እንታይ ግሉፅነት ክህሉ ኣለዎ ብሓፂሩ። ግሉፅነት እንተ ደኣ ኣሎ ኮይኑ ንሳ እውን ከም ዝውድኦ ስለ ትፈልጥ ሃበኒ ብዙሕ ኣይትብሎን እያ ማለት እዩ። እንታይ ኣለዎ እንታይ የብሉን ስለ ትፈልጥ፣ እንተዘይብላ ክልቴኻ ኮይንካ ኢኻ ነቲ ሽግር ክትፈትሖ ትደሊ እምበር ንምንታይ ከምዚ ዘይሃበኒ፣ ንምንታይ ከምዚ ኣብ ሓዳር ዋላ ንሓዳሩ ማሲ ካብ ሓዳሩ ዝሓብኦ ዋላ ይሃልዎ ኣለዎ ክትብል እውን ትኽእል እያ ንሳ ማለት እዩ። ምኽንያቱ ስለ ዘይትፈልጦ። ሕጂ ብከምዚኣስ ዝኾነ ወላዲ ክኽተላ ዝግብኦ ሰብኣይን ሰበይትን ኮይኖም ሲ ነናቶም መንገድታት ክኸዱ ከም ዘይብሎም ይላቦ ማለት እዩ። ክሳይ ስለ ግሉፅነት እያ። በቃ ግሉፅነት ክህሉ ኣለዎ። ኣብኡ ከለኹ መምህረይ፣ ብተምሃራይ ንፉዕ ንክኸውን ወይ ከዓ ሕማቕ ንክኸውን እንታይ ዓይነት ሜላ ወይ እንታይ ዓይነት ጎስጓስ የድሊ? መሰረት ኢልክያ እንዲኺ ካብ መጀመርቶ ካብቲ ገዛ እንድዩ ኣብኡ ከለኹ ከም መምህር እምበር። እወ። ኣነ ሕጂ ከም መምህር ኣብ ቤት ትምህርቲ ዘጋጥመና ነገራት ኣሎ እንዲ። ንፉዓት ተምሃሮ ርእሲ ዘለዎም ክሰርሑ ዝኽእሉ እንዳሃለዉ ከለዉ ኣብቲ ቤት ትምህርቲ መፂኦም ገለ ክሳይ ከጋጥሞም ዝኽእሉ ኣለዉ። ምኽንያቱ ብገዝኦም ገለ ፀቕጢ ኣለዎም ማለት እዩ። ትፈልጦም ኢኻ ካቶም ተምሃሮ። ምኽንያቱ ከም ኣዴታት ናይ መባእታ መማህራን ሲ ዋላ ንፉዓት ኣወዳት እውን ኣለዉ ክገልፅዎም ዝኽእሉ ከም ኣቦታት ኮይኖም ማለት እዩ። ሕጂ ንሕና ዝያዳ ግን እቶም ተምሃሮ ትፈልጦም ኢኻ። ሕጂ ኣብ ገለ ገለ እቱ ምስ በለልክ እቲ ተምሃራይ ይሰርሓልኪ እዩ። ፅቡቕ ሰርሓልኪ ትፀንሕ። ፅባሕ ከዓ ሕጂ እንታይ ክትገብሪ ትግደዲ ማለት እዩ። ናብ ድሕሪት ኬድኪ ናብቲ ናቱ ታሪክ ህይወት ክድህስስ ትግደዲ ማለት እዩ። ሽዑ እንታይ እቲ ናትካ ሜላ ወለዲ ትፅውዕ፣ ወለዲ ፀዊዕካ ከዓ እንታይ ፀገማቱ ወይ እውን ንሕና ዘይንፈልጦ ናይ እዝኒ ፀገም ወላ ኣለዎ፣ ወላ ናይ ዓይኒ ፀገም ከም ዝርኢ፣ ከም ሕፍረት እዩ ኮይኑ ይስምዖም፣ ይፈርሑ። ሕጂ መምህር ከዓ ወላ ሓንቲ ዘፍርሕ ነገር ከም ዘይብሉ በዚ ኣጋጣሚ ማለት እዩ። ንፈርሕ ነርና እንዲና ወላ ንሕና። እሳቶም እውን እንተቐሪብካዮ ነቲ ተምሃራይ ከም ኣደ ኮይንካ ማለት ሲ ንስኻስ ካብታ ወላዲቱ ንላዕሊ ንታሕቲ ክርእየካ ከም ዘይብሉ እንተቐሪብካዮ ተምሃራይ ወላ ሓንቲ። ምኽንያቱ ክጓዓዝ ይኽእል እዩ ምሳኻ ማለት እዩ። ሕጂ እቲ ተምሃራይ እንታይ እዩ ከሕምቖ ዝኽእል፣ እንታይ እዩ ከንፍዖ ዝኽእል ንዝብል ርድኢት መጀመርያ ወላድን መምህርን ኣብ ሓንቲ መስመር ክኣትዉ ክኽእሉ ኣለዎም። ምኽንያቱ ኣነ ኣብታ ክላስ 40 ደቂቕ እየ ዝረኽቦ ነቲ ተምሃራይ። 40 ደቂቕ ኢና ብሓንሳብ ንፀንሕ። ንሰን ከዓ እተን ዝገልፀለን ግዜ ውሱናት እየን፣ እተን ዕዮ ዝህቦ ውሱናት እየን። ኣብ ገዝኡ እንተ ደኣ ክሕገዝ እንተ ደኣ ዘይክእሉ እዚ ተምሃራይ እዚ፣ እንተ ደኣ ኣብ ገዝኡ ክኹስኮስ እንተ ደኣ ዘይክእሉ፣ ቦርስኡ ደርቢዎ እንድሕር ዝኸይድ ኮይኑ፣ ወላ ኣብ ትምህርቲ እኮ ሰርሓልኪ እዩ። ኣብ ትምህርቲ ሰርሓልካ እዩ። ኣብ ገዛ መፂኡ ግን ብዝመፀ መፂኡ ወረቐቱ ኣበይ ኣሎ ኣይብሉኺ፣ ዘይብሉ ወለዲ ኣለዉ። ወላ ርሳሶም፣ ወላ ፒሮኦም ኣበይ ኣሎ ይርደእካ እዩ። ገለገለ ወለዲ ኣለዉ ኣብ ስራሕ ዘሕልፍዎ ግዜኦም። ምኽንያቱ ዘይከርክብሎም ይኽእሉ እዮም። ግን እቲ ተምሃራይ ግን ንእሽተይ ንዕኡ ዕድል ተኣኽሎ። ወላ ቡን እንዳሰተኻ ካብዚኣ ኣበይ ኣሎ ጥራዝካ ከመይ ኣለኻ? ሕጂ እቲ ተምሃራይ እንተ ደኣ ከምዛ ንብላ ዘለና ኣብ ገዛ ኮይንካ ሎማዓንቲ ዝተምሃርከዮ ቤት ትምህርቲ ግለፀለይ ከምዛ ንብሎም ዝነበርና። ሕጂ ነቶም ተምሃራይ ሲ ሎማዓንቲ ከየፅናዕኻ ወላ ግለጸለይ እስኪ ሎማዓንቲ እንታይ ኢኻ ተማሂርካ? ወይ እውን ሓዉ ከምዚ ንብሎ ዝጸናሕና ሓዉ እንተ ደኣ ኣሎ ኮይኑ ምስኡ ተወዳዲሩ። ሕጂ ዋላ ግሬዶም ክፈላለዩ ይኽእሉ እዮም። እስከ ንስኻ ግለጻ፣ ናትካ ከ ግለጻ፣ ናይ መን ዝበዝሕ ገሊጹ። ሕጂ ንሳቶም እንታይ እዮም ዝኾኑ ማለት እዩ? ቆልዓ ጻዕዳ ወረቐት እዩ። ምኽንያቱ በታ ዘማእዘንካ እዩ ዝኸይድ ማለት እዩ። ሕጂ ናቱ ጸቕጢ፣ ናይ ወላዲ ጸቕጢ ስለ ዘሎ፣ እቲ ጸቕጢ ንጽቡቕ ጸቕጢ እየ ክብል ደልየ፣ ንሕማቕ ዘይኮነ። እቲ ንፉዕ ወላዲ ማለት እየ። ሕጂ እቲ ወላዲ እንተ ደኣ ዝጽቀጥ ኮይኑ ንኽርድኦ ማለት እዩ። ኣሃ፣ ባባ ከምዚ ክብለኒ እዩ፣ ሎማዓንቲ እንታይ ክገልጽ እየ? እንታይ እየ ተማሂረ? ባባ ሎማዓንቲ ክትሓተኒ እያ ማማ። እንታይ ክብል እየ ከስከ? ወይ ምስቲ ሓዉ ዶ ክዘራረብ ወይ ምስኡ? ሕጂ ዝያዳ ነቲ ዝነበረ ንኽትሕት ወይ ድማ ንኽሓምቕ ደልይዎ ዝነበረ ንኽብርትዕ ማለት እዩ። ሕጂ መምህር እንታይ እዩ? ኣማእዛኒ ጥራይ። ምኽንያቱስ ዝበዝሕ ግዜ፣ እቲ ዝበዝሐ ግዜ ምስ ወላዲ እዩ ዘሕልፎ ማለት እዩ። ሕጂ እንታይ እዩ ደልዩ ናብ ቤት ትምህርቲ ዝመጽእ ዘሎ ግን ፍልጠት ደልዩ እዩ። ነታ ዝፈለጣ ቤት ትምህርቲ ፈሊጥዋ ዝመጸ ኸኣ ኣብታ ቤት ትምህርቲ መጺኡ ኸኣ ኣብታ ገዝኡ ከይዱ ኸኣ ንኸዕብያ ኸኣ ናይ ወላዲ ታራ ኸኣ እቲ ዝዓበየ ታራ ማለት እዩ። ወላዲሲ ኩሉ እዩ ማለት እዩ። ምኽንያቱ ዋላ ጸገም ናይ እንጀራ ክህልዎ ይኽእል እዩ እቲ ወላዲ። ኪድ ኣነ ኣይረከብኩልካን ንዓኻ፣ ከረዳእካ ኣይክእልን እየ ወይ ከምዚ ገለ እንዳበሉ እንድሕር ደኣ ነቶም ተምሃሮ ዝጸቕጥዎም ኮይኖም፣ ጥቕሚ ትምህርቲ እንድሕር ደኣ ዘይረድእዎም ኮይኖም፣ ዋላ ኣይተርክበሉ እሞ ዘይመሃሩ ወለዲ እኮ ኣለዉ፣ ትምህርቲ ዘይብሎም ወለዲ ኣለዉ። ሕጂ ነቶም ወለዲ ትምህርቲ ዘይብሎም ወለዲ እንታይ ይገብሩ? ልዕሊ እቶም ምሁራት ኮይኖም ዝመጹ ከለዉ በታ ዓሞም ናብታ ቤት ትምህርቲ መጺኦም ብኸመይ ክንሕግዞ መምህር እዩ? ንሕና ኣይተማሃርናን። ሕጂ እንታይ ክንገብሮ ኣለና? ዋላ ሓንቲ ተማሃራይ ምምእዛን ጥራይ እዩ ዝደሊ። ዋላ ራይትን ኤክስን ዘይፈልጥ ወላዲ የለን። እታ ቀያሕ ፒሮሲ ኤክስ ምዃና ራይት ምዃና ዘይፈልጥ የለን። ሕጂ እንተ ደኣ ኣብታ ክላስ መጺኡ፣ ኣብ ገዛ መጺኡ፣ እስከ ሎማዓንቲ እንታይ ራይት ኣምጺኻ? ዋ፣ እዚኣ ደኣ እታ ሕማቕ እያ ዝበልዋ ዶ ኣይኮነትን? እዚኣ ደኣ እታ ጽብቕቲ እንድያ፣ እንተኾንካ ከምዚኣ ኣምጺኻያ። እዚኣ ከ ትፈልጣ ዶ? እታ ጌጋ ከ መኣረምታ ጌራትልካ ዶ እታ መምህር? እታ ዝተገበረት መኣረምታ ከ ተረዲኣትካ ዶ? እንተ ደኣ ዝብል ኮይኑ ዋላ ዘይተማሃረ መምህር፣ እቲ ወላዲ ልዕሊ እቲ ምሁር ኮይኑ ዝመጽእ ኣሎ። ዋላ ምሁራት ኮይኖም እውን እኮ ኣብ ባይታ ዘይተግብርዎ ኣለዉ። ሕጂ እቲ ተማሃራይ ንኽዓቢ እንተ ደኣ ኮይኑ ኩሉ ግዜ ናብታ ሕቶ ክኣቱ ወላድን መምህርን ዝያዳ ሓደ ክኾኑ ኣለዎም። ሕጂ ክላ እዛ መምህር እዚኣ ኣኺሎም ከምዚ እንዳሎም ዝብሉ ዋላ ጸዊዕካዮም ንጽቡቖም ኢልካሲ ትጽውዖም እንዲኻ። ሕጂ ኪድ ኣዴታት ኣለዋ ሕጂ ኪድ መጎጎ ኣጉድ ኣለኹ በላ ወይ ይነግሩኻ እዮም ጻዕዱ እዮም ወልኦት። ኣነ ሕጂ መባእታ እንድየ ዘለኹ ስጋብ ሓምሻይ። ዋላ ኣብዚ ናይ ሎም ዘሎ ቅድም ኣብ 2005 ዝጀመርኩሉ ግዜ በዚ ንዞባ ሰንዓፈ ከለኹ ልክዕ ክንድዞም ደቀ እዮም ነይሮም ሓምሻይ ክፍሊ ኣብቲ ግዜ እቲ ማለት እዩ። ኣብዚ ሎም ዘለዉ ግን ካብዚ እዚኣ ሻድሻይ ክፍሊ እያ ካብኣ ንታሕቲ እዮም ማለት እዩ። እታ ዘላ ሓቂ ሒዞማ እዮም ዝመጹ ዋላ ወለዶም ዝበሎም። ሕጂ እንዳ ክስቶ ክኸይድ ኢላትኒ ኣላ እሞ ሕጂ ርክብን ኢላትኒ ኢሎም እንዳበኸዩ ይመጹ። ምኽንያቱ ነቲ ናትካ ጸቕጢ ናይቲ መምህር ጸቕጢ ይረኣየኒ። ነቲ ናይ ወላዶምስ ኣይድግፍዎን ኣለዉ ማለት እዩ። ይርድአካ። ሕጂ ወላዲ ተምሃራይ ክነፍዕ እንተ ደኣ ኮይኑ ወላዲ ልክዕ ሎማዓንቲ ዝተምሃርካያ። ሕጂ ኣሎ እኮ ተውህቦ እውን ኣሎ። ገለ ኣዝዮም ብዘይ ዋላ ሓንቲ በቃ ብጣዕሚ ዝትኮሱ ተምሃሮ ኣለዉ። ገሊኦም ከኣ ዋላ እቶም ወለዲ እንዳሓገዝዎም ከለዉ ከኣ ጸገማት ከጋጥሞም ይኽእል ማለት እዩ። ሕጂ እንታይ ንምባል እየ? ግን ንስኻ ዝከኣለካስ ክትገብር ኣለካ። ወላዲ ዝከኣሎ ክገብር ኣለዎ፣ መምህር ዝከኣሎ ክገብር ኣለዎ ማለት እዩ። ምኽንያቱ ምስጢር ዓወትካ ንክኾነልካ ንመጻእ ማለት እዩ። እቲ ዘሎ ብድሆታት ሲ ሰጊርካስ ኣብ ምንታይ ኣብጺሐዮም ንኽትብል ማለት እዩ። ዓቕሙ ክገብር ኣሎ። ልክዕ ንውላድካ ኢኻ ትደክም፣ ንውላድካ ኢኻ ለይትን ቀትርን ትሰርሕ፣ ንውላድካ ኢኻ ከይደቀስካ ትሓድር። እንጀራ ጥራይ ኣይኮነን ግን ንውላድ ዘድልዮ። እንጀራ ጥራይ ኣይኮነን ዘድልዮ። ሕጂ ዋላ ብዓቕምኻ፣ ዋላ ሕጂ ኣነ ለይትን ቀትርን ኣብ ስራሕ እየ ዘለኹ። ዋላ በዓል ቤተይ እውን ከምኡ ማለት እዩ። ኣብታ ዝተረኸብናላ ግዜ ግን ሕጂ ንሳቶም ዘይሓተተኒ እንተኾይኑ ኣብ ገለገለ ደኺመ ዝድቅሰሉ ኣሎ። ከይሓተተትኒ ሕጂ ንኣብነት እዚኦም ኣብዚ የለውን። እንድሕር ከይሓተታኒ ደቂሰን ምስቲ ዝደኽሞ ይድቅስ ማለት እዩ። ግን ጌጋ እዩ ማለት እዩ። ንእሽተይ ዋላ ሓንቲ ደቂቕ ትኹን ሎማዓንቲ ዝተምሃርክያ ንገርኒ፣ ሎማዓንቲ ዝተምሃርክያ እስኪ ንገርኒ እዚኣ። ዝኸበደኪ ነገር እንታይ ኣሎ? ክሕግዛ ዝኽእል ተኾይነ ይሕግዛ፣ ዘይሕግዛ ዝኽእል ተኾይነ ከዓ ናብ ዝኽእሉ ዋላ ክትሕግዛ። ዋላ ንጎረቤት፣ ቀደምሲ ጎረባብትና እዮም ዝሕግዙና ነይሮም። ንጎረቤትሲ ብፍላይ ከምዚ ሕጂ ብብዝሒ መጻሕፍቲ ገለ ኣይኮነን ነይሩ። ኣብ ውሑዳት ተምሃሮ እየን ነይረን እተን መጻሕፍቲ። ሕጂ ንዓቶም ነቶም መጽሓፍ ዘለዎም ተሃድኖም። ሕጂ እቶም ወለዲ ዋላ ሓንቲ ከምዚ ገለገለ ዝብሉ ወለዲ ነይሮም ክኾኑ ይኽእሉ እዮም። ንኣብነት ዋላ ኣቦይ ሕጂ ናይ ትምህርቲ ድሌት ነይርዎ እዩ፣ ኣደይ እውን ከምኡ ማለት እዩ። ሕጂ ግን ከምቶም ምሁራት ኮይኖም ከምጽዎ ዝኽእሉ መጻሕፍትን ገለን ግን የብሎም። ሕጂ መሓዛይ ነይራ፣ ፍሮይን ትበሃል መሓዛይ ነይራ፣ ኣቦኣ ኣብ ኣስመራ እዩ ነይሩ፣ ናይ መጽሓፍቲ ክስታይ ኣለዎ። ሒዙላ መጽእ መጽሓፍ ብኣኣ ማሲ ከምዚ ናይ ግሬድ መጽሓፍ ዘይኮነ ማለት እዩ። ከምዚ ተወሳኺ ገለ ኢልና ክስታይ ንገብረሎ። ሕጂ ከምኡ እንዳገበርካ፣ ሕጂ እቲ ወላዲ ኣብቲ ቀደም ርድኢት ዝነበረን ኣብዚ ሕጂ ዘሎ ርድኢትን በበይኑ ስለ ዝኾነ ዝያዳ ነቲ ወላዲ ሕጂ ኣነ ወላ ክላበዎ ዝደሊ ናይ ወላዲ ተራ ዓብዪ እዩ። ኣዝዩ እዩ ዓብዪ። ምኽንያቱ ወለዲ ኣብዚ ሎም ዘለዉ ተምሃሮ ንዓና ዝሕሸና እዩ ዝመስሎም። ምናልባት ኣንዊሐ ከይከውን ደኣ እምበር፣ ነቲ ተምሃራይ ነቲ ወላዲ ወይ ከዓ ነቲ መምህር ዝሕሾ መስሎ። ሕጂ ሎማዓንቲ ዕዮ ከይሰርሐ እንተ ደኣ ስቕ ኢሎ ሸለል ኢለዮ እቲ ተምሃራይ ኣብ ክላስ፣ ዋእ ሎማዓንቲ እኮ መምህር ዕምባባ ዕዮ ከይሰርሐና ከይድና ጽባሕ ከዓ ስቕ ክትብለና እያ፣ ስቕ ኢልና ንኸይድ ገለ። ሕጂ እቲ ወላዲ ከዓ ልክዕ ከምኡ፣ ማማ እኮ ዕዮ ዋላ ሰሪሕካ ኣይሰሪሕካ ኣይትግደሰልካን እያ፣ ኣይትግደሰልካን እያ ገለ እንዳበሉ፣ ሕጂ እንታይ ይኾን ነቲ ዝነበሮም ፍልጠት እንዳጉደልዎ እንዳጉደልዎ ዋላ ዓቕሚ ከለዎም ማለት እዩ። ስለዚ ሕጂ እቲ ድርኺት ንሱ እዩ ማለት ናይ ወላዲ ታራሲ ዓብዪ እዩ። መምህር እውን ልክዕ ከምኡ ማለት እዩ። መምህር ከማእዝን ኣለዎ፣ ጸገማቶም ክፈልጥ ኣለዎም ተምሃሮ። ኣብ ቤት ትምህርቲ ዋላ ከምዚ ንብሎ ዘለና ካብ ቤት ትምህርቲ ጽቡቕ መጺኦም ንገዛ ንትምህርቲ ኢና ንትምህርቲ ኢና እንዳበሉ ገለ ጸገማት ክህልዎም ይኽእል እዩ ኣብቲ ክላስ ዘይንፈልጦም ንሕና፣ እቲ መምህር ዘይፈልጦ ማለት እዩ። ሕጂ ግን ክተለልዮም ግን ኣለካ፣ ተምሃሮኻ ክትፈልጦም ኣለካ። ተምሃሮኻ ሲ እንታይ ጸገም ዘለዎም፣ ናይ ዓይኒ ጸገም ከለዎም ሕጂ ዋላ እንዳርኣዩ ከለዉ ይድንጉዩ ምጽሓፍ ንኸይነግሩኻ ማለት እዩ። ኣይርእየን እየ ዘለዉ ከይበሉ ሲ ተጻጊሞም ነታ ካብ ሰሌዳ ትመጽእ ዘላ ንኽፈልጥዋ ይጻገሙ ማለት እዩ፣ ይሽገሩ። ሕጂ እንተ ደኣ ተለልዮም ኮንካ ነቶም ተምሃሮኻ እንታይ ኢኻ ኮንካ ደኣ ዘይትረኣየካ ዘላ ወይ እንታይ ኮንካ ትድንጉ ኣለኻ? ሕጂ ገለ ተምሃራይ ሓደ ዋላ ሓያል ኣዋርሕ ጠጠው ከብሉኻ ይኽእሉ እዮም ከይፈለጥካዮም ማለት እዩ። ይረኣየኒ ኣሎ ገለ እንዳበሉስ ሕጂ ከዓ ይረኣየኒ ኣሎ። ደሓር ግን እንታይ እንዳኾኑ እንዳፈለጥካዮም ክትከይድ ኣለካ። ናይ እዝኒ ጸገም እውን ከምኡ፣ ናይ መልሓስ ናይ ምዝራብ ጸገም እውን ከምኡታት እንዳሃለዎም ስለ ዝኸዱ ነቶም ተምሃሮ ርእሲ ጥራይ ዘይኮነ ናይ ወላዲ ጸገምሲ ካብ ወላዲ ዋላ እቲ ወላዲ ሰዲድዎም ከሎሲ ኣብቲ ቤት ትምህርቲ እውን ንሕና ክንገብሮ ዝግባኣና መማህራን ማለት እየ። ኣነ ፋጥማ ሳሊሕ፣ ፋጥማ ሳሊሕ ወርሕን ይምጋዕ። ኤርምያስ ድግሌታ ኾነ ግዳ ኸንዲነኔ ማሻላ። ኾነ ግዳ ደንዔቲነኔ ስቲ ኣደ ወማኒ ማኒ ምዔቲነኔኖ ሓንክ ሱባሕ ነኪ መሪቲምነ ኢንሻላ። ኣደና ሀበይ ሾካ ምዔቲነኔ ምዔ ሑጋኒ ክኒ ሓንበሊ ካንዝግ ምዔት ስቲ ኣሊ ነኒኖ ማሻላ። እንኪ ማሓሁ ምኒ ምን ኣድጌ ሑጋ በሊ ሑጋ ቲዑንዶ ካ ስቲ ኣሊ ኩራ ያንጋዔ ኣመ ሜከን ኮማኖ ኢናኬ ኣባ በሊ ኪኒ ምዔት ነኒኖ ማሻላ ኣልሓምዱሊላ ኣደኖ ሀበይሾ። መደብና ኣብ ምዝዛም ገጹ እንድዩ፣ ከተመስግኑ ዕድል ክበኩም። ሕራይ፣ የቐንየለይ። ሕራይ ማለት ሲ ብዙሕ ተዛሪብና ኢና፣ ዘረባታት ዝጎደልና ክህሉ ይኽእል፣ ግን ብሓፈሻ ንሕና ኣብቲ ክነመስግኖ ዘለና መጀመርታ ነዚ መደብ ከምዚ ኢልኩም መጺኹም ንዓና ኣብነታዊ ኮንኩም ኢልኩም ምምጻኹም ብልቢ እየ ዘመስግን ማለት እዩ። ብሓፈሻ ግን ዋላ ብስድራ ክሪኦ ከለኹ ኣነ እቶም ኣብ ገጠር ዝዓበዩ ስድራ ቤት ንዝነበረና ትምህርቲ ጽምኣት ምስ ዝነበሮም ናይ ቁጠባዊ ሽግራት ንዝኾነ ዲቪዛ ስኢንካ ዶ ገለ ብሰንኪ ናይ ቁጠባ ንኸይትበኩር ጽዒሮም ዘምሃሩና ወለዲ እውን ብልቢ እየ ዘመስግኖም ማለት እዩ። ከም ወለደይ ማለት እዩ። ብሓፈሻ እውን እቲ መንግስቲ ነዚ ኣብዚ ሃገር ዝገብሮ ዘሎ ወፍርታት ናይ ኮሌጅ ናይ ዝተፈላለየ ሞያ ዝገብሮ ዘሎ ዓቢ ወፍሪ ንልምዓት ዝገስገሰ ወፍሪ ብምዃኑ ደሓር ናብ ሓደ ዘምጽኣካ ሕጂ ሓያል መንግስቲ ወይ ድማ ንፉዕ መንግስቲ ንፉዕ ሓድነት ኣብ ምግባር ኣብ ሃገር እዩ ዝመጽእ ማለት እዩ። ንፉዕ ሓድነት ዘለዎ ሕብረተሰብ ከዓ ከም ዓረ ዝተረረ እዩ ማለት እዩ። ሕጂ ኣመጻጽኣና ፍሉጥ ስለ ዝኾነ ናይ ኤርትራ ብቃልሲ ሳውራ ሓሊፉ ዝመጸ ስለ ዝኾነ ሕብረተሰብ ኤርትራ ሓድነቱ እንታይ እዩ? ሕጂ ትርኢ ኣለኹ ምስ በዓል ፋጥማ ሳሆ ክርስትያን ብሓባር ኣለና ኣብዚ ሓደ ስድራ ኢና ማለት እዩ። ኣዚና ፍቕሪ ኣለና ማለት እዩ። ሕጂ ንምንታይ እተን ትሽዓተ ብሄራት ናብ ሓንቲ ዝሓቁፍ ሓያል መንግስቲ ወይ ድማ ንፉዕ መንግስቲ ስለ ዘሎ እዩ ማለት እዩ። ኩለ ስድራ ቤት ከዓ ከም ሓደ ኮንካ እንድሕር ተሓጋጊዝካ እንድሕር ተረዳዲእካ ዝበለጸ እዩ ማለት እዩ። ሕጂ ንሕና ኣብ መወዳእታ ንብሎ ማለት እዩ እዚ መንግስትና ዝህበና ዘሎ ዕድል ናይ ትምህርቲ ዕድላት ክንጥቀመሉ ክንከኣልና መዐቀኒ ናይ ዝኾነት ንፍዕቲ ሃገር ወይ ድማ ብልጽቲ ሃገር ከዓ ትምህርቲ እዩ። ዝኾነ ዜጋታት ኣብ ዓለም ትምህርቲ። ሕጂ ኣብ ኤርትራ ከዓ እቲ ዋጋ ዘይክፈሎ ወይ ድማ ብናጻ ዝሕክም ብናጻ ዘምህር መንግስቲ ኤርትራ ጥራሕ እዩ። ኣብ ሃገራት ኣፍሪቃ እንታይ ሪኢኻ ደረጃታት ኣለዎም። ቀዳማይ ክላስ፣ ካልኣይ ክላስ ወይ ድማ ታሕተዎት፣ ማእኸሎት፣ ላዕለዎት ደርብታት ኣለዎ ደረጃታት። ኣብ ኤርትራ ከምኡ ዝበሃል ነገር የለን። ኣብ ቋራ ዘሎ ጫፍ ምስ ኣብ ኣስመራ ዘሎ ዝተመሳሰለ ሓደ። እታ ትምህርቲ ኣብቲኣ ናጻ፣ ኣብቲኣ ናጻ። መምሃራን ኩሎም ካብ ወዲ ኣስመራ ኣብ ቋራ ከይዱ ወዲ ቋራ ኣብ ኣስመራ መጽእ ኣብ ኩሉ ዓይነት እንታይ እዩ። ስለዚ እቲ ሓይሊ ናይቲ መንግስቲ ወይ ድማ እቲ ብልጫ ናይቲ ውድብ ንበሎ ናይቲ ግንባር ንኸምዚ ጠርኒፍካ ሕብረተሰብ ምሁራት ዜጋታት ጌርካ ምሁር ዜጋ እንተልዩ ከዓ ልምዓት ዘለዎ ሃገር ኣብ ምምጻእ ዝበለጸ ውጽኢት ስለ ዘሎ ንሕና እዚ ዕድላት ረኺቦም ኣለዉ ደቅና ከምኡ ዓይነት ንዕኦም ኮይኖም ንዓና ንሃገር ክኾኑ ድሮ ጀሚሮም ኣለዉ። ኣብ ስራሕ እውን ጀሚሮም ኣለዉ። እዞም ዝተረፉ ከዓ ከምኡ ዓይነት ደረጃ ከማስሎም ነዞም ንኣሽቱ ተሪፎም ዘለዉ ናብ ከምኡ ዓይነት ክነብፅሖም። ንኣብነት እዛ ንእሽቶ ጓለይሲ፣ ዝያዳ፣ ንምንታይ ሕጂ ትዛረበት እምበር 400 ኣምፅያቶ፣ 100 ካብ 100 ኣቨሬጅ 100፣ ኣርባዕተ እዮም ዝመሃሩ እንታይ ሽም 400። ጌጋ ዝበሃል ኣብታ ክስታይ ጥራዝ ክትሪኦ ትኽእሉ የብላን። ጌጋ ዝበሃል ሕጂ እንታይ ብስለት ናይ ትምህርቲ ብልፅና ኣለዋ ማለት እዩ። ኢንጂነር ክኾነ ትብለካ ንሓንሳብ፣ ንሓንሳብ ዶክተር ክኾነ ትብለካ። እቲ ነምፃላ ናይ መዋእለ ህፃን ናይ መፅሓፍቲ ኣብዚ ኣለኹ ዋላ ክትሪእዎ ትኽእልኹም። ብጣዕሚ እያ። ንሕና ዋላ ዘይንብሎ ነገር ናይ ግራውንድ ወይ ናይ ተረዲእኻ ስእሊ ናይ ምትርጓም ሲ ንሶም ይሕይሉ ካባና ንላዕሊ ከማን። እንታይ ማለት እያ እዚኣ ገልከ? ከምዚ ማለት እያ እኮ ገለ ኢላ፣ ነገር። ሕጂ እዞም ቆልዑ ከምዚ ብፍላይ ክሳብ 7 ዓመት ዘለዉ ሓንጎሎም ብሉፅ እዩ። ኣብኣ ክሳብ ወዲ 7 ዓመት ዘሎ ሓንጎሉ እንተሃኒፅካዮ ህኑፅ መፃኢ ይረአ ኣሎ። ኣብኣ እንተበላሽኻዮ ከዓ ብልሽው እዩ ማለት። ስለዚ ዝኾነ ነገር ዘይተበከለ ኣብዞም መዋእለ ህፃናት ዘለዉ ደቅና ዋላ ንሪኦ ኢና ኣብዚ ናይ በዓላት ገለ እዞም መዋእለ ህፃናት ሃገራውነት ንሕና ዘይንፈልጦ ንሶም ይፈልጡ። ብዛዕባ ባንዴራ እንታይ ኣርባዕተን ሕብርታት እንታይ ትርጉመን፣ ካልእ ብዛዕባ እዘን ትሽዓተ ብሄራት እንታይ ኩሉ ፈልጡ። ስለዚ፣ ቆልዓ ኢልካ ዘይምንዓቕ ማለት እዩ። ቆልዓ ኢልካ ዘይምባል ኣብ ሓንቲ ትምህርቲ ከም እንታይ ሽምዳ ኮይና እምበር፣ ቆልዓ ኣይፈልጥን እዩ ገለ ኢሉ ሓደ መምህር ሓይትወሲ ነቲ ተማሃራይ ማለት እዩ። ክልተ ዝተደመሮ፣ ኖ፣ እምበር ሓሙሽተ ማኪና ነይርና ኸ ሓሙሽተ እንድሕር ተሰሪቐንሲ ክንደይ ተርፋኻ ኢሉ ሓይትዎ እቲ መምህር ነቲ ተማሃራይ። ንእሽተይ እዩ። ሕጂ እቲ መምህር እንታይ እዩ ክብል ዝጸቢዎ? 0 ክብል ዝጸቢዎ። ተማሃራይ ግን እንታይ ኢልዎ? 0 ክኸውን ይኽእል፣ ሓሙሽተ ክኸውን ይኽእል። ከም ቢል ደኣ ሓሙሽተ ክኸውን። ተሰሪቐን ፖሊስ ተረኺብወንሲ ሓሙሽተ እውን ክኾና ይኽእል እየን ኢሉ። ሕጂ ርኣይ፣ ንእሽቶ ኢልካ ቆልዓሲ ዘይምንዓቕ ማለት እዩ። ካብ በላሕቲ ኣእምሮ እዮም ዘለዉ እዞም ንኣሽቱ ወለዶ ደቅና ማለት እዩ። እንታይ ደኣ ምምእዛን ይደልዩና ማለት እዩ። ሞባይላት ካባና ንላዕሊ እዮም ዝፈልጥዎን። ግን እንታይ ኣብ ጽቡቕ መዓላ ክጥቀሙላ ኣለዎም። ንኻልእ ዘይተደልየ ስነ ምግባር ንኸይጥቀሙላ ምምእዛን ጥራሕ የድሊ። ስለዚ ደቅና ንባዕልና ተማእዚና፣ ደቅና ተማእዚና ምስዚ ናይቲ መንግስቲ ዕላማ ዝገብሮ ዘሎ፣ ሓያል ሃገር፣ ብልጽግቲ ሃገር ናይ ምግባር፣ ዕድላት ኣለና። ስለዚ ምስዚ ዘሎ ናይ ጽምዶ ሰላም ዘሎ ኸዓ ብዘይቀልዓለም እቲ ኩሉ ሽግርና ሓሊፉ ዘሎ ኣብቂዑሲ ዝበለጸት ሃገር ኮይና ንኽንነብር ከዓ፣ ናይ ኩልና ምንዮት እዩ። ብሓፈሻ ነዚ፣ ንዓና እውን ሓወይ ኣሎ በዚ ግንባር ብርሃን ዝበሃል፣ ዝያዳ እቶም ዋልታ ሃገር ኮይኖም ዝከላኸሉና ዘለዉ ኣብ ግንባር ምክልኻል ኤርትራ ዝያዳ እውን ንዕኦም፣ ምስጋና ግብኦም። ምኽንያቱ ክንመሃር ክንሰርሕ ባይታ ኮይኖምና ዘለዉ ናቶም ድርዒ ማለት ንሶም ዋልታ ሃገር እንተዘይብልካ ወይ ድማ ምክልኻል ሃገርካ እንድሕር ኣቢሉ ውሽጥኻ ደኣ ፈርከሽፍን ክትብል ትኽእል ኢኻ ማለት እዩ። ብዛዕባ ናይቲ ህዝቢ ኤርትራ ከዓ ኣብ ደገን ኣብ ውሽጢ ዘለዎ ሓድነት ከዓ ወይ ድማ ሓይሊ ከዓ፣ ዝያዳ ካብ ኩሉ ዘይቅዳሕ ባህሊ ወይ ድማ ዘይቅዳሕ፣ ሓድነት ዘለና እሞ እዚ ከዓ ክቕጽል ንምንዮ ማለት እዩ። ኩሉ ህዝቢ ኣብ ደገን ኣብ ውሽጢ ዘሎ ሃገር ማለት እዩ። ኩሉ መንግስቲ ኤርትራ ከዓ ዝያዳ እዚ ናብ ሓደ ጠርኒፉና ብሉጽ ውድብ መሪሑ ዝኸይድ ዘሎ ከም ሃገር መሪሑ ዝኸይድ ዘሎ ከዓ ዕድመን ጥዕናን ሂብዎ ከዓ፣ ንዝያዳ፣ መሪሑና ነዚ ግዜ ሲ ካብዚ ዘለናዮ፣ ተዘማሪ ሰላም ናብ ዝበለጸ ሰላም ናብ ዝበለጸገት ሃገር ንኸምብጽሓና እውን ዕድመን ጥዕናን ይሃቦ። ኣሜን። ኣነ ብልቢ የመስግን ነዚ ዝሃብኩምና ዕድል። ብስመይን ብስም ዘም ስድራ እውን ናቶም ምስጋና ክህልዎም እዩ። ብልቢ የመስግን። የቐንየለይ። ንሕና Thank you። ነመስግን። እሺ። መምህር ይሃበለይ። ኣራይ ማለት ሲ እቲ ኩሉ ጌርኩም ላዕልን ታሕትን ኢልኩም ንዓና፣ መጺኹም ዝኽእሉ ተዘራርቡና ዕድል ዝሃብኩምና ኣቐዲመ የመስግን ማለት እዩ። ዘመስግኖም ሰባት ከዓ ማሲ መጀመርያ እዞም ስድራይ በዓል ቤተይ፣ ወለደይ ኣቦይን ኣደይን ኣሕዋተይ ኣብ ደገ ዘለዉ ኣሕመትሙተይ ኣብ ደገ ዘለና ማለት እዩ። እዚ ኩሉ ማሲ፣ ዝያዳ ዘይርስዑ ከማን ኣብ ደገ ዘለዉ ኣሕመትሙትና እዞም ደቅና ካብ ሳዋ በፂሖም ክመፁ ከለዉ ሲ መጀመርያ ሳዋ ክኸዱ ከለዉ ግብኦም ገይሮም ካብ ካልኦት ሰባት ማሲ ናይ ካልኦት ሰባት ቁሉሕ ንኸይብሉ ኢሎም ምስ መፁ እውን ልክዕ መተባብዒ እንዳበሉ፣ መሓሪ፣ ሰለማዊ፣ ጸጋ ብርሃን፣ ከሰተ ኩላቶም ማለት እዩ። ንኻልኦት ቆልዑት፣ ሪኦም ሕማቕ ነገር ከይስምዖም ንምባል እቲ ዝደለይዎ ነገር ዝገበርሎም ከመስግኖም ደሊ። ሓፍተይ ኤደን ትበሃል ኣላ። ደቂ ሓትነይን ኩላተን ኣቦይን ኣደይን ርሃዋ ሓፍተይ ካብዚ ዓዲ ዘላ ማለት እዩ። እሺ። የቐንየልና። መጀመርታ ከመስግኖም ዝደሊ ንሓወቦታተይ ሰለማዊ፣ ሓወቦይ ሰለማዊ፣ ሓወቦይ መሓሪ፣ ሓወቦይ ጸጋ ብርሃን፣ ሓወቦይ ከሰተን፣ ኩሉ ግዜ ኢሎም ዘተባብዑኒ ዝነበሩ ብልጫ ተወሲድኪ ድሌት ክንገብረልኪ ኢና እዮም ዝብሉ ነይሮም። ኣብዚ ብልጫ ምስ ወሰድኩ ድማ እቲ ዝደልዮስ ገይሮምሉ እዮም። ከምኡ ድማ ንኣኮይ ኤልያስን መዋእልን፣ ንሳሚ፣ ንኤደን፣ ራህዋ ኸዓ ኣብ ክረምቲ ክረምቲ ከይደ ዝምሃሮ ትሕግዘኒ ኣብኡ ከመስግኖም ይደሊ። ነዚ ዕድመ ምሃብኩም ኣነ ከመስግኖም ዝደሊ ኣብ ውሽጥን ኣብ ደገን ዘለዉ ኣቦታተይ፣ ሓወቦታተይ፣ ኣኮታተይ፣ ሓትነታተይ፣ ኣብ ውሽጢ ዘለዉ ኸዓ ኣብ ዶባት ዘለዉ ሓወቦይ ብርሃነ፣ ኣቦሓጎይ ፍስሃ፣ ኣኮይ ኤልያስ፣ ኩሎም እዞም ፋሚልና፣ እዞም ኣብ ደገ ዘለዉ ፋሚልና ኸዓ ከመስግኖም ንደሊ ማለት እዩ። እሺ፣ ቴንክ ዩ። እዚ ዕድል ምሃብኩም እና ከም ኣብነታውያን ኢልኩም ኣዚና ነመስግን። ከመስግኖ ደሊ ኸዓ ነዞም ካሜራማን ኣብዚ ትስእሉ ዘለኹም፣ ኤንድ ኸዓ ንኣኺ ብዓቢ ኸዓ ንኣለይቲ ዘለኹም ማለት እዩ። ቴንክ ዩ። ተወሳኺ ኸዓ ነዞም ኣዕሩኽተይ ዝነበሩ ኣብዚ ናይ ካምፓስ ጃምዓ ዝነበሩ ህያብ፣ ኣተሽም፣ ሰሌ፣ ንሆም ገለ ኩሎም ብሓፈሻ ኤንድ ኸዓ ስድራይ ኣብ ሓወቦታተይ ኣብ ደገ ዘለዉ ኣኮታትን ኩሎም ብሓፈሻዊ ስድራይ ካብ ዓብዩ። ቴንክ ዩ። ኣነ ተማሂረ ከምዚ ኮይነ ንኽህሉ ኣብዚ ደረጃ ንኽበጽሕ ካብ ስድራይ ወጻኢ ዝሓገዘኒ ቀዳማይ ሓወቦይ ማለት እዩ። ካብዚ ካብ ዘሎ መሓሪ ቀዳማይ ከመስግኖ ይደሊ። መሓሪ ቴንክ ዩ ክብሎ ይደሊ ማለት እዩ። ኣብዚ ኮይነ ሓትነይ ራዊተይ ከዓኒ ራህዋ ፍስሃ ማለት እዩ፣ ቀንዲ ማለት እዩ። ንሳ ከዓኒ ማራ ኣመስግኖም ደሊ። ኩሎም ኣባሓጎታተይ፣ ኩሎም ኣዕሩኽተይ ከዓኒ ሃይስኩል ዝነበሩ በዓል ቢዘን፣ ክብረኣብ፣ ሴም ገለ እዚኦም ማራ ዝሓገዙኒ። ኣብዚ ናይ ኮሌጅ ዘለዉ ኣዕሩኽተይ ከዓኒ ሕጂ እቲኦም ኩሎም ጸሎተይ ማለት እዩ። ላሜክ ግርማይ፣ ሮቤል ጊደ፣ ሮቤል ተስፋይ ብምልኦም ማለት እዩ። የቐንየለይ ብሽም ኩሎም ከመስግኖም ይደሊ ማለት እዩ። ኣነ እውን ደጊመ ደጋጊመ ዕድመይ ኣኽቢርኩም ከምዚ ኢልኩም ምስ ኩሉ ሽሻይኩም ምጽናሕኩም ብስመይን ብስም ተዓዘብትን ደጊመ ደጋጊመ የመስግነኩም። ብምቕጻል ክቡራት ተዓዘብትና ናይ ሎማዓንቲ መደብና እዚ ክትከታተልዎ ዝጸናሕኩም ኢኹም። ዝኾነ ሓበሬታ እንድሕር ኣለኩም ኣብ ቦታ ኮመንት ግደፉለይ። ቴንክ ዩ።